ጴጥሮስ ኣዛሚኖ። ሰላም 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 ኩልኩም። ሎም መዓልቲ ምሳና ኣብዚ ናይ ዙም ዘለኹም ይኹን ከምኡውን ብፌስቡክ ትከታተሉና፣ ብዝዓበየ ደረጃ ድማኒ ንጋሻና ነጋሽ ዑስማን፣ ኣቦ ወንበር ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ፣ ዕድሜና ኣኽቢርካ ኣብዚ ምሳና ምህላውካ እንዳኣመስገና እንኳዕ ብደሓን መጻእካ ንብለካ። ንሓው ነጋሽ ዑስማን ኮኒ ዳርጋ ቅድሚ ሕጂ እውን ብተኸታታሊ መጺ ነይሩ። ብተወሳኺ እውን ብዙሕ ምፍላጥ ዘድልዮ ኣይኮነን። ተኺልና ናብቲ ናይ ሎም መዓልቲ ሰሚናርና ክንኣቱ ኢና። ትፈደል ነጋሽ። أولا تحية لإدارة مجموعة حوار لوعي مشترك، وتحية للحضور الكريم، وأنا سعيد جدا أن أكون بينكم لألتقي بهذه النخبة الوطنية، المناضلين، وعلى كافة المستويات، على مستوى القيادي، على مستوى الكادر والقاعدي، وكل الناشطين في العمل الوطني العام، أن أكون بينكم ونلتقي ونناقش ونتفاكر حول الهموم الوطنية وما يحيط بقضيتنا، وحسب العنوان المطروح: المجلس الوطني الإرثي بين الواقع والطموح. بالتالي أتمنى أن يكون لقاؤنا اليوم وهذه الأمسية يعني أمسية بناءة تقرب بين وجهات نظرنا، لأنه الهدف واحد والمسيرة واحدة، وأيضا الأساليب النضالية التي قاعدين نخوضها أيضا واحدة يعني. لذلك مرة أخرى أشكركم أمين وأبو ناصر والدكتور بشير وكل الإدارة، أعضاء الإدارة في هذا الجروب اللي أتشرف بأنه أنا عضو قديم فيه. بالفعل ساهم بشكل كبير في خلق وعي وطني إريتري، والآن رواده من كل الطيف الوطني الإريتري، وهذا يحسب له. فشكرا لجهودكم، فشكرا لعطائكم، وإن شاء الله هذا سيكون جزءا من التاريخ الذي سيكتب عن نضالات شعبنا من أجل التحرر والانعتاق. ክቡራትን ክቡራንን፣ ብቐዳምነት ንምምሕዳር እዚ ዘተ ወይ ግሩፕ ዘተ ንሓባራዊ ንቕሓት እዚ ዕድል እዚ ሂቦም ምስዞም ዝተፈላለዩ ጽሕፈታት ዓበይቲ ተጋደልቲ ኣብ ኩሉ ሃገራዊ ቃልሲ ዝሳተፉን ዝሳተፋን ተረኺበ ሓሳብ ክንለዋወጥ፣ ርእይቶይ ከቕርብ፣ ርእይቶኹም ክሰምዕ፣ ኣብ ትሕቲ እቲ ኤርትራዊ ሃገራዊ ባይቶ ኣብ መንጎ ክውንነትን ኣብ መንጎ እቲ ጥሙሕ ወይ ከዓ ባህግን ዝብል ነዚ ብሓባር ክንሪኦ፣ ሓባር ርኢና ከዓ ሓሳባትና ከነቀራርብን ሎሚ እዚ ዕድል ዝሃብኩምኒ ከመስግን ፈቱ። ነቶም ኩሎም ኩሉ ዋኒኖም፣ ውልቃዊ ዋኒኖም ገዲፎም፣ ካልእ ስራሓቶም ገዲፎም ኣብ ዘለዉ ዓበይቲ ተቓለስቲ ከዓ ልባዊ ምስጋናይ ከቕርብ ደስ ይብለኒ። ካልእ እዚ ሒዝናዮ ዘለና ኣርእስቲ ምስቲ ኩላህና ንርከብ ብቃልሲ ይኹን ዕላማታትና ይኹን እቲ ኣካይዳና ይኹን እቲ ጉዕዞ ቃልስና ሓደ ስለ ዝኾነ፣ ብከምዚን ከም ዝኣመሰለ መድረኻት እዩ እቲ ሓሳባት ክቀራረብ ዝኽእል እሞ፣ ስለዚ ሰናይ ምሸት፣ ጠቓሚ ሃናፂ ምሸት ይግበረልና። ንእግሪ መገደይ እዚ ግሩፕ እዚ ዘተ ንሓባራዊ ንቕሓት ልዑል ምስጋናን መጎስን ከቕርብ ፈቱ። ኣነ ገዲም ኣባል ናይዚ ግሩፕ እዚ ዓመታት ገይረ፣ ብርግፅ ከምቲ እሱ ሓባራዊ ንቕሓት ምፍጣር ኢሉ ዝተበገሰሉ ብተግባር እውን እዚ ኣረጋጊፅዎ፣ ካብ ኩሉ ኣካላት ሕብረተሰብና፣ ካብ ኩሉ ፖለቲካዊ ጠመተ ዘለዎም ኣብዚ መኣዲ እዚ ተሳቲፎም፣ ነዚ ሃገራዊ ዕማም እዚ ሓባራዊ ንቕሓት ንምጥራይ ዝካየድ ቃልሲ ምስታፎም ኣገናዕ እብሎም፣ መጎሰይ ከቕርብ ደስ ይብለኒ። እዚ ተካይድዎ ዘለኹም ቃልሲ ኸኣ ኣካል ናይቲ ምእንቲ ፍትሕን ዴሞክራስን ኣብ ኤርትራ ነካይዶ ዘለና ቃልሲ ኣካሉ ክኸውን ምዃኑ ኸኣ ፈጺሙ ጥርጥር የብለይን ማለት እዩ። ስለዚ ቀጥታ ኣብቲ ጉዳይና ክኣቱ፣ ቅድሚ ገለ ሓደ ወርሒ ወይ ክልተ ወርሒ ይኸውን፣ ወርሕን ፈረቓን ገለ ይኸውን፣ ሓደ ካብ እዞም ዓበይቲ ሓለፍቲ ገዳይም ተጋደልቲ ናይ ህዝባዊ ግንባር ኣጋጣሚ ኣብ ከተማ ስቶክሆልም ተራኺብና። ብዛዕባ እቲ ኩላህና ኤርትራዊ ምስ ኤርትራዊ ክራኸብ ከሎ፣ ብፍላይ ከኣ ኣብቲ ዝተፈላለየ ፖለቲካዊ ምንቅስቓሳት ንዋሳእ ሰባት ክንራኸብ ከለና እንዛረቦ፣ ዳርጋ ንዓኹም ምዕላል ኣየድልዮን እዩ። ግን ሓንቲ ጠጠው ኣቢላትኒ፣ ቅድሚ ገለ ዓመታት እውን ከምኣ ኢሉኒ ነይሩ እቲ ሰብ። ሕጂ እንታይ ይብለኒ፣ ኣነሲ ኢሉኒ፣ ስትሮንግ፣ ሓያል ዝኾነ ዕቃበ ኣብ ኤርትራዊ ሃገራዊ ባይቶ ኣለኒ ኢሉኒ። ኣነ ቅድሚ ሕጂ ሰሚዐዮ ስለ ዝነበርኩ፣ ከምኡታት ከዓ ብዙሕ ስለ ትሰምዕ፣ ንምንታይ ኢለዮ። ኢሉኒ፣ እዚ ሲ ወያነ ዳርጋ ዝሰርሕዎ እዩ። እቲ ኣባኻ ኣብ ገለ ኣካላት ኣብዚ ባይቶ ዘለዉ እኳ ምናልባት ኣኽብሮት ኣለኒ፣ ግን ጀነራል ክትሪኦ ከለኻ ሲ ዳርጋ ወያነ ዝሰርሕዎ እዮም ኢሉኒ ማለት እዩ። ሓደ ንዓይ ሓላፍነት እቲ ቦታ ዘለኹ ዘይኮንኩ ሲ ኣብዚ መስርሕ እዚ ነዊሕ ተቓለስኩ፣ እዚ ኤርትራዊ ሃገራዊ ባይቶ እኹል ሓበሬታ ከም ዘይብሉ ርኤ። ካልኣይ ከዓ ከምቲ ካብ ብዙሓት ኤርትራውያን ቅድመ ፍርዲ ናይ ምሃብ፣ ንጉዳያት ብግቡእ ከየጽናዕካ፣ ድሕረ ባይትኦም ከየለለኻ፣ ከይመርመርካ እትህቦ ፍርዲ ብምዃኑ ቅሬታይ ኣቕሪበሉ። ግን ሰብ ይሓትት፣ ብፍላይ እሱ ናይ ትምህርቲ ዓቕሚ ዘለዎ ሰብ ስለ ዝኾነ፣ ሰብ መርመራ ይገብር፣ ገምጋም ይገብር ዶ፣ ዳሕራይ እዝን ጉድለት ኣለዎ፣ እዝን ጽቡቕ ኣለዎ እብል። ስለዚ ሲ ካብዚ እንታይ እየ ተረዲኤ፣ ደቂቃ እሞ፣ ማዕለሽ ያ ጀማዓ። ካብዚ ተረዳእክዎ፣ ገለ ጽልግልግ ዝበለ ኣረዳድኣ ብዛዕባ ኤርትራዊ ሃገራዊ ባይቶ ኣሎ። ገሊኦም ክደኽሙ ዘይደልዩ፣ ገሊኦም ከኣ ናይ ፍሉይ ኣካል ምትእኽኻብ ገይሮም ዝወስድዎ፣ ገለን ከምዚ ዝበልኩኹም እቲ ኢህወደግ ዝሰርሖ ገይሮም ዝወስድዎ፣ ገለን ከኣ ከም ዝኾነ ሓደ ውድብ እቶም ተኣኪቦምን በበይኖም ብጽላል ተጠርኒፎምን ደይ ዓቕምታቶም ድሩት ገለ ዝብል ስምዒታት ከም ዘሎ ክርዳእ ክኢለ። ስለዚ እቲ ኣርእስቲ ካብ ዝተበገሰ እዩ። ሎሚ ሲ ቁሩብ ድህሰሳ ክንገብር ብሓባር። መብዛሕትኹም ኣብዚ ዘለኹም እቲ ተመክሮ ትፈልጥዎ፣ ገለን ዓበይቲ መራሕቲ ኣብዚ ገዛ ዘለኹም እውን ምናልባት ልዕለይ ክኸውን ይኽእል፣ ልዕለይ እንተዘይኮይኑ እውን ከማይ እዚ ጉዳይ እዚ ኣጸቢቅኩም ትፈልጥዎ ጉዳይ። ስለዚ እዚ ክንዛረበሉ፣ እዚኣ ከም መእተዊት እየ ክጥቀመላ ደልየ። እቲ ጽልግልግ ወይ ደባብያ ዝበሃል ብዓረብ ስለ ዘሎ እዩ ማለት እዩ፣ ብዛዕባ ኤርትራዊ ሃገራዊ ባይቶ። أنا طبعا في البداية إنه موضوع الاختيار هذا العنوان هو كان ممكن دافعه حاجة واحدة يعني، أو واحدة من الأسباب إنه لما تناقشنا مع الإخوة في إدارة حوار لوعي مشترك، أنا اخترت هذا العنوان للحديث عن المجلس الوطني بين الواقع والطموح. واقعه إيش وماذا يطمح المجلس الوطني، وهي إيش المعوقات اللي أمامه، وإيش الجوانب الإيجابية والسلبية. حنناقشها مع بعض إن شاء الله. لكن قبل شهر، شهر ونص، التقيت بأحد قيادات السابقة للجبهة الشعبية لتحرير إريتريا أو حزب الحاكم الحالي. ناقشنا وطبعا زي ما تعرفوا اللقاءات بين الإريتريين بالذات اللي يتصدوا للعمل السياسي، دائما المواضيع اللي تناقش ما أحتاج إنه أسردها الآن أمامكم، لأن معروفة هي، يعني ناهيك عن ناس موجودين على رأس عمل سياسي وكده. المواطنين العاديين الإريتريين دائما يتحدثوا عن هموم بلدهم، عن التحديات اللي قاعد تواجه البلد ولا الظروف الإقليمية وغيرها من الأمور يعني. وأثناء الحديث فاجأني هذا الرجل، قال لي إنه يا أخي أنا عندي تحفظ قوي شديد يعني على المجلس الوطني. وأنا قبل كده طبعا قبل سنين كمان نفس الشخص هذا كان قال لي كلام زي ده، وكنت اعتقدت إنه أقنعته أنا بالرد اللي أديته يعني لما شرحت له خلفية المجلس وكيف قام يعني. لكن إصراره هذه المرة أيضا وطرحها بشكل قوي لما طرح، وقال لي طبعا في سياق حديثه إنه في شخصي أنا في تنظيم اللي أنتمي له أو بعض التنظيمات عنده احترام وتقدير يعني، لكن في النهاية هذا المجلس يقول لي التحفظ قائم على إيش؟ لما سألته قال لي هذا المجلس أو هذه المظلة الوطنية هي يعني صنيعة بتاع إهودق يعني، هم اللي حاولوا إنه يشكلوا هذا المجلس، بالتالي يعني مهما قيل، مهما في كثير من الوطنيين داخل، ولكن في النهاية هو يعني مشروع بتاع إهودق يعني أو الويانة يعني. ولذلك رأيت إنه نحن يعني أنا اكتشفت، وهذا رجل أكاديمي هو عنده إمكانات علمية يقدر يحلل الأمور ويشوف جوانبه من كل جوانبه هذا الموضوع، ثم كان حيصل إلى نتيجة يعني إلى ما هو دائما يقول المقدمات تؤدي إلى نتائج محددة. لو كان درس كيف قام وكيف كان، كيف وصلنا إلى المجلس الوطني وكيف كان مؤتمره الأول، ما هي العناصر التي شكلت هذا المجلس وغيره، لم يكن بالإمكان أن يقول أو أن يتفوه بمثل هذا الكلام. لكن أنا وضحت له طبعا، وهذا اللي اليوم حتناوله، لكن اكتشفت أن هناك ضبابية في نظرة الناس للمجلس الوطني. الصوت كويس يا جماعة؟ صوت ممتاز، واصل، تفضل. أوكي. على كل حال، الأهم شيء في الموضوع إنه في ناس ينظروا إلى المجلس هو يمثل فئة معينة من، أو مكون من المكونات الإريترية. في ناس يروا إنه هو بالفعل صنيعة إثيوبية وصنيعة بتاع ويانة تجراي أو إهودق. في ناس يشوفوا إنه بغض النظر عن وجود طاقات وإمكانات وطنية وتنظيمات ذات وأوزان كبيرة فيه، لكن في نهاية المطاف هو يعني لا يختلف عن تنظيم من التنظيمات اللي موجودة خارجه وكده يعني. بالتالي هو يعني مجرد أسماء كبيرة، لكن دوره دور مثله مثل التنظيمات. الآخر يرى أيضا أنه هو أيضا ما عنده الطاقة ولا الإمكانات اللي يقدر يحقق فيها البرامج الكبيرة اللي هو يطرح. هذه كلها يعني كل واحد ينظر إلى المجلس الوطني من أي زاوية. هنا في إشكال دائما يعني تقييم. طبعا ده المجموعة اللي عندهم ضبابية اللي قلته، لكن في طبعا الجماهير العريضة التي تقف وراء المجلس الوطني وتؤازره وتناضل في صفوفه، هذه طبعا موضوع آخر لأنه ما موضوعنا الآن يعني. المجلس الوطني، أخوتي الأعزاء، هو أولا نتاج تراكم نضالي استمر ممكن منذ فجر الاستقلال يعني. هذا النضال يعني أول شيء مثلا بعد تحرير إريتريا وقبيل أو كمان يعني غداة القيام، إيش يسموه ده، إعلان الاستفتاء، تشكل ما عرف بميثاق سبتمبر بين أربع تنظيمات هي جبهة التحرير الإريتري، المجلس الثوري، وجبهة التحرير الإريتري التنظيم الموحد، وجبهة التحرير الإريتري القيادة المركزية والمعروفة بساقم، وأيضا الحركة الديمقراطية الإريترية، دمحة المعروف بالحركة الديمقراطية لتحرير إريتريا يعني. طبعا اتفقوا واللقاء كان في جدة، ولكن سرعان ما انفض هذا اللقاء، يعني لم يمر عليه شهور إلا بعدهم أنه رأوا العمل من الداخل هو أفضل من العمل من خارجه، وأصبحوا عادوا، كثير من قيادات عادت إلى إريتريا، وما تبقى أيضا انفض هذا اللقاء. ثم في 96 تم لقاء بين جبهة التحرير الإريترية وحركة الخلاص الوطني الإريترية، وأيضا جبهة التحرير الإريترية المجلس الوطني أو ما يعرف باللجنة الثورية. هؤلاء أيضا عملوا تحالف وطني إريتري في 1996 يعني. ثم تطور هذا العمل إلى أن قام في 1999 تجمع القوى الوطنية الإريترية، وأنا أعتقد كان في مكتبنا في مكتب جبهة التحرير الإريترية المجلس الثوري، وضم تقريبا كل القوى السياسية التي كانت تنشط على الساحة السياسية الإريترية، يعني في تلك الفترة تسعة تنظيم، 10 تنظيم أعتقد، يعني هذا ضم. وبعده، بعد الانقسام اللي حصل، انشقاق بعض القيادات التاريخية في الجبهة الشعبية وكونت تنظيماتها، أيضا قام، يعني بدأوا ينضموا، وهذا التجمع تحول اسمه إلى تحالف، ثم إلى التحالف الوطني، ثم التحالف الديمقراطي، وبقى يضم المدرستين، مدرسة جبهة تحرير إريتريا ومدرسة الجبهة الشعبية، والبعض أيضا تنظيمات التي قامت بعد التحرير أيضا يعني ضم. أنا أستطيع القول أنه يعني لم يكن خارج هذا التجمع ده، ممكن بعض الناشطين، بعض القوى الممكن ما بارزة وكذا، ممكن يكون في منظمات مجتمع مدني وكذا، لكن التنظيمات السياسية التي لها كان وزن، يعني أعتقد 11 تنظيم، أصبحت عضوا في هذا التنظيم، يعني في هذا التحالف الديمقراطي. እዚ ባይቶ ሲ እኩብ ድምር ናይ ነዊሕ ዓመታት ዝወሰደ ቃልሲ፣ ዳርጋ ምስቲ ዕድመ ናጽነት ዝኸይድ እዩ። ድሮ እቲ ኤርትራ ሓራ ምስ ወጸት ኣብ ጅዳ ስዑዲ ዓረብ ኣርባዕተ ፖለቲካዊ ሓይልታት፣ ተጋድሎ ሓርነት ኤርትራ ሰውራዊ ባይቶ፣ ተጋድሎ ሓርነት ኤርትራ ስሙር ውድብ፣ ተጋድሎ ሓርነት ኤርትራ ማእከላይ መሪሕነት ወይ ብሳግም ዝፍለጥ ዴሞክራሲያዊ ምንቅስቃስ ሓርነት ኤርትራ ወይ ደምሓኤ ዝበሃል፣ እዚኣቶም ኣርባዕተ ውድባት ተራኺቦም ኣዋጅ ሰፕተምበር ወይ ከዓ ሚሳቅ ሰፕተምበር ዝብል እሱ ኣዊጆም፣ ሓደ ከመይ ገይሮም ነዚ ስርዓት ይገጥሙ፣ እቲ መድረኽ፣ ነቲ ህልው መድረኽ ከ ከመይ ገይሮም ብሓባር ይዓሙ ዝብል ብሓባር ተሰማሚዖም። እዚ ጉዳይ ግን ነዊሕ ከይከደ ገለ ካብቲ ኣካላቱ ኣብ ውሽጢ ኮይንካ ምቅላስ እቲ ዝሓሸ ኢሎም ውድባቶም ኣፍሪሶም ናብ ኤርትራ ከይዶም። እቶም ዝተረፉ እውን ነቲ መስርሕ ኣይቀጸልዎን። ቀጺሉ ብ1996 ሰለስተ ውድባት፣ ተጋድሎ ሓርነት ኤርትራ፣ ተጋድሎ ሓርነት ኤርትራ ሰውራዊ ሽማግለ ወይ ሃገራዊ ባይቶ ዝበሃል ነበረ፣ ብሰውራዊ ሽማግለ ዝፍለጥ፣ እዚ ናይ ኸላስ ምንቅስቃስ ከዓ እቲ እስላማዊ ሰልፊ፣ እዚኦም ሰለስተ ከዓ ሓደ ሃገራዊ ምሕዝነት ኣቂሞም። 99 ዳርጋ ኩሉ እቲ ኣብቲ ፖለቲካዊ መስርሕ ዝንቀሳቐስ ዝነበረ ከዓ ምትእኽኻብ፣ ሃገራዊ ምትእኽኻብ ገይሩ፣ ተጀምዑ ሃገራዊ ኤርትራዊ ምትእኽኻብ ኣቂሙ ኣብ ቤት ጽሕፈትና፣ ኣብ ቤት ጽሕፈት ተሓኤ ሰውራዊ ባይቶ ሽዑ ይመስለኒ፣ ጌጋ ይኽልኣለይ፣ ግን ኣብኡ እቲ ጉባኤ ተኻይዱ፣ መሪሕነቱ መሪጹ ብሓንሳብ ክኸይድ ጸኒሑ። ድሕሪ ቁሩብ ከዓ እቲ ስም ድሕሪ ሓደ ዓመት ኸውን ሃገራዊ ምሕዝነት ተባሂሉ ተጸዊዑ። ኣብ ውሽጢ እቲ ህግደፍ ኣብቲ ስርዓት እውን ገለ ዓበይቲ ታሪኻዊ መራሕቲ ነይቲ ውድብ ካብኡ ክወፁ ምስ ጀመሩ ንሳቶም እውን ኣካል ናይዚ ምትእኽኻባት ኮይኖም ኤርትራዊ ሃገራዊ ኪዳን ዝብል ከዓ ቆይሙ ማለት እዩ። እዚ ኩሉ ፃዕርታት ተኻየደ፣ ዳርጋ ናይ ሓደ 20 ዓመት ንበሎ ማለት ዓሰርተ ክንደይ ዓመት ድሕርቲ ናፅነት ኣብዚ በፂሑ ማለት እዩ። ካብኡ ቀፂሉ እቲ ኤርትራዊ ሃገራዊ ኪዳን ሓንሳብ ክብል ሓንሳብ ይፈላለ ገለ፣ ግን ከም መደብ ዝሓዞ ከዓ እቲ ድሕሪ ብፍላይ እዚ ናይ G13፣ G15 ዝበሃል ምእሳራት ምስ መፀ እቲ ናይ ተቃውሞ ኣብ ነቲ ስርዓት ዘሎ ተቃውሞ እንዳሰፍሐ ምስ ከደ፣ ሽዑ እውን ገለ ኣካላት ነብሶም ብሲቪካዊ ማሕበራት ብዝተፈላለየ ምእንቲ ዴሞክራሲ፣ ሰብኣዊ መሰላት ዝጣበቁ ኣካላት ክቆሙ ስለ ዝጀመሩ እሞ እንታይ ይገበር ኢልካ ብተኸታተሉ እቲ ኤርትራዊ ዴሞክራሲያዊ ኪዳን ተበግሶ ወሲዱ ከዓ ሓደ ሃገራዊ ዋዕላ ፀዊዑ ኣብ ኣቃቂ 2010 ሓደ ኣኼባ ተኻይዱ። ካብዚ ኣኼባ እዚ ብፃዕሪ ናይቲ ኤርትራዊ ዴሞክራሲያዊ ኪዳን ዳርጋ እቲ ዝሰፍሐ ኣካላት ብጀካ ሓደ ክልተ ውድባት ተዘይኮይኑ እቲ ዝሰፍሐ ከምኡ እውን ገለ ሲቪካውያን ማሕበራት እቲ ዝሰፍሐ ኣካላት ተሳተፎ ሓደ ሃገራዊ ኮሚሽን ቆይሙ። እዚ ሃገራዊ ኮሚሽን ከዓ ካብ ጫፍ ንጫፍታ ኤርትራውያን ዝርከቡላ ዓለም ተንቀሳቂሱ ከዓ ኣብ ውሽጢ ሓደ ዓመት ኣብ ኣዋሳ ጉባኤ ኣካይዱ ማለት እዩ። ስለዚ እቲ ገሊኡ ብጅዳ ጀሚሩ ብሱዳን ቀፂሉ ኣብ ካርቱም ዶ ከሰላ ዶ ዝኸይድ ነበረ። ዳሕራይ ኣብ ኢትዮጵያ እውን ዝተፈላለየ፣ ምክንያቱ እቲ ኩነታት ኣብ ሓደ ክፀበካ ከሎ ኣብቲ ሓደ እንዳኸድካ ትሰርሓሉ ነበርካ። ውፅኢት ናይ ቃልሲ ሃገራውያን ኤርትራውያን እዩ። ሕጂ ሕቶ ክመፅእ ይኽእል እዩ። እቲ ሕቶ እንታይ እዩ? ንምንታይ ኣብ ኣስመራ ዘይገበርኩሞ፣ ኣብ ከረን ዘይገበርኩሞ፣ ኣኼባታትኩም ኣብ መንደፈራ ዘይገበርኩሞ፣ ተሰነይ ዘይገበርኩሞ፣ ዓዲ ቀይሕ ዘይገበርኩሞ ክበሃል ይከኣል እዩ ሓሰብ። እዚ ንሕና ንሕተተሉ ኣይኮንና። እቲ ኩነታት ሲ ወይ ኣብ ካርቱም ክትገብሮ ኢኻ፣ ወይ ኣብ ከሰላ ክትገብሮ ኢኻ፣ ወይ ኣብ ጅዳ ክትገብሮ ኢኻ፣ ወይ ኣዲስ ኣበባ ክትገብሮ ኢኻ፣ ወይ ኣብ መቐለ ክትገብሮ ኢኻ፣ ወይ ኣብ ጎንደር ክትገብሮ ኢኻ። ስለዚ እዚ ሓደ ካብቲ እሳይ ኣይኮነን። ሓደ ካብቶም ከዓ መራሕቲ ካብቲ ስርዓት ዝወፁ ኣብ ከተማ ኡፕሳላ ኣብ 2002 ምስ ስዉእ ብፃይ እዮብ ረኪብናዮ። ህዝቢ ሲ ኣባኹም ፅቡቅ ጠመተ ውሽጢ ኣለዎ፣ ግን ኣብ ጎንደር ጉባኤ ስለ ዝገበርኩም ሲ ቁሩብ ቅር ኢልዎ እቲ ሰብ ኢሉኒ ነይሩ ማለት እዩ። ከምዛ ብቀዳማይ ዝሓተተኒ እዚኦም ወያነ ሰሪሖሞ ገለ ዝብል፣ እዋ ሓቅኻ፣ ትፅቢቶም ነበረ ሲ ዓዲ ኳላ ዶ መንደፈራ ዶ ዋላ ኣብ ተሰነይ ዶ ብቁርጠት ንገብር፣ ንስኻትኩም ስለ ዝሓመቅኩም እኳ ኢኹም ኣብቲ ውሽጢ እምበር ሓቅኻ ኢኻ፣ ኣብ ዓድና ክንገብሮ እዩ ድለ ነይሩ ኢለዮ ማለት እዩ። ዳሕራይ ከማና ኮይኑ እሱ ከዓ ሓንሳብ ኣብ ገለ ሓንሳብ ኣብ ገለ እቲ ጉባኤታት ጠብዓን እታ ኩነታት ዳሕራይ ክትርድኦ ጀሚራ ማለት እዩ። ስለዚ يعني هذه المسيرة النضالية اللي خضناها، طبعا لما التحالف الديمقراطي الإريتري رأى بعد يعني الحراك بتاع الG15، مجموعة ال15، مجموعة 13، والداخل أروقة النظام، لما بدأ تحرك يكون هناك موجود، وبالذات بعد اندلاع الحرب الحدودية، حرب عرفت بحرب بادمة هذه ونتائجها الكارثية على إريتريا، كل هذه الأمور طبعا ولدت ردود أفعال جماهيرية عريضة وبدأت تظهر إلى السطح. بدأ يظهر حراك جماهيري منظم تحت عباءة المنظمات مجتمع مدني أو المجموعات تدافع عن حقوق الإنسان وغيرها من الجمعيات. بالتالي رأى التحالف الديمقراطي أنه إشراك هذه القوى هي بعيدة عن التنظيمات السياسية، باعتبار العمل الوطني اللي قاعدين نخوضه هو عمل يخص كل إريتريا، أو يعني ينبغي كل إريتريا يشارك فيه. كان دعوا إلى ملتقى وطني الذي عقد في مدينة أقاقي، هي في ضواحي مدينة أديس أبابا، وحضره لفيف من القوى الوطنية، يعني باستثناء تنظيم أو تنظيمين، كذلك بعض المنظمات المدنية، الجمعيات المدنية، لكن يعني عدد كبير من القوى الناشطة حضروه، وانبثقت عن هذا اللقاء مفوضية، ومفوضية الوطنية للتغيير الديمقراطي. هذه المفوضية جابت أنحاء العالم ونشطت الجماهير، وثم يعني تمكنا من عقد المؤتمر الوطني الأول للمجلس الوطني الإريتري للتغيير الديمقراطي في أواسا في 2011 في نوفمبر، زي الشهر هذا. نحن في ممكن يعني هذه الأيام نحن كنا في أواسا في نعقد المؤتمر يعني. أنا ده ذكرني يعني ليش مرة نعقد في كسلا، مرة في جدة، مرة في الخرطوم، مرة في إيش. أتذكر في 2002 التقينا من أبرز قيادات الجبهة الشعبية الذي خرج من النظام أو انشق عنه، التقينا في مدينة أوبسالا، هي في ضواحي مدينة ستوكهولم. كنا التقينا وكان مع، يعني أنا كنت بمعية الشهيد المناضل إيوب بسرات، وسألنا، قال: "يا أخي"، هو يقصد جبهة التحرير السلمي الثوري، "سمعتكم ويعني الجماهير في الداخل عندها تقدير واحترام لكم، لكن بعد ما أنتوا عقدتوا في جندر المؤتمر اللي عملتوه 2001 أعتقد كان، وبعده الناس بدأت يعني شوية تمتعض منكم، ويعني ساءها ما حدث"، وكلام زي ده قال يعني، قال لنا يعني، وأنا من الناس اللي علقتها قلت له: "صح كلامك، المفروض نعقد كنا في عد خالة، في مندفرة، في كرن، يا في عسب، يا في تسني، في عد كده يعني، صح كلامك، لكن هذا نتيجة إنه ضعفكم أنتم في الداخل، لو كنتوا كحراك وطني قوي موجود يعني المفروض هذه المؤتمرات تعقد داخل الوطن، لكن للأسف نحن يعني مجبر أخاك لا بطل، قاعدين نعقد مؤتمراتنا خارج إريتريا، الظروف اللي أنت عارفها والظروف اللي أنت اليوم هربت بسببها وموجود، وقاعدين نلتقي في أقصى شمال العالم يعني في مدينة أوبسالا يعني. على كل، هو الآن نفس مؤتمراته واجتماعاته بقى يعملها زينا في عواصم العالم المختلفة يعني. بقى المؤتمر ده إيش كان طبيعته؟ مؤتمر أواسا كان وطنيا بامتياز. وطنيا يعني ما في، بالمناسبة عشان نكون واضحين، ما في أي دولة، أي حزب يساعد الآخرين كده لوجه الله يعني. ما في كلام زي ده في العمل السياسي يعني. عنده يرى فيه تحقيق مصالحه. من يكون رؤيته متقدمة يرى أنه ممكن تحقيق المصالح المشتركة. بعدين باعتبار أحيانا الظروف تكون مواتية، يكون في حالة عداء مع النظام في بلدك، بالتالي الدول اللي تعاديه تفتح لك يعني هامش من التحرك أو دعم بسيط للعمل. وكل ما كان يهمنا نحن أن نجد مكانا نلتقي فيه، مكانا ننظم فيه، مكانا نفرق فيه الناس، مكانا نجند فيه الجماهير، وإن كان الناس اللي تبني العمل المسلح أيضا يكون عندها موطئ قدم، خلفية. هذه كل القضايا طبعا الآن مش نحن بصددها حتى نتحدث عنها بالتفصيل، لكن عامة هذه الظروف لم تبدأ بالإريتريين ولن تنتهي بهم يعني. كل دول العالم كده يعني. في مرات دول السودان ده يعني كنا نستخدمه كمنطلق، كخلفية عسكرية لنا، كخلفية سياسية، كل هذه الأمور. وشفنا في دول أخرى أيضا موجودة، إن كان في سوريا، إن كان في العراق، إن كان في أفريقيا، في تشاد شفناه، وفي اتجاه في كونغو وغيرها من الدول يعني. لذلك ممكن كان عندهم أجنداتهم، عندهم رؤيتهم، لكن مجرد أنه يتيحوا لك الفرصة تلتقي في بلدهم وتجتمع، ده أولا خطوة إيجابية. الشيء الثاني والأهم اللي أشوفه، أنت معدنك إيش هو؟ هو ده المهم يعني. أنت يعني أنا مثلا قبل كده كم مرة أقول الكلام ده يعني، وحأعيده عليكم، معلش ما تزعجونا يعني. أنا أعيش في بلد طقسه بارد جدا يعني، السويد يعني. إذا أنا خرجت إلى الخارج الآن الجو بارد، ولبست بس يعني ملابس خفيفة جدا وطلعت، ثم أصبت بزكام. هل ألوم نفسي ولا ألوم الطقس يعني؟ ألوم نفسي يعني. السويديين يقولوا عندهم، يقول لك ما في طقس سيء، في ملابس سيئة يعني. يعني إذا أنت لبست بالطو، لبست كل اللي ما يخليك تقاوم البرد، حتقاوم البرد، وإلا هذه الدول، الدول الاسكندنافية، مع البرودة الشديدة والطقس البارد الشديد هذا، ما كانوا بنوا بلادهم لو كانوا تعللوا بأن الطقس سيء، بالتالي لا يمكن أن يعيشوا فيه يعني. لذلك أي دولة وأي حزب، يعني، هل كان بإمكانه أن يؤثر عليك؟ إذا كنت ضعيفا، حتى لو عشت في أقصى العالم، ممكن تبقى عميل. إذا كنت قويا وأنت في عقر دارهم وفي جواهم، لا يمكن زعزعة، لأنه المبادئ أصلا جزء من شخصية الإنسان، جزء من شخصية الحركات السياسية يعني. بالتالي المؤتمر الوطني الأول الذي عقد في أواسا كان وطنيا بامتياز. يعني حتى بعض الناس اللي كانوا ممكن الدولة ترى فيهم، الدولة المضيفة ترى فيهم هم عندهم الأهلية، المؤتمر أسقطهم يعني. المؤتمر جاب قيادة بالطريقة اللي هو عاوزها يعني. حوارات كانت تمشي شفافة في قضايا استراتيجية كبيرة. يكفي فخرا هذا المؤتمر أن تبنى ميثاقا وطنيا متقدما جدا يعالج قضايا الراهن ويستشرف المستقبل. يعني هذه كلها المكتسبات اللي ذكرتها، مكتسبات الوطنية، أمن عليها وحافظ عليها وجاب، شارك فيه 600 وكم شخص من كل هذه الأطياف هذه، بنى كتلة وطنية، مظلة وطنية كنا دائما نسعى لها، يعني كل القوى السياسية سعت لها يعني. بالتالي يعني هذا الإنجاز الوطني لا يمكن أن يكون صنيع هذا أو ذاك يعني. ومن خلال المواقف اللي اتخذها المجلس في قضايا كثيرة يظهر أنه كان أيضا يحافظ على قراره الوطني الإريتري المستقل. هذا أيضا يعني في أكثر من شاهد أمامنا يعني. بالمناسبة النتيجة في كثير، القوى، الدولة المضيفة، أن نتائج المؤتمر أواسا لم يأتي كما كانوا يرغبون أو كما كانوا يطمحون، بدليل أنهم منذ أول وهلة بدأوا يديروا ظهرهم للمجلس الوطني. لكن هذا موضوع أيضا حيأخذنا إلى مجرى آخر. في النهاية المجلس الوطني الإريتري تبنى ميثاقا متقدما، شكل قياداته وهياكله، وأيضا برنامج عمل عريض يعني. لذلك أنا أقول أنه هذا المجلس أنه مجرد عقد مؤتمره في بلد من البلاد أنه يكون تابع له، هذا أنا أعتبره من السذاجة بمكان يعني. الشيء الثاني، التركيبة نفسها بتاع المجلس الوطني، التركيبة عكس النظام. النظام السياسي الموجود في إريتريا اليوم نظام إلى حد كبير عايز يفرض ثقافة واحدة، رؤية واحدة، عقلية واحدة. في النهاية أيضا تقلصت في شخص الدكتاتور نفسه ومن لف لفهم يعني. بالمقابل المجلس الوطني هذه التركيبة الغنية اللي تمثل من أقصى الشمال إلى أقصى الجنوب ومن أقصى الشرق إلى أقصى الغرب من إريتريا، هذا في حد ذاته يعتبر جزءا مهما في النضال الذي نخوضه. النظام يحاول يهدم بهذه القوة، بتماسكنا بهذه التنوع الموجود أيضا نحن، يعني يعتبر إن كان تجربة سياسية اللي عندهم تنظيمات سياسية منذ في الكفاح المسلح اللي كانوا ومن تشكلوا بعده، كل هؤلاء الناس موجودين في بوتقة المجلس الوطني، وهذا ينفي تماما من يحاول أن يرميه بتهم باطلة، وكذلك يحمل هذا المجلس دورا مسؤولا، يعني ليلعب دورا رائدا في النضال الجاري. يعني لا يكفي أنه أنت تشكل العمل، بعدين حتكلم عنه الواقع اللي نعيشه، شو اسمه، أتكلم، لكن هذا هو المجلس الوطني، وكلكم مطلعين على ميثاقه السياسي. وبرنامجه الآني والمستقبلي يعني. ድሕሪኡ እዚ ኣብ ጉባኤ ካብ ኣቃቂ ምስ ከድና እዚ ኮሚሽን ብዙሕ ፅዒሩ ዘካየዶ ምንቅስቃስ ፍርያ ናቱ ኣርእዩ ኣብ 2011 ኣብ ሕዳር ኣብ ከተማ ኣዋሳ ደቡብ ኢትዮጵያ ጉባኤ፣ ሃገራዊ ጉባኤ ተኻይዱ፣ ብዙሕ ኣካላት ሕብረተሰብና ካብ ኩሉ ሕብርታት ተሳቲፎሞ፣ እቲ ጸጋ ናይዚ ጉባኤ እዚ ከዓ ሓደ ኣዝዩ ምዕቡል ዝኾነ ፖለቲካዊ ቻርተር ኣዳፕት ገይሩ፣ ኣጽዲቑ፣ ከምኡ እውን ናይ ሓጺርን ናይ ነዊሕን መደባት ሰሪዑ፣ ንዕኡ ዝመርሕ ኣካላትን ትካላትን ኣቑሙ፣ ንሕጂን ንመጻኢን ከመይ ኢና ኤርትራ ንሪኣ ዝብል ከዓ ንጹር ስእሊ ኣንቢሩ፣ ኩሉ ሕብርታት ሕብረተሰብና ዝሓቆፈ ኣካል ኮይኑ ወፂኡ። ስለዚ እቲ እዚኣቶም ሲ ካልኦት እዮም ሰሪሖሞ፣ ናይ ካልኦት እዮም ገለ ዝብል ዳርጋ መሰረት ዘይብሉ፣ ዘይቁኑዕ ኣመላኽታን ገምጋምን እዩ። ዝኾነ ሃገር ክሕግዘካ ከሎ ንክጸድቕ ኢሉ ኣይሕግዘካን እዩ። ዝኾነ ሃገር እቲ መብዛሕትኡ ጠቕሙ ናቱ ከመይ ገይሩ የረጋግጽ ብኣኻ ኣቢሉ ይርኢ። እቶም ኣዝዮም ምዕቡላት ዝኾኑ ከዓ እቲ ሓባራዊ ጠቕሚ ከመይ ጌርና ነረጋግጾ ዝብል ከዓ የእምቱ ማለት እዩ። እዚ ድዩ እቲ እስኻ ኢኻ እቲ ወሳኒ ግደ ትፃወት። ንኣብነት ኢለ ኣነ ኣብ ሓደ ዝሑል ኤርያ ኣብ ሰሜን ኤሮጳ ኣብ ሽወደን ይነብር። እንተ ደኣ ማለት ሲ ፈኲስ ዝኾነ ክዳውንቲ ተኸዲነ ኣብዚ ቁሪ ወፅየ፣ ጉንፋዕ እንተሒዝኒ ወይ ሓሚመ መፅየ ሲ ነቲ ወይዘር ነቲ ክሊማት ንዕኡ ድየ ዝመዓት ዋላ ንነብሰይ? ነብሰይ ክመዓት ኣለኒ። ምክንያቱ ሽወደን እንታይ ይብሉ? ሕማቅ ክሊማት ዘይኮነ ሲ ሕማቅ ክዳን እዩ ዘሎ ኢሎም። ስለዚ ከምኡ ነይሩ ተትኸውን እቲ ክሊማት ትመዓቶን ንዕኡ ተሰክሞን ነይሩ ተዝኸውን እንታይ ምኾነ ነይሩ? እዚ ኩሉ ንሪኦ ዘለና ምዕቡል ህይወት ክገብሩ ኣይምኸኣሉን ነይሮም። እስከንደናብያ ብምሉኡ፣ ኖርወይ፣ ሽወደን፣ ፊንላንድ፣ እዚኣቶም ኣብ እስከንደናብያ ኣዝዩ ወይዘር ናቶም ኣዝዩ ዝሑል እዩ፣ ግን እዚ ምዕቡል ሃገር ከብሉ ክኢሎም ማለት እዮም። ስለዚ እንተ ደኣ እስኻ መሳርሒ ክትኸውን ደሊኻ ዋላ ኣብ ጫፍ ናይ ዓለም ሃሉ መሳርሒ ገብረካ ደሊ ገብረካ እያ። እስኻ ግን መትከላዊ ጽኑዕ ተቓላሳይ እንተኮይንካ ዋላ ኣብቲ ሕምብርቲ ናቶም ኮይንካ ክትከውን ኣይትኽእልን ኢኻ። ስለዚ ባህርያት ናይቲ ሰብን ባህርያት ናይቲ ፖለቲካዊ ምልመልኡን ናይቲ ፖለቲካዊ መስመር ናይ ሰባት ዝሕብር እዩ። ስለዚ ጠቕሚ ነይርዎም ኣይነበሮምን እዚ ሕጂ ምናልባት ኣርእስቱ ኣይኮነን፣ ግን ከዓ እቲ ኤርትራዊ ሃገራዊ ባይቶ ኤርትራዊ መንፈስ፣ ኤርትራዊ ትሕዝቶ፣ ኤርትራዊ ውሳኔታት ሒዙ ዝወፀን ዝተበገሰን እዩ ነይሩ ማለት እዩ። እወ ብርግፅ ውፅኢቱ ከምቲ ዝደልይዎ ነበሩ ኣየበለን። ንኣብነት ክጠቅስ ገለ እሳቶም ዝደልይዎም ነበሩ ኣብ ምርጫ ወዲቖም ኣብቲ ጉባኤ ማለት እዩ፣ ኣብቲ ሃገራዊ ጉባኤ። እዚ ንገዛ ርእሱ ዘመልክት ዘለዎ ቁኑዕ ድዩ ዘይቁኑዕ ብዘየገድስ እቲ ውሳነ ናህና ምንባሩ። ምክንያቱ እቶም ሰባት እቲ መንግስቲ ብዙሕ ዝግደሰሎም ሰባት ከም ዝነበሩ ርዱእ እዩ። ግን ከዓ እቲ ጉባኤኛ ከዓ ካልእ ርእቶ ነይርዎ እያ። እዚ ሓደ። ካልኣይ ካብኡ ውፅእ ምስ በልና ኣኼባ ግን ካልእ መደባት ክስራዕ፣ ካልእ ዳርጋ ሕቆም ክህብዎ ጀሚሮም ነቲ ኤርትራዊ ሃገራዊ ባይቶ። ብዙሕ ሕጂ ብዝርዝራት ተኣቲና ውዒልና ሓዲርና መዓልትታት ክወስደልና እዩ። ግን እዚ ንገዛ ርእሱ ሓደ ካብቲ ምልክት ነፃ ፖለቲካዊ ኤርትራዊ ውሳኔና ሓሊና ሓልዩ ከይድ ከም ዝነበረ ኤርትራዊ ሃገራዊ ባይቶ ሓደ መረጋገፂ ኣብነት እዩ ማለት እዩ። ካብዚ ስግር ኢልና እንታይ ኮይኑ ደኣ እዚ ኩሉ ሓይልታት ዝሓቆፈ ከም ግቡእ ክስጉም ዘይከኣለ ዝብል ሕቶ ይለዓል ማለት እዩ። ክስጉም ዘይከኣለ ሓደ እቲ ፖለቲካዊ ተመክሮና ንሕና ኣብ ውድባትና ይኹን ኣብ ከምዚ ምልፋን ንገብሮ ኣብ ፅላላት እነቕሞ ነቲ ማለት ሲ እስኻ ዘይነበረካ ኣይተምፅእን ኢኻ ማለት ኣካል ናይቲ ሕብረተሰብ ናቱ ነፀብራቕ ስለ ዝኾንካ፣ ስለዚ እቲ ባህርያት ኣብኡ ዘሎ፣ እቲ ኩነታት ኣብኡ ዘሎ፣ እቲ ኣመላኽታ ኣብኡ እቲ ሕብረተሰብ ዘሎ፣ ኣቃውማ ናይቲ ሕብረተሰብ ኣካውንኡ ኩሉ እዚ ዘንፀባርቕ እቲ ፖለቲካዊ መስርሕና ከዓ ሰለይ እንዳበለ ክኸይድ ትሪኦ። ከም ስጉምቲ ዓቢ ስጉምቲ ንቕድሚት እዩ። ካብቲ ቅድሚ 20 ዓመት 20ን ገለን ዓመት ዝነበርናዮ ኣዚና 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 ንሓይሽ ኣብቲ ምቋም ናይ ባይቶ ድዩ ድሕሪኡ ዝቐፀለ ማለት እዩ። ግን ከዓ ነንሕድሕዱ ኣብ ገለ ናይ ስልጣን ወናብር ድዩ ወይ ኣብቲ ገለ ውሳነ እሱ ዝደልዮ ስለ ዘይተመሓላለፈ ድዩ፣ ገለ እውን ምትኹታኽ ዘለዎ ብካልኦት ድዩ፣ እዚታት ደሚርካ ደማሚርካ ዳርጋ ሓሊፍዎ ነቲ እቲ ሕልኮ ኮይንዎ ነቲ ኤርትራዊ ሃገራዊ ባይቶ ከም ድላዩ ክስጉም ኣይከኣለን። ብፍላይ ከዓ እቲ ቀንዲ ፀገም ዝመፀ ኣብ ውሽጡ፣ ትዝክሩ ኩላትኩም ብዛዕባ ናይ ስዉእ ጅግና ሓምድ እድሪስ ዓዋተ ጉዳይ ዘይተደላይ እታ ቦምባ ተተኩሳ ኣብኡ ዳርጋ ዓመታት ወሲዱልና ማለት እዩ። ስለዚ እዚ ጉዳይ ካልእ ንዑ ዝኣመሰለ ዳሕራይ ኣብ መንጎ እቲ ፈፃሚን ኣብ መንጎ እቲ ሓጋጊ ኣካልን ዝነበረ ዘይምቅዳው እዚታት ኣቢልካ እቲ ናይ ውድባት ግደ፣ እቲ ኣብ መንጎ ኪዳንን እቲ ባይቶን ዝነበረ ውድድራት፣ እቶም ብደገ ኮይኖም ዝፃብኡኻ ኣካላት፣ እዚታት ኩሉ ቢልካ እቲ ኩነታትና ከምቲ ዝድለ ክስጉም ኣይከኣለን። ግን ከዓ ኣብ ቃልሲ ኢድካ ስለ ዘይትህብ እቶም ነዚ ባይቶ ዘቆሙ ነዊሕ ዓመታት ተመክሮ ከም ሃገራዊ መክሰብ ዝረኣዩ ኣካላት ከዓ እምቢ ኢድና ኣይንህብን ኢና ኢሎም። ነዚ ውፅኢት እዚ ክንዕቅቦ ኢና፣ ከነማዕብሎ ኢና፣ ክንሕልዎ ኢና፣ ኣብ መብፅሖ ከነብፅሖ ኢና ኢሎም ኣብ ካልኣይ ጉባኤ ምስቲ ኩሉ ዝሓለፍናዮ መሰናክላት ኣብ ካልኣይ ጉባኤ በፂሕና። ሓደ ካብቲ ኣብ ካልኣይ ጉባኤ ዝረኣናዮ ኣብዚ መስርሕ ናይ ቃልሲ በይንና ኣይኮናን። ካልኦት ኤርትራውያን ሃገራውያን ብማዕረ ናህና ነዛ ሃገር ዝሓልዩን ነዛ ሃገር ዝቃለሱን ነዛ ሃገር ዝስውኡን ስለ ዘለውስ እንታይ ክንገብር ዝብል ሓደ ኣገዳሲ ውሳኔ ወሲንና ማለት እዩ። እዚ ውሳኔ እዚ ከዓ እንታይ እዩ? ሓደ ፍሉይ ቤት ፅሕፈት ናይ ስኒትን ውህደትን ናይ ዘተን ዕርቅን ዝብል ጌርና፣ ኣብቲ ግዜ እቲ ከዓ ካልኦቶም መሓዙት ውድባት፣ ብፍላይ ሽዑ ሰልፊ ዴሞክራሲ ህዝቢ ኤርትራ እውን ከምኡ ፃውዒት ስለ ዝነበሮ፣ እዚ ክልተ ድልየታት እዚ ናይ ካልኦት ድልየታት እውን ተቐባቢሉ፣ ሓደ ናብ ደሓን ዝኾነ ሃዋሁ ናይ ምርድዳእ፣ ካብ ምንፍፋግ፣ ካብ ምንፅፃግ፣ ካብ በበይንኻ ኮይንካ ኣነ ሓይሽቲ ሓይሽቲ ዝበሃል፣ ንዑ ኩላህና ኣብ ሓደ መኣዲ ኮፍ ኢልና ንዛተ ኢልና፣ ዳሕራይ ኣብ መጨረሻ እውን ክዛረበሉ እየ፣ እቲ ሃዋሁ ክንፈጥር በቂዕና ማለት እዩ። ስለዚ يعني بعد المؤتمر كما قلت إنه يعني لأسباب عديدة، إذا كانت هذه تركيبة المجلس الوطني، هذا الطاقة الوطنية الكبيرة الموجودة، تنظيمات ذات تجربة كبيرة، والظروف يعني المواتية، هذه كلها لماذا لم يتقدم المجلس الوطني؟ هذا السؤال يعني سؤال جوهري هو. هناك أسباب عديدة قد لا يسع الزمن لسردها كلها، لكن أشير إلى بعضها. هو التنافس المقيت بين القوى السياسية، يعني بعضهم لم يرتاح يعني من نتائج مؤتمر أواسا، يعني ممكن تنافس قيادي أو في بعض البرامج كان يحاول يمررها وهذه الأمور، أو لم تسر الأمور كما كان يريد أو يطمح أو يتمنى يعني. بالتالي بدأت الخلافات، وأيضا الخلاف بين المكتب التنفيذي والقيادة، رئاسة القيادة التشريعية والمجلس الوطني، الجهاز التشريعي. وأيضا وصل الخلاف ذروته عندما فجر أحد أطراف المجلس الوطني الإساءة اللي شفناها للشهيد الرمز القائد حامد إدريس عواته، وهذه أيضا أخذت وقتها وكثير، وكان في أيضا يعني محاولات خارجية أيضا إثارة المشاكل داخل هذا المجلس، لكن القوى الوطنية التي ترى بأن المجلس الوطني هو مكسب وطني جاء نتيجة نضالات متراكمة لسنين طويلة، رأت أنه تحافظ عليه، وفي نفس الوقت تحاول يتقدم خطوة للأمام، يعني بعد الحفاظ عليه وصيانته، ثم يعني حل مشاكله. وفي هذه الأجواء عقد المؤتمر الثاني في ستوكهولم، وبعد هذا المؤتمر يعني كان ناجحا، ومن بين القرارات الهامة اللي اتخذها، رأى أن هذا المجلس ليس وحده على ساحة العمل الوطني، فهناك قوى سياسية، تنظيمات تعمل لنفس الأهداف وبنفس التضحيات وبنفس الإرادة. بالتالي كان لابد أن يتخذ قرارا هاما، وهو إقامة مكتب خاص بالحوار وبالوفاق وبالتنسيق. هذا المكتب بادر ودعا كل القوى، ولحسن الحظ تزامن ذلك مع دعوة بالذات من حزب الشعب الديمقراطي الإريتري بنفس الدعوة وفي نفس الرغبة. تلاقت الرغبات، سآتي إليها لاحقا ممكن إذا أتيحت لنا الفرصة. جاء هذا الموضوع في حسن العلاقات ولطف الأجواء، وبدل المشاحنات والابتعاد عن بعضنا البعض، أصبح العمل جيدا، وهناك تقارب نفسي، تقارب في العمل، وتقارب حتى في الأفكار. كل هذه الأمور أيضا من نتائج هذا الموضوع. يعني بالتالي نحن يعني واقعنا هذه وما نطمح له، ماذا يطمح المجلس الوطني؟ يعني المجلس الوطني الإريتري يطمح، أولا من أهم أهدافه إسقاط النظام الديكتاتوري القائم في إريتريا، يعني، وإبداله بنظام ديمقراطي تسوده العدالة والديمقراطية والمساواة والاستقرار في إريتريا، يعني. ده واحد. اثنين، الحفاظ على السيادة الوطنية ووحدة التراب الوطني الإريتري. بالتالي يعني هذه أيضا من أهدافه الهامة. ثلاثة، اتباع كافة الوسائل من أجل تحقيق هذه المسألة. وفي هذا الصدد يرى أن الحوار مع القوى خارجه لتوسعة المجلس، لإقامة مظلة أوسع، يعني كل هذه البرامج المطروحة أيضا على أتم الاستعداد، لأنه المجلس الوطني ليس هدفا في حد ذاته، بل غاية نضالية أو وسيلة نضالية، ليس غاية في حد ذاته، بل وسيلة نضالية لبلوغ الغايات التي ينشدها الشعب الإريتري في أن يرى نهاية للظلم وللديكتاتورية وللقمع الموجود. يعني هذه الأمور يعني ليست مجرد أماني، بل يعمل لها ليل نهار المجلس الوطني، وهي تحتل المرتبة الأولى في سلم أولوياته. لذلك في نهاية الأمر إنه الجهود مبذولة الآن للبلوغ هذه الغاية، ونحن جادون في هذا المسألة كمجلس وطني، وفي الأخوة اللي قاعدين معانا في حوارات أيضا هم جادون في خطوات عملية وفي لجنة تنسيقية مشتركة، في يعني، والآن أيضا في نفس الوقت مع الحراك الجماهيري أيضا حوارات، عندنا حوارات بناءة لا تزال في أولها، يعني هو من المبكر جدا الحديث عنها، لكن في نهاية المطاف كحركة وطنية إريترية نحن نكمل بعضنا بعضا يعني. ኣብ መጨረሻ እቲ እንታይ ኢና እሞ እቲ ባህጊ ወይ እቲ ጥሙሕ ወይ እቲ ነማዕድዎ፣ ባይዘወይ እዛ ጥሙሕ ትብል ቃል ባህጊ፣ ድልየት እዩ። ግን ኣብ ዲክሸነሪ ካ ጥሙሕ ጥሙሕ ሪኤያ ኣለኹ እሞ ሕጂ ጥሙሕ ክጥቀም እየ ማለት እዩ፣ እቲ ኣምቢሽን ማለት እዩ። ስለዚ እቲ ጥሙሕ ናህና እንታይ እዩ ኢለ እንተ ኣቢለ፣ እዚ ሓደ እዚ ምልካዊ ስርዓት ኣብ ኤርትራ ዘሎ ኣሊኻ ዴሞክራሲያዊ ስርዓት ተኪእካ ኣብ ሃገርና ሰላም፣ ማዕርነት፣ ብልጽግና፣ ቅሳነት ዝሰፈኖ ሃገር መንግስቲ ክንሃንፅ እቲ ዕላማና። ካልኣይ ልዑላውነት ኤርትራን ሓድነት መሬትናን ከዓ ኩሉ ግዜ ክዕቀብ ከም ዘለዎ ኣብ ትሕቲ ዝኾነ ዋጋ ዕዳጋ ዘይኣቱ ኣምር ምዃኑ ነዚ ክንከላኸል ሓደ ካብቲ ቀንዲ ዕላማታትና እዩ። ሳልሳይ ናብዚ ክንበፅሕ ከዓ ኩሉ ኣገባባት ቃልሲ ክንክተል ምዃንና እዚ ሓደ ካብቲ ናህና ጥሙሕ ንሰርሓሉ ጉዳይ እዩ። ምስዚ ተተሓሒዙ እቲ ዕላማ ናይ በይንና ዘይኮነ ካልኦት መሻርክትና ስለ ዘለዉ ምስዚኦም ኣሕዋት ከዓ ኣብ ዘተ ኣቲኻ ተላዚብካ ናይ ሓባር ርድኢት ኣቢልካ ዝሰፍሐ ፅላል ብሓባር ጌርካ ነዚ ዘሎ ኩነታት ብሓደ ቅልፅም ገጢምካ ከመይ ጌርካ ዕላማኻ ተረጋግፅ ዝብል እዩ። ነዚ ለይቲ ምስ መዓልቲ ከይደቀስና ንሰርሓሉ ኣለና። ንሕና ዘይኮንና ምስቶም መፃምድትና መላፍንትና ዝኾኑ ኣካላት ብዙሕ ፍርያታት ኣርእዩ ኣሎ። እሱ ንኣብነት ሓደ እቲ ናይ ምውሃድ ሽማግለ ናይ ኣዋሃዲ ኣለና፣ ናይ ሓባር ኣዋሃዲ ኣለና። እዚ ግን ጥራሕ እቲ ምውሃድ ንገዛ ርእሱ ባይዘወይ ሓደ ዓብዪ ስጉምቲ እዩ ኣብ መስርሕ ቃልሲ። ተዋሂድካ ምስራሕ ኣብቲ ዓበይቲ ናይ ሓባር ጉዳያት ተዋሂድካ ምስራሕ ዓብዪ እዩ። ግን ከዓ ካብኡ ንላዕሊ ኣድማዒ ስራሕ ክንገብር ተኮይንና ከዓ ብሓደ መሪሕነት፣ ብሓደ ኣፍ፣ ብሓደ ልሳን ክንንቀሳቐስ ስለ ዝግባኣና ነዚ ንሰርሓሉ ኣለና። ሕጂ እውን ጥራሕ ምስቲ ፖለቲካዊ ሓይልታት ዘይኮንና፣ ንሕና እቶም ፖለቲካዊ ሓይልታት ብሓንሳብ ኮይንና ምስዞም ህዝባዊ ምንቅስቃሳት፣ እዚ ናይ ይኣክል ናይ ካልኦት ምንቅስቃስ ብዙሕ ገለገለ ውፅኢት ዘርኣየ ርክክባትን ውፅኢታዊ ዝኾነ ኣሎ። ሕጂ ጠብዓን እዋኑ ይኮነ ምናልባት ኣብ ዕሙቕ ኢልካ ክትዛረበሉ፣ ግን ብሓፈሽኡ ክትሪኦ እንተኮይኑ እዚ ኩነታት ይመስል። ኣብ መጨረሻ ክብሎ ዝደሊ፣ ኣንዊሐ ድየ ኣሚን? ደሓን። ላላ፣ ፅቡቅ ኣለኻ፣ ኣይነውሐን። ኦኬ። ኦኬ፣ ኣብ መጨረሻ ክብሎ ዝደሊ፣ ባይቶ፣ ኤርትራዊ ሃገራዊ ባይቶ በቲ ኣካውንኡ፣ በቲ እሱ ዘማዕድዎ ዕላማታት ሓድነት ናይ ህዝብና መሰረት ናይ ህላወ ሃገርና እዩ ማለት እዩ። ሓድነት ክንብል ከለና ኣብ ሓደ ውድብ ስለተጠርነፍካ፣ ኣብ ሓደ ፅላል ስለተጠርነፍካ ዘይኮነ፣ ናይ ኣረኣእያ ሓድነት ኣብ ህዝብና። ኤርትራ ከም ሃገር፣ ከም መብዛሕተን ዋላ እዚ ኣምር ሃገር ዝበሃል ወይ ደውላ ዝበሃል ኣምር ሓድሽ እዩ። ጠብዓን ቀደም ምስ ሓደ ሓው የዕልል ነይረ ትማሊ ሲ፣ እዚ ኢምባራጦርያት ሓደ ኢምባራጦር ወይ ሓደ ንጉስ እንተኮይኑ ክሳይ ይገብር ማለት እቲ ይጎብጥ፣ ሓይሉ ብል ሽዑ ናይ ሮማን፣ ናይ ካልኦት፣ ናይ ኦቶማን፣ ናይ ብዙሕ ነይሩ ከምኡታት ዝኣመሰለ። እቶም ካልኦት ካብ ምስ ሓየሉ ንዕኡ የፍርሱ የብልዎ ነይሮም። ግን እዚ ሓድሽ ሕጂ እቲ ናይ መንግስቲ ሃገር ዝበሃል ደውላ፣ ሃገር መንግስቲ ማለት ስርዓት ዘይኮነስ እቲ ደውላ ዝበሃል እዚ መፍሁም ጀዲድ እዩ፣ ሓድሽ ክስታይ እዩ። ነዚ ንሕና ክንዕቅቦ ካብ ጫፍ ንጫፍ ኤርትራ ብኩሉ ኣካውናና፣ ኩሉ ዋጋ፣ እዛ ዋጋ ተኸፍለላ ሃገር ብሓሳብ ክንሕልዋ ሓደ ስምዒት ክህልወና፣ እዚ ሓደ ካብቲ ኣገዳሲ እዩ። ምክንያቱ እቲ ዘሕዝን ኣብዚ ውሽጢ 30 ዓመት ነቲ ኣዕኑድ ናይዚ ሃገርነት እንዳፍረሶ እዩ ክኸይድ ጸኒሑ እዚ ስርዓት። እዚ በሓቲ ስርዓት፣ ገባቲ ስርዓት ኣብ ኩሉ መዳያት እቲ ሃገራዊ ሓድነት፣ እቲ ሃገርነት ዝብል እንዳህሰሶ፣ እንዳህሰሶ፣ እንዳህሰሶ ከይዱ ዳርጋ ሃገርን ህግደፍን ዳርጋ ሓደ ዓይነት ክገብሮ፣ ማሲ ብሕም ዝበለ ይተሓጎም ዝዓይነቱ ተርከም ዓተር፣ እዚ ስኢልካ ናይ በጋሚዶ ፖለቲካ እንዳወሰደ ግደፎ እቲ ካልእ ምስ ዓለም ዝገብሮ ጸገማትን ሳሽሙን ኣብ መጨረሻ እውን ኣብ ኢትዮጵያ ዝረኣናዮ ኩነታት እዚ ናይ ብሓቂ እንታይ ኻ ትብሎ፣ ነቲ ሃገርነት ሎሚ ኣብ ውሽጢ 30 ዓመት ከምዚ ሕጂ ክልተ ቋንቋ እንዳተዛረብና ትርጉሞ ዘለና ካብ ዓረብ ትግርኛ፣ ትግርኛ ብዓረብ፣ ነዚ ሰጊርና ሎሚ እዚ ሓድሽ ጀነሬሽን ክልቲኡ ቋንቋታት ክኢሉ ብሰላም ተፋቂርና ብዛዕባ ሓደ ሃገር፣ ብዛዕባ እቲ ኣገዳሲ ዞና፣ እቲ ጂኦፖለቲክስ ናይ ጂኦስትራተጂ ናይ ኤርትራ፣ ናይ ዞናና ኤርትራ፣ እቲ ኣቀማምጣኣ ዘሎ ጸጋታት ነዚ ተጠቒምና ሎሚ ኣብ ሃገር ምህናጽ ብዙሕ ስጉምቲታት ሰጒምና ምሃለና። ግን ሕጂ ከዓ ክምብል በር እምበር ኣይተኳዕን። እዚ ስርዓት ዘርኦኹን ካልኦት ዘርእዎ ይኹኑ ኣብ መንጎና ናይ ምትፍናን፣ ኣብ መንጎና ጉዳያት ብዓይኒ ኤርትራ ዘይኮንካ ብዓይኒ ካልኦት እንዳረኣኻ ብዛዕባ ኤርትራ ክትመዝን፣ ብዛዕባ ኤርትራ ርእይቶ ክትህብ፣ እዚ ሓደገኛ እዩ። ኤርትራ ልዑላውነታ ልዕሊ እቲ ኣብ ኣስመራ ዘሎ ስርዓት ህግደፍ ንሕና ንሓሊ። ልዕሊኡ ዋጋ ከፊልናሉ፣ ሕጂ እውን ዋጋ ክንከፍለሉ ኢና። ንሕና ከስፋሕፍሑ ደልዮም ኢሉ ባድመ ቅድሚ ሕጂ ዘረከበ ጉጅለ እዩ እዚ ሎሚ ኤርትራ ዝመርሕ ዘሎ። ሕጂ ሎሚ ኤርትራ ብኣህጉራዊ ሕብረተሰብ ዓለም ልዑላውነታ ተለለየት ሃገር፣ ሓድነት መሬታት ፍሉጥ ዝኾነ ዘሎ ሃገር ብምዃና፣ ነዚኣ ከም ብሌን ዓይንና ርኢና ሓድነት ኣብ ውሽጥና ኣረኣያና ክፍለ ይኽእል እዩ። ሓደ ኣልባሶ ክትቁነን ይደልያ፣ እቲ ሓደ ግልብጭ ክትቁነን ይደልያ፣ እቲ ሓደ ዙርያ ክትክደን ይደልያ፣ እቲ ሓደ ልውየት ክትክደን ይደልያ፣ እቲ ሓደ ዕባያ ክትገብር ይደልያ። እዚ ጽቡቅ ማሲ ነቲ ዘለካ ግርማ ናይ ምንጽብራቕ እያ። ካብኡ ሓሊፉ ግን ብዛዕባ ኤርትራ ሎሚ ሓድነታ፣ ልዑላውነታ፣ ሰላም ናይ ህዝባ፣ እቲ ስርዓት ዝገበረ ተገበረ ምልካዊ ስርዓት ስለ ዝኾነ፣ ግን ንሕና ኣብ መንጎ እቲ ሃገርን ኣብ መንጎ እቲ ስርዓትን ኣይንሓዋውስ። ንሕና ኢና ዝያዳ ተሓለቕቲ ናይዛ ሃገር እዚኣ እሞ ናይዚ ቀንዲ መሳርሒና እቲ ሓድነትና ስለ ዝኾነ፣ ፕሊዝ፣ ነቶም ኩሎም ብፍላይ እዞም ኣብ ሶሻል ሚድያ እንዳወፃኹም ትፈልጥዎን ዘይትፈልጥዎን ትዛረቡ፣ ብዛዕባ ህዝቢ ተናቑቱ፣ ካብዚ ጠጠው ክብሉ ይፅውዕ። ከምዛ መስመር ሓባራዊ ዘተ ንሓባራዊ ንቕሓት መስመር ሒዝዋ ዘሎ፣ ከምኡ ካልኦት ንዑ ዝኣመሰሉ እዛ መስመር እዚኣ ተኸቲልና ሓድነትና ንዓቅብ ክብለኩም ደስ ይብለኒ። في نهاية حديثي، في كلمة لا بد من الإشارة إليها، إن السلاح الأمضى والأقوى في نضالنا هو وحدتنا الوطنية. هذه الوحدة ليست مسألة نظرية، ليست المقصود منها أن تكون في تنظيما واحدا أو في مظلة واحدة، لكن وحدة الرؤية، كيف نرى إريتريا؟ إريتريا ذات السيادة، إريتريا التي ضحت أجيال متعاقبة من أجلها، وحدة التراب الإريتري بمكوناتها المختلفة، هذا الجمال الرائع من أقصاها إلى أقصاها إريتريا. هذه المسألة إذا لم نصنها، إذا لم، يعني، ندافع عنها، فسيكون أي كلام عن الوحدة سيكون في غير محله. لذلك أدعو نفسي وإياكم إخواني، يعني، أن نتوحد في رؤانا. لا ضير في أن نختلف في بعض التفاصيل، التفاصيل اللي ما تمس أسس قيام هذا الوطن، يعني. لذلك أوجه ندائي للجميع في أن يكونوا بمستوى المسؤولية. النظام زمان فرط والآن ممكن يفرط، لكن نحن يجب أن لا نفرط بسيادتنا الإريترية، بوحدة ترابنا، وحدة شعبنا، بتنوعنا. هذه كل القضايا، إريتريا لنا كلنا، بالتالي تحتاج إلى جهد الجميع. ما أراه أحيانا يقلقني كثيرا، بالذات في التواصل الاجتماعي، في وسائط التواصل الاجتماعي. يعني كل من عاوز يتكلم يسيء إلى هذا المكون أو ذاك، يسيء إلى إريتريا، إلى نضالات الشعب الإريتري، أو يتحدث في قضايا هو لا يعرفها، وهذه حيكون عندها عواقب وخيمة. لذلك أتمنى الناس أن تحذو حذو مثل مجموعة حوار لوعي مشترك وغيرها من المنصات والمواقع التي أيضا تسير بنفس هذا النهج. وفي الختام، أشكركم على حسن الاستماع والإصغاء، وأنا على استعداد تام لأطول وقت للرد على أسئلتكم، وإن شاء الله. معذرة على الإطالة وشكرا. شكرا، شكرا أستاذ ነጋሽ ዑስማን። የቐንየልና። ናይ ብሓቂ እቲ ዘቕረብካዮ ነዊሕ እውን ኣይኮነን፣ ብጣዕሚ ጽፉፍ ዝኾነ እቲ ተበግሶ ካብ መጀመርያ ብኸመይ እዩ እቲ ኤርትራዊ ሃገራዊ ባይቶ ከም መሰረቱ ከመይ ከም ዝቆመን ኣብዚ በፂሕዎ ዘሎ ደረጃ ይኹን ኩሉ እቲ ዘጋጠመ ብድሆታት ድዩ ብኸመይ ከ እንዳገጠሞ ክኸይድ ጸኒሑ። ከምቲ ብደገ ዝበሃል ድማኒ ናይ ብካልእ ኣካል ዝተፈጠረ ወይ ገለ ወይ ካልእ ሽግራት ዘለዎ ዘይኮነ ኤርትራዊ ነብሱ ዝኸኣለ ትካል ኮይኑ ክሳብ ሕጂ ክጓዓዝ ዝጸንሐ እዩ። ብጣዕሚ ጽቡቕ ዝኾነ መግለጺ ኢኻ ክትበና ጸኒሕካ። ሕጂ ካብ ዝቐጺልና ኣብቲ ናይ ሕቶን መልስን ክንኣቱ ኢና። ብመጀመርያ ከምቲ ልሙድ ንሕቶታት ዕድል ክወሃብ እዩ። ኣብ ሕቶ ድማኒ ንሓደ ሰብ ክልተ ሕቶ ክነፍቅድ ኢና። ካብ 3 ደቂቕ ንላዕሊ እውን ክነውሕ ኣይንደልየና። እቲ ዳሕራይ ናይ ርእይቶ ምሃብ ክንህብ እንከለና ብዝተኻእለ መጠን ንሕና እቲ ንጋሻና ይኹን ንዓኹም ንነዊሕ ግዜ ክንሕዘኩም ስለ ዘይንደሊ፣ ብዝተኻእለ ኣብቲ ሕቶ ብቐጥታ ምእታው ብዙሕ ትንተና ከይገበርካ ጽቡቕ ኣቢልካ ምቕራቡ ብጣዕሚ ኣገዳሲ ክኸውን እዩ። እቲ እዳ ኦልሬዲ ሓፍ ክብል ጀሚሩ ኣሎ። ዕድል ንሓው ኣልኣሚን ዓታ ዓብደላ፣ ማይክ ንዓኻ። شكرا، شكرا جزيلا، ኣሚኖ። ብቐዳምነት ምሕዋር፣ ሰላም፣ እዚ ኩሉ ኣድለይቲ ሰባት ኣምፂኹም፣ ንሓባራዊ ዘተ ተቕርቡና ዘለኹም ምስጋናይ ልዑል እዩ። ካብኡ ድማ ንኣቦ ወንበር ናይ ባይቶ፣ ሓው ዑስማን ነጋሽ፣ ብጣዕሚ ጽቡቕ ዝሃብካና መግለጺ፣ ብጣዕሚ ጽቡቕ እዩ። ኣነ ሕቶታተይ፣ ምስ ዘሎ መድረኽ ጸቀስ ሙሴ ዘዛምዶ። ብቐዳምነት፣ እቲ መርገጽና ንጹር እዩ። ኣነ እውን መርገጸይ ካብ መርገጽ ዝበልካዮ ካብኡ ወላ ሓንቲ። ግን፣ እቲ ኩሉ ግዜ ኣነ ዝሪኦ ኣብ ጎረቤትና ውግእ ድሕር ዝካየድ ዘሎ ኣብ ኢትዮጵያ ንዓና ይጸልወና ከም ምዃኑ፣ እንታይ እዩ ምድላዋትና ብዝብል ካብኡ ተበጊሰ እንተ ደኣኒ ምስቶም ደገፍቲ ናይ እዚ ስርዓት ዘለዉ፣ ኣንደር ዜር ስኪን ወይ ከዓኒ ተቐራሪብካ ኣብቲ ናይ ሓባር ናይ ሃገራዊ ሕቶ ወይ ከዓ ንሃገር ምድሓን ንዝብል፣ ጃፒን ወይ ከዓ ከምዚ ናይ ቦክሲንግ ኤግዛምፕል ኣቲኻ ንሓደ ቦክስ ክተጥቅዖ እንድሕር ደሊኻ እንዳቐረብካ ውሽጢ ኣቲኻ ክግበር ዘሎ ስራሓት። ኣዘርዋይዝ ከም ሬልዌይ እንድሕር ፓራለል ክትከይድ ኮንካ ንዓመታት ኣይትራኸብን። ነዚ ከመይ ርእይቶ ትህቦ? ንኣብነት ሓንቲ ደርፊ ኣላ ትድረፍ ሕጂ፣ ኣስመራ እንተዘይኣተኹ ኣይትግራዋይን ትብል ማራ ኣብ ዝኾነ ትቃላሕ ኣላ ሕጂ። እዚ ንገዛእ ርእሱ ስክፍታታት ኣለዎ። እዚ ከመይ ትገልጾ? ካልኣይ፣ ሰራዊት ምክልኻል ኤርትራ ኣወር ኢንፍራስትራክቸር ንሕና ትሕተ ቅርጺ እዩ። ነዚ ኸ ኣብ ምክልኻል ሃገር ናይ ቀዳምነት ቀዳምነታት ዘሎ ሕጂ ኣብዚ እዋን እዚ ነቲ ሰራዊት ናህና ክንገብሮስ እንታይ ዓይነት ቁልጡፍ ዝኾነ ስጉምታት ክውሰድ ይኽእል በዚ ደንበ ተቃውሞ? እዚአን እተን ክልተ ሕቶ ናተይ። Thank you so much. شكرا أستاذ الأمين عطا. أستاذ ግርማይ إذا متواجد يعني أعطيني إشارة. ግርማይ، لأنه الترجمة للسؤال والجواب حيكون عندنا. ግርማይ؟ ኣለኹ፣ ኣለኹ፣ ሰምዓካ ኣለኹ። ሙምታዝ። እቲ ሕቶን መልስን ኣባና ስለ ዝኾነ እቲ ምትርጓም ክትሕዘኒ ኢለ እየ። ነጋሽ፣ ክልተ ይኣኽለካ ወላ ክንውስኽ ሕቶታት ከመይ? ተመሳሰሊ ሕቶ ተሎ ጸገም ኣይኮነን። ኦኬ። ኡስታዝ መሓመድ፣ ሙምታዝ። ኡስታዝ መሓመድ ኑር ሰዒድ። ኦኬ። السلام عليكم ورحمة الله. عليكم السلام ورحمة. يا أهلا وسهلا. عضو حزب النهضة الإريتري. أولا، أشكر الإخوة في حوار الوعي المشترك بما يبذلوه من مجهود للوصول للغاية بتاع حوار الوعي المشترك. وشكري يمتد للأستاذ نقاش عثمان. على هذه التنويرة وهذا الكلام المموثق اللي يؤدي المعنى المطلوب. أنا سؤالي هنا بس باختصار هو العنوان. العنوان يقول بين الواقع والطموح، وفي سرده الأخ نقاش في الطموح يقول إسقاط النظام وإقامة دولة المؤسسات معناها، والعمل مع بقية المنظمات التي، أو بقية المجموعات التي تهدف إلى نفس أهدافنا. أنا يتخيل لي إنه إسقاط النظام مش طموح، ده هدف ده، وهو قالها في النهاية، قال يعني ده قال مش أماني، إنما هو ده هدف. إنما الطموح ده يكون في نوع من الإيه، من الترف، يعني شيء فوق، يعني بعد الطموح، بعد الهدف. أظن كده، أنا أعتقد يعني الهدف مش هو الطموح، الطموح ده يعني شيء تتمناه، يعني نحن نتمنى نعمل مع دول ومع دول ومع دول، أظن كده. فيا ريت الحتة دي تتضح شوية من الأخ نقاش، وشكرا جزيلا. شكرا أستاذ محمد نور سعيد. ኦኬ፣ ንክንትርጉመን እሞ እተን ሕቶ ንዓኻ ዕድል ክንበካ ነጋሽ። اوكي، سؤال إبراهيم عطا. في نشيد لتجراي والكل ينشده، بيقول اليوم، والنشيد يقول طبعا: "إن لم أدخل أسمرة أنا لست تجراواي". كيف تنظر إلى هذه المسألة؟ النقطة الثانية أنه البنية التحتية، طبعا يصف الجيش بالبنية التحتية أو البنية التحتية بتاعت الجيش، يعني مش بالضبط عارف. هذه البنية التحتية يعني كيف ترون تحويلها إلى بنية تحتية للوطن وللمواطنين؟ دي الواحدة. الشيء الثاني، السؤال الثاني هو إنه عنوان እታ ካልኣይቲ ሕቶ እቲ ኣርእስቲ ናይዚ ናይ ሎሚ ምሸት ሰሚናርና፣ ማለት ኣብ መንጎ ሃረርታን ክውንነትን ናይ ሃገራዊ ባይቶ ንደሞክራሲያዊ ለውጢ ዝብል እዩ። ኣብቲ ሃረርታ ዝብል ከዓ እቲ ምውዳቕ ናይቲ ስርዓት ጠቒስካ። ስለዚ ምውዳቕ ናይቲ ስርዓት ሲ ኣነ ከም ዝርድኣኒ ዕላማ ደኣ ክኸውን እንከሎ ኣለዎ እምበር ሃረርታ ክኸውን የብሉን። ምክንያቱ ሃረርታ ማለት ተወሳኺ ነገር እንተዘይኮይኑ ማዕረ ዕላማ ወይ ምስቲ ዕላማ ዝነፃፀር ኣይኮነን ዝብል እዩ ዝመስል ትሕቶ። እዚአን እየን። ብዓብዩ ከዓ ባዕሉ ኣሎ ነጋሽ። ኣቦ ወንበር። شكرا، شكرا ግርማይ። تفضل ነጋሽ። ድምፅኻ ተዓፂ ኣሎ ነጋሽ፣ ኣንሚት ግበራ። ሽክረን ኡስታዝ ግርማይ። ዓንተቦይ ሰሚዶምና የለን ኢሎምና። ጀርመን ክመፅእ ደልየ ነይረ፣ በይ ጠፊኡ ግርማይ። أمين جميل سمعت صوتك. بس في النقطة اللي ذكرتها الأخ الأمين عطا اللي ذكرها، يعني مع مهام المرحلة، يعني واقعيين نكون إنه البلد يعني إثيوبيا في حرب أهلية موجودة، بالتالي كيف نتعامل واقعيا، وخاصة اللي ذكرتها الأغنية اللي تقول، اللي ذكرتها الآن اللي قاعد تتردد يعني. ክቡር ሓው ኣልኣሚን፣ ኣብ ፖለቲካዊ ስራሕ ክውንነታዊ ክትከውን ኣለካ፣ ግቡእ ንባብ ክህልወካ ኣሎ። ነቲ ኣብ ኤርትራ ኣብ ከባቢኡ፣ ብፍላይ እዚ ኣብ ከባቢና ዝኸይድ፣ ስፔሻል ከዓ ኣብ ኢትዮጵያ፣ በቲ ዲበቲ ከቢድ ዓብዪ ፅልዋ ኣብ ጉዳይና ስለ ዘለዎ ማለት እዩ። ስለዚ ልክዕ ንባብ እዩ ነይሩና ከም ኤርትራዊ ሃገራዊ ባይቶ ካብ መጀመርታ ኣትሒዝና። ሓደ እቲ ተረኽቦ ንገዛ ርእሱ ውሽጣዊ ጉዳይ ናይ ኢትዮጵያውያን ውግእ ሕድሕድ እዩ ኣብ ውሽጦም፣ ኣብ መንጎ እቲ እዮም ነንሕድሕዶም፣ ድሕሪ እቲ ናይ 2018 ድዩ ዋላ ገለ እቲ ምቅያራት ምስ መፀ ዝነበረ እዩ። እቲ ስርዓት ኣብ ኣስመራ ዘሎ ከዓ ከም ልሙድ፣ ከምቲ ብሱዳን ዝገብሮ፣ ካልእ ኣብ ሶማል ዝገብሮ ነበረ። ኣብዚ ግን ናይ ብቕርሕንቲ፣ እንታይ እዩ ዝበሃል፣ ቂምተኛ መራሒ ስለ ዘለዎ፣ ቂምተኛ ኣካይዳ ስለ ዘለዎ፣ ኣካል ናይዚ ጥራሕ ኮይኑ ዘይኮነ፣ ኣሳዋሪ፣ ቀንዲ ደፋፋኢ፣ ደራኺ፣ ከምዚ ቀደም ንኣሽቱ ከለና ሲ ክልተ ኣጉዶ መን የፍርስ መን የፍርስ ሰብ ምሻሎ የባእሱኻ። ሕጂ እቲ ነብሱ ተኣማመን የፍርሳ ቀልጢፉ። ሽዑ እቲ ሓደ ዓራቂ ዝኸውን ዛቱ እቲ ኣፍርስ ዝብለካ ቁሩብ ክትዋቃዕ ይገድፈካ። እዚ ናህና ግን እቲ ኣጉዶ ባዕሉ ይሰርሓ፣ ኣብ ምፍራሳ ባዕሉ ይሳተፍ። ስለዚ ንሕና ብሰንኪ እዚ ተግባር እዚ ኣብ ዘይምልከተና ውግእ፣ ኣብ ዘይናትና ውግእ ብርሑቅ ኮይኑ ከም ጎረቤት ከም ኣሕዋት ህዝቢ ከሕዝነናን ሕማቅ ክስምዓናን ዝግባእ ኣካሉ ኮይንና ዋጋ ከፊልናሉስ ኣብቲ እቶም ብሉፃት ደቅና ኣብኡ ዋጋ ከፊሎም ኣብ ልዕሊ ሰላማውያን ከይተረፈ፣ ኣብ ልዕሊ እቲ ኣህዛብ ናይ ሱዳን፣ ኣብ ልዕሊ ኢትዮጵያ፣ ኣብ ልዕሊ እቶም ኤርትራውያን ስደተኛታት እውን እዚ ዘይበሃል፣ ካብ ኩሎም እቶም ኣብ ውግእ ዝነበሩ፣ እቲ ዘገድሰና ንዓና ከዓ እቲ ናይ ኤርትራ ሓይሊ ወይ ከዓ እቲ ናይቲ ስርዓት ምትእትታው ዝፈጠሮ ፀገም ዓብዪ ተፈጢሩ ማለት እዩ። ስለዚ ካብ ውግእ ሕድሕድ ናይ ኢትዮጵያውያን ዳርጋ ዞናዊ ውግእ ቀይርዎ ኢሳያስ ማለት እዩ። መቸም ክሳብ ክንደይ ጭብጢታት ኣሎ ኣይፈልጥን፣ ግን ሶማላውያን ኣብ ደቅና ኣምፁልና ኢለን ኣዴታት ኣብ መቃዲሾ ሰላማዊ ሰልፊ ገይረን ማለት እዩ። ስለዚ እቲ ሬጂናል ብምሉኡ እቲ ሶማል ይኹን እቶም ዝክርዎ ኩላትኩም ትከታተልዎ ነበርኩም፣ ኣስመራ ኣዲስ፣ ኣዲስ መቃዲሾ፣ መቃዲሾ ጎንደር፣ ጎንደር ኣስመራ፣ ኣስመራ ባፅዕ፣ እዚ ኩሉ ክሳብ ኣብ ሳዋ በዓል ኣብይ ኣሕመድ እዚ ኩሉ ዝኸድዎ ነበሩ። ንስለ ዑደት፣ ንስለ እቲ ንሪኦ ኣብ ስእሊ በለስ ምብላዕ ገለ ኣይኮነን ነይሩ። እዚ ነዚ ንምስራሕ ኢሉ ተገብረ እዩ። ንኤርትራ ኣብ ዘይጉዳያ ወሪጥካ ኣብ መንጎ እቲ ኣህዛብ ቅርሕንቲ ፈጢርካ፣ ንዓና ከዓ ካብቲ መሰረታዊ ጉዳይ ምእላይ ነይሩ ማለት እዩ። ባጋ ኤርትራዊ ሃገራዊ ባይቶ ብከምዚ እዚ ኣንቢቡ። ስለዚ ሓደ እቲ ውግእ ውሽጣዊ ናይ ኢትዮጵያ ውግእ ብምዃኑ እቲ ምትእትታው ናይቲ ስርዓት ኣብ ትግራይ ኣብ ኢትዮጵያ ኮኒኑ፣ እቲ ኣብ ልዕሊ እቲ ሰራዊት ናይ ኤርትራ ብቕፅበት ክስሕብ ፀዊዑ፣ እቲ ብኤርትራውያን ድዩ ዋላ በቶም ካልኦት ድዩ ኣብ ልዕሊ ሰላማውያን ተጋሩ ይኹኑ ኣብ ልዕሊ እቶም ስደተኛታትና እቲ ኣዝዩ ዘሕመናን ዘተሓሳስበናን ነበረ ኤርትራውያን ስደተኛታት፣ ገሊኦም ተጨውዮም ገሊኦም ተገፊዖም ዝብል በቶም ኩሎም ኣካላት ኣብቲ ውግእ ዘለዉ ዝበሃል እቲ ዘገድስ ዝያዳ እቲ ኤርትራውያን ተገይሩ ዝበሃል ነዚ ከዓ ሓደ ኒውትራል ዝኾነ ትካል፣ ናይ ዓለማዊ ትካል ኣፃርዩ እቶም ገበነኛታት ኣብ ቅድሚ መጋባእያ ቤት ፍርዲ ክቐርቡ ከም ዘለዎም ሪኡ። ሳልሳይ ንሕና እቶም ኣሕዋትና ኢትዮጵያ፣ ራብዓይ ማለት እዩ፣ እቶም ኢትዮጵያውያን ኣሕዋትና ከዓ እዚ ጉዳይ እዚ ብሰላም ክፈትሕዎ ምሕፅንታ ፃውዒት ካብኡ ሓሊፉ ክገብሮ ዝኽእል ነገር የለን። እዚ እቲ ንሕና ዝወሰድናዮ ማለት እዩ። ምስዚ ተሓሒዝና ጉዳይ ልዑላውነትና፣ ጉዳይ ሓድነት ናይ መሬትና ከዓ ትማሊ ኣሕሊፍና ይሃብና፣ ሎሚ ኣሕሊፍና ይንህብ፣ ፅባሕ ከዓ ኣሕሊፍና ከም ነይንህብ ከዓ ደጊምና ደጋጊምና ኣረጋጊፅና። ስለዚ ገለ ንሕና ኩሉ ግዜ ፀገም ናይ ኤርትራውያን፣ ፀገም ናይ ኤርትራ፣ ኣብ ሱዳን ንንቀሳቐስ ነርና እንዲና። ኣነ ሰሚዐ ኣይፈልጥን ሕልሚ ሱዳናውያን፣ ተሰነይ ናህና እያ፣ ኣቁርደት ናህና እያ ዶ ባርንቱ ናህና እያ ክብል ሰሚዐ ኣይፈልጥን ኣነ። እንድዒ ምናልባት ኣርሙኒ። በንፃሩ ኤርትራውያን ክሳብ መደኒ ናህና ኢና ንብል፣ ካብ ዕላል ንብሎ ዘረባ ብዕሊ እኳ ሰማዕኩን፣ ክሳብ መደኒ ናህና ኤርትራውያን። ኢትዮጵያ ግን ካብቲ ኣስመራ ተዘይኣትየ ብዛላምበሳ ዶ ብገለ ዶ ብገለ ገለ ዝበለ ሰብ ትብሎ ዘለኻ ክሳብ ዓበይቲ ሓለፍቲ ከይተረፉ፣ ተጋሩ ይኹኑ ኣምሓሩ ይኹኑ፣ ሰሚዕና እንዲያ እዚ ናይ ክልል ናይ ኣምሓራ ሓላፊ ኣብይ ኣሕመድ ንገዛ ርእሱ ዋላ እታ ፕረዚደንት ናይ ኢትዮጵያ ዘላ ሕጂ ኩሉ ግዜ ጠመተኦም ኣብ ኤርትራ ዕጉባት ኣይኮኑን። እዛ ኤርትራ ነፃ ምዃና እቲ ዕላዊ ብቐዳማይ ዝገለፆ ደብረፅዮን፣ ብዛዕባ ልዑላውነት ኤርትራ፣ ብዛዕባ ባሕሪ ኤርትራ፣ ብዛዕባ ኣብቲ ኣዋጆም ዝገለፅዎ፣ ንዓይ እዚ እቲ ዘገድሰኒ ዝያዳ። ግን ኣብ ስምዒታት ዘሎ ብደርፊ መልክዕ ድዩ ብገለ መግለፂታት ድዩ ኣብ መንጎ ኤርትራውያን ፍልልይ ፈጢርካ እዚ ናተይ እዚ ከዓ ኣይናተይን እዩ ኢልካ ክግለፅ ዝከኣል ዝወሃብ መግለፂታት ብዓብዩ ንሕና ንነፅጎ ንኹንኖ ኣይንቕበሎን ጥራሕ ዘይኮና እቲ ስርዓት ኣይኮነን ንኤርትራ ልዑላውነታ ዝከላኸል፣ ንሕና ኢና ልዑላውነትናን ሓድነት መሬትናን ከይድፈር ነብል። ንሕና ምውዳቕ ናይዚ ስርዓት ኣብ ኣስመራ ዘሎ ናህና ሆምወርክ እዩ፣ ናይ ኤርትራውያን ሆምወርክ እዩ። ስለዚ ምስታ ፃውዒትካ ዝበልካያት ኣብ ኩሉ ኣጋጣሚታት ፃውዒት ነቕርቦ ዘለና እዚ ሰራዊት እዚ ቀንዲ ግዳይ ናይዚ ስርዓት እዚ ብምዃኑ ኣብ ጎኒ ፍትሓዊ ህዝቡ ደው ኢሉ ምስ ህዝቡ ኮይኑ ነዚ ዘሎ ፀገም ነዚ ናይ 30 ዓመት ስቅያት ኣብ መዓርፍኡ ከብፅሖ ክውድኦ ፃውዒትና ካብ ምቕራብ ዓዲ ይወዓልና። ስለዚ ሕጂ እውን በዚ ኣጋጣሚ እዚ ፃውዒትና ነቕርብ። ምክንያቱ ኣካል ናይቲ ለውጢ እቲ ኣብ ውሽጢ ዘሎ ህዝብና ወሳኒ ግደ ስለ ዘለዎ ሓደ ካብኡ ከዓ እዞም እዚ ስርዓት እዚ ሓንሳብ ናብዚ ይሰዶም ሓንሳብ ናብዚ ይሰዶም ከርተት ዘብሎም ዘሎ ሰራዊት እዚኣቶም ሎሚ ኣካላት ናይቲ ለውጢ ኮይኖም ኣብ መሳርዕ ናይቲ ንዴሞክራሲያዊ ለውጢ ዝቃለስ ዘሎ ክኾኑ ይፅውዕ ማለት እዩ። ኣብኡ ከለኹ ብሓፂሩ ግን ነቶም ደራፋይ ጠብዓን ከምኡ እዩ ማለት ሲ ኣነ እንታይ ኢሉ ሰሚዐ እቲ ደርፊ ኣይብለካን ግን ካብ ከምዚ ዓይነት ኩሎም ኢትዮጵያውያን ብፍላይ ተጋሩ ጎረቤትና ብሰላም ክነብሩ እንተደልዩ ኮይኖም ምስ ህዝቢ ኤርትራ ዘናቁት ንህዝቢ ኤርትራ ኣብ ጥርጣረ ዘእቱ ነቲ ህዝቢ ኤርትራ ገሊኡ ከይፈተወ ዋላ ኣብ ጎኒ ናይቲ ዲክታቶርያዊ ስርዓት ደው ከብል ዝኽእል ካብ ከምኡ ክቁጠቡ ፃውዒተይ የቕርብ። ሓድነት ናይ ህዝቢ ኤርትራ ከዓ ብገለ ኣብኡ ዘለዉ ሓለፍቲ ዝብልዎ ዝትንከፍ ኣይኮነን። ንሕና ሓባራዊ ጠቕሚ ኣለና፣ ጎረባብቲ ኢና፣ ሰናይ ጉርብትና የድልየና፣ ብሓንሳብ ክንነብር ኢና ሎሚ ፅባሕ ንመፃኢ ግን ከዓ ገደብ ክግበረሉ ኣለዎ። እዚ ሕልምታት ኣብ ልዕሊ ማያት ናህና፣ ኣብ ልዕሊ ቀይሕ ባሕርና፣ ኣብ ልዕሊ መሬትና፣ ኣብ ልዕሊ ልዑላውነትና እዚ ገደብ ክግበረሉ። ንሕና ሕልምታት የብልናን። ላኪን ኣፀሃት ናይ ኢትዮጵያ ክሳብ ሕጂ እውን ብጩቕ ብጩቕ ዝብል ካብ ገለ ገለ ሓለፍቲ ንሪኦ የብል ኣሎ። ብዓብዩ ሎሚ ቤዝ ናይ እንታይ ዝበሃል ኔቪ ናቱ ይገብር ኣሎ ኣብይ ኣሕመድ። መን ምስ ኣፍቀደሉ እዩ? እንታይ ስለ ዘበለ እዩ? ብዙሕ ነገራት ስለ ዘሎ እዚታት ፕሊስ ብዕሙቕ ኢልና ንርኣዮ። እቲ ቀዳምነትና ኣብዚ መድረክ እዚ ነዚ ኣብ ኤርትራ ዘሎ ስርዓት ኣሊኻ እቶም ጎረባብትና ከቐስኑ ብርግኣት ክነብሩ ኤርትራ ናይ ሰላም መዝሙር እምበሪ ናይ ውግእ መዝሙር ከይዝምር ባህግናን ድሌትናን እዩ ማለት እዩ። እዚ ግን ብዋጋ ሓድነትና ልዑላውነትና ክኸውን ኣይኮነን፣ ግቡእ ኣይኮነን። ሓውና መሓመድ ኑር ስዒድ ዝበሎ እቲ ጥሙሕ እቲ እንታይ ኣብ መንጎ እቲ ሃረርታ ኢልዋ ግርማይ፣ ኣነ ሓንተ ወይ ባህጊ ወይ ጥሙሕ ኢለ ቢለያ ነይረ። ምናልባት እታ ናይ ግርማይ ሓውና እሳ ትቐርብ ትኸውን እቲ ጥሙሕ ዝብል። ሕጂ ኣይ እቲ ነፃ እቲ ስርዓት ምውዳቕ ሲ ዕላማ እዩ ኢልዎ። ዕላማ እዩ። ሓንተ ወይ ጠቂሰዮ ኣብቲ ዕላማታትና ኢለ ጠቂሰዮ። ግን ናብዚ ዕላማ እዚ ክንበፅሕ ሲ እንታይ ኢና ክንገብር ኣብ ዝብል እዩ እቲ ታሽሙ። ብኸምኡ እየ ዝበልኩ እቲ ሓደ ጥርኑፍ ስጡም ናይ ቃላልሳ ባይታ ክንፈጥር፣ እቲ ባይቶና ከየሰፍሕ፣ ከምኡ እውን ምስቶም ኩሎም ኣካላት ንለውጢ ዝቃለሱ ከዓ ተዋሃሂድና ክንሰርሕ ዝብል እዚ እቲ ሕጂ ንሰርሓሉ ኣለና። ከም ጥሙሕ እቲ ክንገብሮ ዝግባኣና። ምክንያቱ ትማሊ ኢና ክንዕወት ነይሩና፣ ሎሚ ዘይኮነ ከዓ ንፅባሕ ከዓ ነደንጉዮ የብልናን ካብ ዝብል እዩ። ላኪን ምስቲ ዝበልካዮ ሓቂ ኣሎ፣ ምስ ዕላማን ምስ ሓዋዊሰዮ እንተኮይነ፣ فالخطأ مني يا أخ محمد نور، يعني. أنا طولت في الإجابة، معلش، لكن السؤال بتاع الأستاذ الأمين عطا، الواقعية في التعامل مع التطورات الموجودة، مع الحرب الأهلية الموجودة، وطبعا جاب كمثال إنه في هذه المرحلة إنه الأغنية اللي قاعد تتردد الآن، يعني، انه اذا لم ادخل اسمره فانا ليس تجراويا، هذا الكلام يعني، وبالتالي بدل خطان متوازيان، ليش الناس ما تكون في، يعني، تحاول ان ترسل رسائل بشكل انه يكون في تقارب، والاريتريين بشكل عام يعني يتصدوا لمهام هذه المرحلة. انا قلت له انه الحرب دي طبعا، المجلس الوطني كان عنده رؤية واضحة منذ البداية، يعني هذه الحرب هي حرب داخلية إثيوبية، لا ناقة لنا فيها ولا جمل. لكن للأسف الشديد، النظام في إريتريا، كما كدأبه دائما، ورطنا في هذه الحرب، كما ورطنا قبل ذلك في السودان وفي الصومال وفي غيره، في كونغو. الآن أيضا يعني ورطنا في هذه المعركة، أصبح جزءا أساسيا ومحرضا لهذه الحرب. وفي نهاية المطاف أنه نحن كان لابد من اتخاذ موقف واضح سياسي. يعني نحن نرى بأنه هذا النظام لا يمثل الرؤية الإريترية، ونحن رأينا أنه في النهاية ثبتنا أنه هذه الحرب لا تعنينا لا من قريب ولا من بعيد، بالتأكيد تؤثر علينا، بالتأكيد لها انعكاسات على المنطقة عموما، لكن في النهاية حرب بين أطراف إثيوبيا هي. إذن قلنا، أدنا بشكل واضح تدخل هذا النظام السافر عسكريا إلى تجراي وإلى إثيوبيا، ثم طالبناه بشدة بسحب القوات الإريترية من الأراضي الإثيوبية. اثنين، أدنا الممارسات التي قامت بها جميع الأطراف تجاه المدنيين السلميين المسالمين، وخصينا وكان قلقنا كبيرا في وضع لاجئينا الإريتريين الذين تعرضوا من النظام وغيره لكثير من الانتهاكات من كل الأطراف. يعني لذلك طالبنا حتى نطلق، يكون عندنا حكم موضوعي، أن يتم تحقيقا من جهات دولية محايدة، وثم تقديم الجناة إلى أمام المحاكم التي ينالون فيها جزاءهم لنيل الجزاء. لذلك لا نريد أن نستبق الأحداث ونطلق الأحكام أنه هذا مذنب وذاك غير مذنب. فالمسألة تتوقف في مثل هذه الصراعات أنه تكون هناك جهات دولية محايدة. أما بخصوص محاولة هذه الأغاني وغيرها، يعني حقيقة أنا يعني على مر التاريخ ما قرأته وما سمعته لم أرى أن هناك أطماع سودانية في التراب الإريتري. أنا لم أسمع سودانيين يزعموا أنه تسني لهم وأن قردات لهم أو بارنتو وغيرها وأم حجر. لم أسمع ذلك، يعني ممكن قد أكون مخطئا، إذا أنتم سمعتوا قولوا لي يعني. لكن دائما مشاكلنا من إثيوبيا، من أباطرة إثيوبيا المختلفين في مناطقهم، يعني كانوا من الأمحرة، من التجارو، ومن الأقاليم الأخرى ممكن ما سمعتها، لكن بالذات الأمحرة والتجراي المتعاقبين على حكم إثيوبيا دائما عيونهم على بحرنا، على ترابنا الوطني يعني. لذلك يعني حان الوقت لتوقف هذه الأطماع يعني. وهذه لن تتوقف إلا بأنه يعوا بأن الشعب الإريتري ولا إريتريا هي ليست مزرعة مستباحة ولا أرض ليس لها صاحب. بالتالي نحن أولى بالدفاع عن السيادة الوطنية من هذا النظام الذي دائما كان يفرط، يعني يقامر ويغامر بإريتريا دائما يعني. لذلك نحن حقيقة أقرب إلى، يعني نحن الأولى بالدفاع عن هذه السيادة ولن نفرط فيها مهما قال القائلون. يعني نحن الدول المجاورة والشعوب المجاورة نريد أن نعيش في سلام وفي وئام وفي تعاون بيننا وبينهم، لكن دون أن يعني ذلك أن يحاولوا أن ينتقصوا من سيادتنا أو يتدخلوا في شؤوننا. ولذلك فتغيير النظام في إريتريا فهو من مسؤوليتنا. لذلك نرى السؤال الثاني اللي سأله، كيف ترون تغيير الجيش إلى يكون جيش مساند للمعارضة أو كمان جزء من أدوات التغيير؟ نعم، نحن دائما ندعو الجيش الإريتري والأفراد المنتمين له إلى الانحياز إلى الشعب وقضيته العادلة، وأن يكونوا جزءا من أدوات التغيير، لأنه أكثر من عانوا في إريتريا من بطش هذا النظام ومن نهجه المدمر ومن عدوانيته، فيرسلهم تارة إلى هنا ويرسلهم تارة إلى أخرى. وأخيرا الآن ما حدث في إثيوبيا وفي شمال إثيوبيا وفي تجراي رأيناه بأم العين. يعني لذلك ندعوهم مرة أخرى أيضا من منبركم هذا أن يكونوا جزءا من قوى التغيير الوطني. السؤال اللي سأله الأخ أنا أتفق معه، الأستاذ محمد نور سعيد. الطموح، أنا طبعا ما خلطت بين الطموح والهدف، لأنه في البداية كنت ذكرت أهداف المجلس الوطني المرحلية والمستقبلية، لكن أقصد للوصول إلى هذا الهدف ما نطمح له هو أن نوسع المجلس وأن نوحد الجهود ونسعى باتجاه لملمة كل القوى التي لها مصلحة في التغيير الديمقراطي في إريتريا، وهذا ما عنيته. وإن كان يعني أو حدث زلة لسان فهو الخطأ مني، وأشكرك على هذا التصحيح أستاذ محمد نور. شكرا جزيلا أستاذ ነጋሽ ዑስማን። ወእንታይ ሽሙ ክትገብር ትኽእል ኢኻ ነጋሽ? ነቲ ሕቶ ብዓረብ ዝሓተተ ዓረብ ጥራይ መልሰሉ፣ ወንናይ ትግርኛ ዝሓተተ ትግርኛ ትምልስ፣ ወግርማይ ከዓ ክሕግዘካ እዩ እቲ ናይ ምትርጓም ጉዳይ። أوكي. شكرا لك. الله يسلمك. ነጋሽ፣ እንታይ ኣሎ መስለካ ሕጂ ብዛት እቲ ኩሉ እቲ ንኤርትራዊ ሃገራዊ ባይቶ ብግቡእ ገይሩ ዝከታተሎን ኣብ ጽቡቕ ደረጃ ክበጽሕ ዝደልዮ ኣብዚ እዋን እዚ ከምዚ ኣቐዲሙ ክግለጽ ጸንሐ፣ ብፍላይ ድሕሪ እዚ ውግእ ኣብ ኢትዮጵያ እተኸሰተ፣ እዚ ምፍልላያት ተራእዩ ዘሎ ናይ መርገጽ ወይ ናይ ርእይቶታት ፍልልያት ኣብ ውሽጢ ባይቶ እውን፣ ብፍላይ እቲ ምስ ወያነ ኮንካ ዶ ኖ ብኤርትራዊ ብኤርትራዊ ዝብል፣ ወሳልሳይ እውን ንባዕሉ ንልኡላውነት ሃገር ንምክልኻል ሲ ወላ እውን ክሳብ እቲ ስርዓት ደው ክንብል ዝብል ዓይነት መርገጻት ካብ ውሽጢ ኣካላት ናይቲ ኤርትራዊ ሃገራዊ ባይቶ ከምዚታት ይረአ። እዚ ክሳብ ክንደይ ጽልዋ ይገብረሉ ኣሎ ንኤርትራዊ ሃገራዊ ባይቶ? ዳግማይ ናይ ደውታ ይኹን ወይ ከዓ ምግምማዕ ወይ ዝኾነ ጸገማት ከምጽእ ኢልኩም ትሰግኡ ዶ? ኣተሓሕዛኹም ነዚ ፍልልያት ናይ መርገጽሲ እንታይ ይመስል? ነዚኣ ቁሩብ ክተብርሃልና ትኽእል? ኦኬ። እዚ ኣገዳሲት ነጥቢ እያ፣ እዋናዊት ጉዳይ ስለ ዝኾነት፣ ኣሚን። ትርጎም ድያ ቅድም ዋላ ይቕጽል? ደሓን ተርጉም እሞ፣ እስቲ ኣበሎ፣ ግርማይ። طبعا، يعني في الحرب الجارية في إثيوبيا طبعا ألقت بظلالها على الوضع الإريتري كما هو معلوم، والآن نرى أنه الساحة الإريترية سواء كانت في المعارضة أو حتى في داخل المجلس الوطني للتغيير الديمقراطي، قد يكون في ثلاثة آراء، يعني في رأي يقول أنه التحالف مع ويانة لإسقاط النظام يمكن، يجب أن نذهب حتى إلى هذه الدرجة، والآخر يقول أنه أبدا، نحن ممكن يعني نبتعد عن هذه المسألة ونعمل للتغيير بأنفسنا. وفي موقف ثالث أيضا بيقول أنه دفاعا عن الوطن ودفاعا عن السيادة، يعني في الحرب الجارية في إثيوبيا يجب أن نصطف مع النظام في إريتريا ونوقف إلى جانبه. فهذه المواقف إلى مدى تأثر في تماسك وتلاحم المجلس؟ ኦኬ፣ ሽኩረን ሚካኤል። እንታይ ሽሙ እዩ? ይስማዕ ኣለኹ ዶ? እወ፣ ይስማዕ ኣሎ። ኣነ መስለኒ ካብቲ ኣገዳሲ ሕቶ ኣብዚ ግዜ እዚ ኣብ ዳርጋ ኣብቲ ዓውደ ፖለቲካ ናይ ኤርትራ ኣብ ዝተፈላለየ ህዝብና መዓት ላይፋት ዝቐርበሉን ዝካትዕሉን ዘለዉ እዩ። ኣብ ኩሉ ጉዳያት እንተሪኢኻዮ ናይ ብሓቂ ኣዕሚቕና ክንዛረበሉን ክንሓስበሉን ማለት ከምዚ ብደወደው ዝምለስ ነገር ኣይኮነን። ሕጂ ሓደ እቲ መሰረታዊ ጉዳይ እንተተሰማሚዕካ ማለትሲ ለውጢ ኣብ ኤርትራ ምርግጋፅ ናይ መን ሓላፍነት እዩ እንተኢልካ ንዓ እዚኣ እንተመሊስካ ኣብ ካልእ ድንግርግር ኣይትኣትውን ኢኻ። ለውጢ ኣብ ኤርትራ ምርግጋፅ ናይ ህዝቢ ኤርትራ ሓላፍነት እዩ። ምስ ካልኦት ካብ ካልኦት ደገፍ ይሓትት። ንኩሎም ፍትሒ ዝኣምኑ ኣብ ሙሉእ ዓለም ኣብ ግዜ ሰውራና ነይሩ፣ ሕጂ እውን ክህሉ እዩ። ግን ብፍላይ ኣብዚ ናይ ሕጂ መጨረሻ ዝረአ ዘሎ ምናልባት ኣብዚ ቀረባ ግዜ ንሕና ናይ ማእከላይ መሪሕነት ኣኼባ ስለ ዘሎና እዚ ጉዳይ ክንግምግሞ ኢና። እቲ መትከላት ዓንተወይ ዝገለፅክዎ መትከላት ናይ እቲ ዕላዊ መትከል ናይ ኤርትራዊ ሃገራዊ ባይቶ እዩ። ምስቲ ሃምሽ እንታይ ዝበሃል ቁሩብ ክሳይ ዘለዎ ገለ መርገፃት ፍልይ ዝበለ ይረአ። ገለን ማለት ብዛዕባ ባይቶ እየ ዝዛረብ ዘለኹ። ኤርትራዊ ሃገራዊ ባይቶ ባይዘወይ ሓዋል ኣሚን ኣካል ናይ ሕብረተሰብ ኤርትራ ስለ ዝኾነ ክጸሉን ክጽለውን ብኡ ውሁብ ያኒ። እቶም ንዕኡ ቂሞ ዘለዉ ኣካላት ከዓ ኣካል ናይቲ ሕብረተሰብ እዮም። ሕጂ ካበይ ተበጊስና ኢና ጉዳይ ኤርትራ ንሪኦ ዘለና? ኣብቲ ኤርትራ ጠጠው ኢልና ዲና ንሪኦ ዘለና ወይስ ብካልእ ውክያነ ኢና ንሪኦ ዘለና? እዚ ንገዛ ርእሱ ኣብቲ ውፅኢት ክትበፅሖ ትደሊ ወሳንነት ኣለዎ ማለት እዩ። ሕጂ ከምዚ ዝበልካዮ ገለን ዝኾነ ምሕዝነት ጌርና ነዚ ስርዓት እዚ ነውድቕ ዝብል ኣሎ። ምሕዝነት ክበሃል ከሎ ፖለቲካዊ ደገፍ መንጠሪ ቦታ ድዩ ከም ናይ ክሳይ ገለ ዘይኮነ ገሊኦም ሕሉፍ ሓሊፎም ዋላ ናይ ሓባር ሰራዊት ጌርካ ነዚ ስርዓት ክወድቕ ኣለዎ ዝብል ርእይቶ እዚ ዋጋ ብፍላይ እዞም ተጋድሎ ሓርነት ኤርትራ ነበርና ከቢድ ዋጋ ስለ ዝኸፈልናሉ በሰልኡ ክሳብ ሕጂ ኣብ ነፍስና ስለ ዘሎ ምሕዝነት ወያነ ትግራይን ህዝባዊ ግንባርን ኣብ ልዕሊ ተጋድሎ ሓርነት ኤርትራ እቲ ዓብዪ ሃገራዊ ሓይሊ ዘበለ እዚ ስምብራት እዚ፣ እዚ ሕማም እዚ፣ እዚ ዘለና ሎሚ እውን እቲ ብዙሕ ህዝብና ዘይርድኦ ነበረ ሎሚ ተረዲእዎ እቲ ዋጋ ብሰንኪ ስርዓት ዝኸፍሎ ዘሎ እዚ ቅቡል ጥራሕ ዘይኮነ እዚ ፈፂሙ ናተይ ርእይቶ ከም ነጋሽ ናተይ ርእይቶ ንኤርትራ ዝጠቅም ኣይኮነ፣ ነቶም ጎረቤትና ዝጠቅም ኣይኮነ፣ ግን ሕማቕ ተመክሮ ፅባሕ ንጎ ክደጋገም ዝኽእል እዩ። ምክንያቱ ንሕና እውን ከይድና ካልእ ስርዓት ኣብ ካልእ ክንቅይር ክንፍትን ኢና። እቶም ካልኦት እውን መፂኦም እቲ ንሕና ዘቆምናዮ ስርዓት ደስ ተዘይልዎም እቶም ንዓኻ ዝቃወሙኻ ከዓ ብጅቡቲ ድዮም ክመፁኻ ዋላ ብእስራኤል ድዮም ክመፁኻ ብገለ መፂኦም ክግብጥሩኻ ይኽእሉ እዮም። ስለዚ እዚ ከም መትከል ቅቡል ኣይኮነን፣ ፈፂሙ ቅቡል ኣይኮነን። ስለዚ እቲ ኤርትራዊ ሃገራዊ ባይቶ ካብዚ መርገፅ ኣብ ነፃ ፖለቲካዊ ውሳኔኡ ሓልዩ ለውጢ ኣብ ኤርትራ ምምፃእ ሓላፍነት ናይ ኤርትራውያን እዩ። ኤርትራውያን ክንብል ከለና ኣብ ውሽጢ ይሃልዉ ኣብ ደገ ይሃልዉ ጠቕሞም ሓደ ስለ ዝኾነ፣ ዕላማኦም ሓደ ስለ ዝኾነ፣ ልዑላውነቶም ብልዑላውነቶም ምግዳስ ሓደ ስለ ዝኾነ እዚ ናይ ኤርትራዊ ግቡእ እዩ። ነዚ እንዳኣመንካ ከምኡ ዝብሉ ሰባት ወፃኢ ካብቲ ናይ መርገፅ ናይ ኤርትራዊ ሃገራዊ ባይቶ እዩ ማለት እዩ። ግን ክንሪኦ ኢና እዚ ዝመፅእ ዘሎ ኣኼባና ከመይ ገምጊሙ ኣበይ መደምደምታ የብፅሓና። ግን ከዓ በቲ ብመሰረት እቲ መትከላት ብመሰረት እቲ ፖለቲካዊ ቻርተር ናይ ኤርትራዊ ሃገራዊ ባይቶ ካልእ ሓይሊ ምፂኻ ንኤርትራ እንተ ደኣ ነቲ ስርዓት ክትቅይር ኮይንካ ካልእ ስም ክወሃቦ ኣለዎ። ሃገራዊ ቻርተር ክበሃል ኣይክእል፣ ገለ ክበሃል ኣይክእልን እዩ ማለት እዩ። እዚ ካልእ እዩ። ምናልባት ሕጂ ታዊኸ እዝን ዝን ክንብሎ ኢና እቲ ዝኸይድ ክሳይ ክብል ኣየብልን። ምክንያቱ ልዕለይ ስልጣን ዘለዎ እቲ ማእከላይ መሪሕነት ተረኺቡ እዚ ጉዳይ እዚ ኣዕሚቑ ክሪኦ ዘለዎ እዩ። እቲ ዝቐለለ እቲ ዝነኣሰ ሽግር ዘሎ ኣብቲ ኤርትራዊ ሃገራዊ ባይቶ ውሽጢ እዩ። ኣብ ደገ ንሪኦ ዘለና እቲ ዝሰፍሐ ማለት እዩ። ንሕና ዋላ እቶም ፖለቲካዊ ሓይልታት ብሓባር ንሰርሕ ዘለና ኣብዚ መሰረታዊ መትከላት እዚ ብዙሕ ፍልልይ እውን የብልናን እቲ ኣረኣእያና ማለት እዩ። ሕጂ ንሕና ሎሚ ናይ ህዝቢ ኤርትራ ክቅየር ዘለዎ እዚ ስርዓት ኣብ ኣስመራ ዘሎ እዩ። ናቱ ምቕያር ናህና ሓላፍነት እዩ። እሱ ተተቐይሩ ከዓ እቶም ጎረባብትና ክቐስኑ እዮም። ጉዳዮም ከዓ ብሰላም ክፈትሑ ናቶም ጉዳይ እዩ። ንሕና ኢድና እቲና ዝግበሩ እዚ ትግበሩ ኣይንብሎምን ኢና። ኤርትራ እዚ ስርዓት እዚ ተሰከሞ ሓላፍነታት ኣሎ ኣብቲ ብኢትዮጵያ ዝተኻየደ ይሕተት። ግን ንሕናሲ ንዓና ወኪሉ ብቅዋማዊ መንግስቲ ዝቆመ ኣይኮነን። ስለዚ ህዝቢ ኤርትራ ዝኸፍሎ ዕዳ የብሉን። ህዝቢ ኤርትራ እዚ ዕዳ እዚ ኣይከፍሎን እዩ። ኮኒናዮና፣ መብዛሕትኡ ኤርትራዊ ኮኒንዎ እቲ ናይ ምእታው፣ ዋላ ገለ ኣካላት ናይቲ ስርዓት ዝነበሩ ከይተረፉ ኣብ ዘይ ጉዳይና ንምንታይ ጣልቃ ኣትዩ ኢሎም እዮም ኮኒኖሞ እዮም። ካብኡ ሓሊፍካ ግን ከምኡ ስለ ዝገበረ እዚ ገለገለ ተርእዮታት ንሪኦ፣ ብፍላይ ካብ ሃገራዊ ፕሮግራም ዘለዎም ኣካላት ከምኡ ክቐርብ ብዙሕ ደስ ዝብል ኣይኮነን። እዚ ሓደ ሸነኽ። እቲ ሓደ ሸነኽ ከዓ ናፍቆት ምስ ኢሳያስ ዝነበሮ ይመስል እያ፣ ምስ ስርዓት እያ። ብስም ልዑላውነትን ብስም ሃገርና ከይውረር ምእንትን ኢልካ መዓት ፍቅርን መዓት ገለን ዕልልልልል እንቋዕ እዚ ስርዓት እዚ ነዞም ወያነ ደምሰሰልና ባጋ እዚ ስርዓት እዚ በንጻሩ ሓዊ ኣጒድልና ይኸይድ ኣሎ። ሓዊ ኣጒዱ ከነጥፍኦ ግዜን ክሳይ ከብለና መዓት ደም ተኺሉ ይኸይድ ኣሎ። ምክንያቱ ዕላምኡ ከምኡ እዩ። ኣብ ኤርትራ ቅሳነት ክህሉ ስለ ዘይደሊ እዩ ማለት እዩ። ስለዚ ብግቡእ ኣለሊና ጸገም ሽግር ናይ ህዝብና ክሓጽር ምእንትን እዚ ስርዓት እዚ ክእለ ኣለዎ። ቃልስና ከነሕንን ይግባኣና። ምክንያቱ ወግሐ ጸብሐ ኣብ ውሽጢ ኤርትራ 30 ዓመት ዝፈጸሞ ሎሚ እውን ኣብ ደገ ወፂኡ ከዓ ከምኡ ዓመት ገበናት ይፍጽም ኣሎ። ብዙሓት ስደተኛታት ኤርትራን ካብ ስርዓት እዚ ሃዲሞም ዝኣተዉ ሎሚ ኣብ ዓዲ ኣቤቶ ኣለዉ፣ ኣብ ዝተፈላለየ እስር ቤታት ናይ ኤርትራ ኣለዉ ማለት እዩ። ስለዚ ሎሚ ትማሊ ሰይጣን ነበረ፣ ሎሚ መልኣኽ ክቕየር ኣይክእልን እዩ። እዚ ስርዓት እዚ ካብ ደይ ዋን ኣትሒዙ ዕለት 20 ወርሒ 6 1991 ሓሸውየ ውድባት የለን ኢሉ መዓት መማህራን መዓት እዞም ኩሎም ኣሲሩ ገፊዑ ቀቲሉ ኩሉ ክግበር ዝከኣል ገይሩ ሓድነት ናይ ኤርትራውያን ኣላሕሊሑ ፈላሊኻ ግዛእ ፖለቲካ ተጠቂሙ ሎሚ ጻድቃን ክኸውን ኣይክእልን እያ። ሎሚ ክትከላኸለሉ ሰብ ክሓፍር ኣለዎ። ብፍላይ ኣካል ናይዚ ሃገራዊ ደንበ እየ ዝብል። ኢሳያስ ለባም ነይሩ ተትኸውን በቲ ዝፈጠሮ ምስ ኣብይ ኣሕመድ ዝምድና ሰላም ፍጠሩ ኢሉ ኣስመራ መራኸቢ ናይቶም ዝጋራጨው ዘለዉ ኣካላት ኮይና ንዓዳሚት ናይ ሰላም ምስ ኮነት ሓደ ስም ዝና ምረኸበ፣ ካልኣይ ነገር ከዓ ንዓና ካብ ዋጋ ምኽፋል መድሓነና፣ ሰለስተ እቲ ዘጋራጩ ነበረ ናይ ዶባት ኣይንስሕብን ኢና ኢሎም ንዓና ዝተፈርደ ቦታታት እውን ምናልባት ብቐሊሉ እውን ስሒቦም ናይ ምሕንፃፅ ጉዳይ ምመፀ ነይሩ። ስለዚ ሲ ሎሚ እቶም ብሽፋን ሃገራውነት ነዚ ስርዓት እዚ ክከላኸልሉ፣ ነዚ ገበናት እዚ ስርዓት ዝፍፅሞ ክከላኸሉ ዝፍትኑ ንኤርትራ ይጎድኡ ምህላዎም ክፍለጥ ኣለዎ። እዚ ስርዓት እዚ ትማሊ ሓለየ ብዛዕባ ልዑላውነትና፣ ብዛዕባ ሓድነት ህዝብና፣ ብዛዕባ ህይወት ኤርትራውያን ሎሚ ይሓልይን እዩ፣ ፅባሕ ይሓልይን እዩ። ኣናቂቱ ምስ ጎረባብትና ግን ኩሉ ግዜ ኣብ ፀገም ከንብረና ስለ ዝህቅን ዝፍትን ዕዳ ኣለዎ እዚ ህዝቢ እዚ። ዕዳና ከዓ እዚ ስርዓት እዚ ምልጋስ እያ። ዕዳ ልዑላውነትና ምድፋር ኣይኮነን። ዕዳ ንኸፍሎ መሬትና ከም ድላዩ ሰብ ሎም በዚ ክኣቱ እየ፣ ሎም በዚ ክኣቱ እየ ክብለና ኣይከነፍቅድን ኢና። ስለዚ ነታ ዘላትና ትሕዝቶ ናይ ሃገራዊ ባይቶ ኹን ምስቶም ኩሎም ሃገራውያን ሓይልታት ብሓንሳብ ንሰርሕ ዘለና ከመይ ጌርና እቲ ዘለና ዓቕምና ጠርኒፍና ነዚ ፀገም እዚ ነቃልሎ ኢና ክንሓስብ ዘለና። ላኪን ሓደ ሰብ ዋላ ብሰብኣዊ መልክዕ እስኻ መፂኡ ሓደ ሰብሲ ኣብ ሰለቕለኻ ድዩ፣ ኣብ ሽረ ድዩ፣ ኣብ ሽራሮ ድዩ፣ ኣብ ዓድዋ ድዩ፣ ኣብ ኣክሱም ድዩ፣ ገለ መዓት ክሳይ ተፈፂሙ እያ፣ መዓት ገበናት ተፈፂሙ እያ። እንታይ ዘሐጉስ ኣለካ? እንታይ ስለ ዘእተዎ ኢሳያስን ሰብ ሰዲዱ ብኡ ኖ፣ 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 እዚኦም ሓደገኛ ንኤርትራ ስለ ዝኾኑ ክንድምስሶም ኣለና። እዚ ባይ ዘ ወይ እዚ ተሓሳስባ ናይ በዓል እስራኤል እያ። እስራኤል ፀላኢኻ ኣብቲ ቦትኡ ከይድካ ኣጥቃዓዮ ዝብል ካበይ ዝመፀ እዩ እዚኣ? ባዕለ መን ሕጊ ሂቦ? ዘይቅዋማዊ ስርዓት ኣብ ኤርትራ ናይ መን እቲ ውሳነ ናይ ሰላምን ውግእን ዘብል እያ። ስለዚ ገለ ብፆት ኣሕዋት ይርኢ ነይረ፣ ፅቡቅ ሕቶ እዩ ስለ ዝበሉ፣ እዚ ሕቶ እዚ እውን ብግቡእ ክምለስ ስለ ዝግብኦ፣ ንሕና ሃገራዊ መርገፅን ሃገራዊ ራእይን ኣለና። ልዑላውነትና ኣሕሊፍና ኣይንህብ። ብካልኦት ሓይሊ ተሓንጊርና ተወጢሕና ኣብ ናይ ካልኦት ታንክታት ነስመራ ክንኣቱ ድልዋት ኣይኮና፣ ንዓዲ ኋላ ክንኣቱ ድልዋት ኣይኮና፣ ንሓጀር ክንኣቱ ድልዋት ኣይኮና፣ ሰንዓፈ ክንኣቱ ድልዋት ኣይኮና፣ ንባዳ ክንኣቱ ድልዋት ኣይኮና፣ ንዓሰብ ክንኣቱ ድልዋት ኣይኮና። ንሕና እዚ ኩሉ ዶባትና እዩ። ላኪን ከማን እዚ ስርዓት እዚ ናይ ምእላይ ግን ንዓና ጥራሕ ዘይኮነ ንኩሎም ጎረባብትና ስቃይ ኮይኑ ዘሎ ከነቀላጥፎ ግን ሎምን ፅባሕ እንብለሉ የብልና። ከይደቀስና ክንሓድር ይግባኣና። ንዕኡ ዘማሳምሱ ነዚ ስርዓት እዚ ክኳሓሕሉ ዝፍትኑ ግን ስኢልካ ኣብ ባዶች ዝኾነ ሙቃመራ ከምዚ ማለት ሲ ስኢልካ ዘይከውን ነገር፣ ዘይከውን ዘይሕሰብ ነገር ንሰይጣን መልኣኽ ክትገብሮ፣ ካብ ዘይትፈልጦ መልኣኽ ሲ ትፈልጦ ሰይጣን። ኖ፣ መልኣኽ እየ ዝፈልጦ ኣነ። ዋላ ይፍለጦ ዋላ ይፍለጦ ሰይጣን ዋላ ኣይፍለጦ ኣይፈትዎን እየ ኣነ። እዚ ስርዓት እዚ ግን ንህዝብና ዘሳቂ ዘሎ 30 ዓመት ሎሚ እቶም ከምኡ ንብል ከምኡ ዝብሉ ሰባት ናይ ብሓቂ ክሓንኩ ይግብኦም በሃላይ ኣነ። ስለዚ ላዚኦም ዋላ እዚኦም ሰብ ድኹም እንተኮይኑ ሎሚ ፅባሕ ንሕይል ንኽእል ኢና። ፅባሕ ንሕይል ንኽእል ኢና። ንሕና ሎሚ ድኹማት ስለ ዝኾንና ናይ ትግራይ ጉዳይ ካብ ተዛዘመስ ውዕሎ ኣስመራ ጀሚሩ ኣሎ። ናይ ምንታይ ውዕሎ ኣስመራ? ጉዳይ ብትግራይ ይፍታሕ። ኤርትራ ኣትኪና ንሕና ጉዳይ ኣስመራ ኣይኮንናን። ንሕና ክሳብ ኣዲስ ኣበባ ንመንግስቱ ክንቀትል ዝፈተና ህዝብን ሓይልን ኢና። ስለዚ እዚ ሓይልና እውን ኣባና ኣሎ። ስለ ኣነ እዚ ጉዳይ እዚ እቶም ጎረባብትና ከስተባህልሉ ኣለዎም፣ ብሓዊ ክፃወቱ የብሎምን። ኤርትራዊ መሬቱ ልዑላውነቱ ኣሕሊፉ ኣይህብን እዩ። ቅድሚ ሕጂ ምስ ስርዓት ምስዚ ህግደፍ ዋላ እንታይ ይበሃል ህዝባዊ ግንባር ዝገበርዎ ሎሚ ንዑ ክደግም ዝደሊ ነገር የለን። ቀደም ተራእዩ 98 ኣብ ገለ ከባቢታት ገለ ተቃወምቲ ሓይልታት ኣብ ሰንዓፈ ኣብ ገለ ገለ ምስ ረኣይዎም እቲ ህዝቢ ከመይ ተቐቢሎም ንፈልጦ ኢና። እዚ እቲ ህዝቢ ኤርትራ ማለት እዩ። ስለዚ ጸሊም ጸሊም ጻዕዳ ጻዕዳ ክንብል ይግብኣና። ምስ ጎረባብትና ብሰላም ኢና ክንነብር፣ ሰላም ክረኽቡ ተስፋ ንገብር። ብፍላይ ሕጂ እቲ ጉዳይ እንዳበልሐ እንዳበለ እንዳበለ ኣብ ዓፋር፣ ኣብ ናይ ኣምሓራ ክልል፣ ኣብ ኩሉ ቦታታት ተዘርጊሑ ዘሎ ውግእ ተስፋ ገብር ጠጠው ኢሉ ናይ ዘተ ገይሮም ጉዳዮም ክፈትሑ እያ። ስለዚ የቐንየለይ። شكرا፣ የቐንየልና ነጋሽ። تفضل أستاذ ግርማይ። بالاختصار طبعا الرد كان أولا نحن يعني موقفنا هو واضح كإريتريين وكمجلس وطني للتغيير الديمقراطي. سوف لا ندخل أسمرة ونحن نمتطي على دبابات أو شاحنات أي قوة كانت، سواء كانت تجراي أو غيرها. التغيير هو حياتي وهي مهمتنا وحتأتي من نضالات شعبنا. هذه اثنين. الشيء الثالث أيضا، أنا لا أدري لماذا أنه ناس يعني تريد أن تقف مع أصل المشكلة لإريتريا، ألا وهو النظام، أن تقف معه ضد حرب يدخلها هو لحساباته الخاصة، وهذه أيضا يعني باسم السيادة أو باسم المصلحة الوطنية، أنه أنا حاقف مع النظام، وفي نفس الوقت هو النظام هو المشكلة في إريتريا. أنا لا أدري في هذه الموقف. لكن نحن كل أعمالنا يعني حتكون يعني تستند إلى وضعنا الداخلي وإلى نضالاتنا، ونرفض أي جهة التي تريد أن تدخل إريتريا بحجة ما، سواء كانت تدخلها عن الحدود الإريترية المعروفة، سواء كانت عن طريق الجنوب أو الجنوب الشرقي أو من أي اتجاهات كانت. وأما بالنسبة للحرب في إثيوبيا، طبعا اليوم وصلت، يعني الحرب يعني تساعدت ووصلت إلى مناطق الأمحرة ومناطق العفر. وهذه موقفنا هي واضحة، أنه يجب هذه الحرب اللعينة أن تحل بالطرق السلمية بين الفرقاء الإثيوبيين. فيعني يجب نحن أن نكون نعرف جيدا ماذا نقول، وأيضا كمجلس وطني للتغيير الديمقراطي، طبعا نحن نعني ما نقوله، يعني، وكل الأشياء هذه نحن يجب أن لا تؤثر على قراراتنا وعلى نضالاتنا، مشاكل غيرنا. وهذه طبعا يعني حنعمل كل ما في وسعنا إذا كان في أي شائب في هذه المسألة أن نحلها. وهذه طبعا ترجع للجسم الكبير للمجلس الوطني اللي هي الجهة التشريعية. إذا كان في أي مشاكل من هذه المشاكل حيتم حلها وحيكون يعني تجاوزها. أما الموقف يجب أن يكون واضح وصريح، لا نمتطي على دبابات غيرنا، أيا كان هذا الأجنبي، أيا كان هذا الأجنبي. وأيضا لا نرى فيها صواب إنه أن نقول هو النظام هو حامي حماة لإريتريا، وبالتالي يجب أن الوقوف معه، وفي نفس الوقت هو المشكلة، لأنه هو اللي قاعد يدخل إريتريا في هذه المشاكل. هذا أيضا ليس موقف صائب، لا أراه موقف جيد. أما الموقف الواضح والصريح والموقف الوطني الذي نقفه هو إنه التغيير هو من داخلنا، هو نظام، هو مشكلتنا، ونحن أدرى بهذه الأشياء وكيف نتعامل معها. أما بالنسبة للناس، الجهات اللي تهدد إن تقول أنا حأصل أسمرة عن طريق كذا وحأصل تسناي عن طريق كذا، لسنا نحن أيضا بناس إنه يعني مكتوفي الأيدي حماية لمصالحنا. حتى حماية لمصالحنا غيرنا يفهم إنه حتى الناس لما تطاولت الأنظمة في عهد الدرج أيضا، حتى الناس كانت تصل إلى دفاعا عن نفسها إلى داخل إثيوبيا وكانت تناضل. فبالتالي يجب هذه الأشياء كلها أن تكون واضحة. أنا طبعا اختصرتها يعني حتى اختصارا للوقت، وشكرا. شكرا، شكرا أستاذ ግርማይ، شكرا أستاذ ነጋሽ ዑስማን። أستاذ صلاح أبو ناصر، تفضل. شكرا أستاذ أمينو. في هذه لما نقول أستاذ نقاش، السؤال الأول بيقول المجلس الوطني مقبل الشهر المقدم على اجتماعات مهمة، فما هي أجندة هذه الاجتماعات؟ السؤال الثاني بيقول ما هي التحديات الداخلية التي تواجه المجلس الوطني؟ السؤال الثالث بيقول توجد حملة تشويه للمجلس الوطني، فمن هم أصحاب المصلحة وما هي أهدافهم؟ طيب. السؤال الثالث ما اتضح لي. توجد حملة تشويه للمجلس. أوكي. فمن هم أصحاب المصلحة وما هي أهدافهم؟ شكرا لك. أوكي. تفضل ግርማይ። ብሕፅር ዝበለ ሕቶ ናይ ሰላሕ ኣቡ ናስር፣ ኣብ ዝመፅእ ዘሎ ወርሒ ሃገራዊ ባይቶ ንዴሞክራሲያዊ ለውጢ ኣኼባ ኣለዎ። ብዛዕባ እንታይ እዩ እዚ ኣኼባ? ውሽጣዊ ብድሆታት ናይ ባይቶ እንታይ ይመስል? ሳልሳይ ንባይቶ ናይ ምፅላም ወፈራ ይካየድ ኣሎ። ስለዚ መን እዩ ዝረብሕ ካብዚ ዝካየድ ዘሎ ወፈራ? ስለምንታይ ከ እዩ ዝካየድ ዘሎ እያ ትብል። ትምልሰን ሰን ወላ أيوة، أيوة. المجلس الوطني باختصار هي يعني حيعقد إن شاء الله في منتصف الشهر القادم القيادة المركزية للمجلس الوطني في التغيير الديمقراطي. طبعا بسبب كوفيد وكذا كان تأخر الاجتماع، لكن الآن إن شاء الله حيعقد. أجندته تقييم المرحلة السابقة منذ استلمنا نحن المهام وحتى هذه اللحظة في كافة المجالات، ووضع برنامج عمل للمرحلة القادمة، وإن شاء الله لأنه نحن أيضا على أبواب المؤتمر، ثم تقييم التنسيق الجاري بيننا وبين القوى الوطنية الأخرى، وإيش تصوراتنا أيضا، يعني في آراء حتقدم تصورات، وثم أيضا تقييم الأوضاع الإقليمية واتخاذ يعني ايش اقول، تصور او رؤية للتصدي لها، لهذه المهام، مهام التطورات المتسارعة الموجودة في منطقتنا. وهذه كثير في الاجتماعات الدورية اللي تعقد طبعا، ويعني اختيار مكتب تنفيذي وتحديث الأجهزة، مراجعة بعض البنود في ميثاقنا، وهكذا. يعني أجندتنا يعني متنوعة هي إن شاء الله، ونتمنى أن يكون الاجتماع ناجحا. هي التحديات الداخلية اللي تواجه، هي تحديات أي عمل سياسي، يعني، لأنه دائما في صراع أو يعني تنافس يكون بين الآراء، وهي هذا عامل صحي هو، إذا أنت قدرت في إطار المظلة، في إطار الميثاق، في إطار النظام الأساسي، إذا قدرت تعمل يبقى لصالح العمل. إذا خرج عنه دائما ممكن يكون مردوده سلبي. لكن التحديات الكثيرة اللي قاعد تواجهنا، قراءتنا لما يحدث في منطقتنا، يعني حتى الآن، ايش يسموه ده؟ تسلم يا صلاح أبو رايق. أمس سهرتنا، ليش ما تسمعنا اليوم شوية؟ الأهم شيء التحديات اللي قاعد تواجهنا. رسائلك ما وصلتنا خلاص يا أستاذ نقاش. لا، لا، شكرا. أمس قاعد سهران معك يعني. يلا حبيبي، تصبح على خير، موفق إن شاء الله. الله يخليك. عشان مشغول بس. أوكي، يلا. لا ولا يهمك. بقى أهم شيء، أهم ما في الموضوع هو أن نرتقي بمستوى تحديات هذه المرحلة، يعني الارتقاء بالعمل، الارتقاء بالأداء، الانفتاح لاستماع الرأي والرأي الآخر، ثم الالتزام بما تتوصل إليه بشكل جماعة. هذه طبعا ليست فقط المجلس، كل عمل سياسي تواجهه. إن شاء الله حنتجاوزها زي ما تجاوزنا قبل كده تحديات أكبر وأكثر كانت يعني. حملة تشويه وما أدراك ما التشويه. إذا أنا أعمل طبيعي أتعرض لكده، بالتالي إذا ما قاعدين نعمل الناس ما حيتكلموا عننا. في ناس ما يعجبهم هذا الموقف، في ناس عاوزيننا ننحاز إلى هذا الطرف أو ذاك، بالتالي الأهداف واضحة معروفة هي، لكن نحن مهما قيل لن نحيد عن خطنا الوطني، عن استقلالية قرارنا، عن الدفاع عن ثوابتنا الوطنية. هذه قضايا، يعني ناهيك عن أفراد أو بعض المجموعات، الضغوطات أو التشويهات، الحملة اللي تتم بها، يعني كان غيرهم أشطر يعني. لذلك نحن مستعدين للحوار مع من عنده ملاحظات في أدائنا، مستعدين للحوار وللذهاب إليه للرد على كل تساؤلاتهم إن كانوا محقين أيضا، فسنقبل بآرائهم ونعمل بها. أما غير ذلك، إذا الناس عاوزيننا نحيد عن الخط الوطني العام الذي الناس دفعت أثمانا باهظة من أجله، فهذا لن يتحقق. وشكرا. شكرا جزيلا أستاذ ነጋሽ። ጠይብ፣ ኣእዳው ዳርጋ እናበዝሐ ከይድ ኣሎ። ወላ ኣብቲ መልሲ ከማን ብቀድሪ ልእምካን الترجمة، ግርማ الترجمة. بعطيه فرصة. ግርማ። ميزان، طبعا صحيح هو ኣብ መፋርቕ ናይዚ ወርሒ እዚ እቲ ኣኼባ ናይ ባይቶ ኣኼባ ክህልወና፣ እቲ ኣኼባና ዝመፅእ ወርሒ። ናይዚ ወርሒ እዚ እቲ ኣኼባ ከም ልሙድ ነቲ ሚዛን ናይቲ ዝሓለፈን ዝመፅእ ዘሎ መደብ ዕዮን ናይ ምሕንፃፅን ክኸውን ከሎ፣ ከምኡ እውን ኣብ ኣፍ ደገ ጉባኤ ስለ እንርከብ እውን እዚ እውን ሓደ ካብቲ ዝታዩ፣ ከምኡ እውን እቲ ምስ ካልኦት ውድባት ዝተኻየደ ስምምዓት ይኹን ወይ ስራሓት ይኹን ብዛዕባኡ እውን ምዝርራብ እዩ። ካልእ ተወሳኺ ነቲ ዘሎና ማለት ናይ ትካላትና ኣሰራርሓ ምሕዳስ እውን እዚ ከድልየና እዩ። ስለዚ ነዚ ኩሉ ዘጠቓለለ እዩ ክኸውን እቲ ዝመፅእ ዘሎ ኣኼባ። ብድሆታትና ከም ኩሉ ብድሆታት ናይ ዝኾነ ፖለቲካዊ ሓይሊ፣ ናይ ዝኾነ ፖለቲካዊ ውድብ ብድሆ እዩ። ግን እቲ ሓደ ካብቲ ኣብዚ እዋን እዚ ዘሎና ውድባት ነዚ ናይ ከባቢና ኩነታትና ዘለና ኣናብባ ናብኡ ዝተመርኮሰ ኣብኡታት ብድሆታት ክህልወና ይኽእል እዩ። እዚ ግን ብደረጃ ብድሆታት ክንዲ ብደረጃ ናይቲ ብድሆታትና ኮይንና እውን ክንብድሆ ምዃንና፣ እዚ እውን ሓደ ብድሆ እዩ፣ ግን ክንብድሆ ምዃንና ከዓ ዝፍለጥ እዩ። ኣብቲ ናይ ምሕማይ ወይ ምፅላም ዝፈልካዮ ኩሉ ግዜ ዝሰርሕ ወይ ዝንቀሳቀስ ይሕመ ወይ፣ ስለዚ እዚ ዘሎ እዩ። እዚ ግን ካብቲ ዝነበረናን ዘሎናን ሃገራዊ መሰረታዊ መትከላዊ ሃገራዊ መርገፅና ነቕ ዘብለና ኣይኮነን። እንተ ደኣ ኣብቲ ኣሰራርሓና ትዕዝብቲ ሃልይዎም ወይ እውን ዝብልዎ ነገራት እንተ ደኣ ሃልይዎም ክንሰምዖም፣ ክንዛረበሉ፣ ቀሪብና እውን ክንረዳድኣሉ፣ ክንረዳእ ምስኣቶም ድልዋት ኢና። እንተ ደኣ ካብቲ ዘለና ሃገራዊ መርገፅ ፍንትት ክንብል ዝድለ ኮይኑ ግን እዚ ከንቱ እዩ፣ እንተዘይተሓሰብዎ ወይ እንተዘይተሓስበ ይሓይሽ። ሽክራን፣ ሽክራን ኡስታዝ ግርማይ። ጠይብ፣ ሕጂ ኣብ ሪጋ ዘለዉ ሓው ብርሃነ ረዳ። ትፈደል ሓቢቢ፣ ጠጠው ኣቢልናካ ነዊሕ። ዓብዪ ኢልኩም ከማን ቅድም እኳ ኣይትውንን ነርኩም። ቅድም ይድንድነካ እንዲኹ። እዞም ሰብኣይሲ ዓብዪ እሞ ከነኽብሮም ኣይትብሉን ኢኹም መቸም። ዋይ። ትፈደል ሓቢቢ። ከመይ ምሲኹም እቶም ድሕርኩም መጻኹም? መርሓባ። ድሓር ንዑስማን፣ ነዚ ነጋሽ ዑስማን ቀዲመ ከመስግኖ ዝደሊ፣ ግን ድሓር ደኣ ኣቲና እምበር፣ ብጉዳይ ኤርትራ ጀሚሩ ብጉዳይ ኤርትራ ስለ ዝወደኣ እታ ኣርእስቲ፣ ምኽንያቱ ካብዚ ወያኔ ኣብይ ገለ ዝበሃል ዘረባታት ወፂእና ኢለ ነይረ፣ ግን ብድሕሪኡ ሕቶታት መፂኡ ናብኡ ከዓ ኣቲና። እዞም ብዛዕባ እዞም ጉዳይ ናይ ኣሸኻኻት ዓለም ተፃዊትካ ክትከውን ተስፋ እገብር ኣብ ኣስመራ ከለኻ፣ እ? ኣሸኻኻት ዓለም ዝፃወቱ ዘለዉ ማእከል ዓዲ እዩ ሓንቲ ውፅእቲ። ኣሸኻኻት ዓለም ዝበሃል ፀወታ ነይሩ ቀደም፣ ከምኡ ንፃወት ነይርና። እዚኦም ዎርሎርድስ ዘለዉ ኣብ ደቡብ ዝርከቡ ምስ ናትና ሓዊስካ ኣሸኻኻት ዓለም እዮም ዝፃወቱ ዘለዉ። እዚ ናትና እዩ፣ እቲ ናትና እዩ እናበልካ ብዋጋ መንእሰያት ዝፃወቱ ዘለዉ እዮም። ስለዚ ኣነ ብዙሕ ኣየሰክፈኒ፣ ንሳቶም ሓደ መዓልቲ ክግልበጡ ከም ዝኽእሉ። ብጉዳይ ሃገርና ምዝራብካ ግን ብጣዕሚ ኣሐጒሱኒ። ሕጂ ክብሎ ዝደለኹ ግን፣ ሕቶ ድዩ ብርሃነ ወላ ብርእይቶ ተኾይኑ ከጽንሐካ? ኖ፣ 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 ሕቶ እዩ። Yeah, go ahead. ቀደም መጀመርያ እዚ ባይቶ ክምስረት ከሎ፣ ካብ ሲቪል ዝኾኑ ሰባት፣ ሲቪክ ዘይኮነ ሲቪል ዝኾኑ ሰባት ተሳቲፎምስ ህዝባዊ ዝበሃል ኣገባብ ኣሰራርሓ እዩ ተጀሚሩ ኣብ ኣዋሳ ክግበር ከሎ። ዋላ ብፅቡቅ መንገዲ ይኹን ሕማቅ መንገዲ ይኹን ነቐፌታ ይሃልዎ ነቐፌታ ይሃልዎ ብዘየገድስ ህዝባዊ እዩ ነይሩ። ኣብዚ ሕጂ እዋን እዚ ግን ውድባት እየ ዝሰምዕ ዘለኹ። ሕጅስ ናይ ውድባት ምትእኽኻብ ድዩ እቲ ባይቶ ወይስ ናይ ህዝባዊ ኣኼባ ኣለዎ እዩ? እዚ ሓደ እዩ። ምስኡ ተኣሳሲሩ፣ እንተ ደኣ ናይ ውድባት ኮይኑ ምስተን ካልኦት ውድባት ቀልጢፎም ክሰምሩሉ ዘይትኽእሉ ኣይረኣየንን እዩ። እንተ ደኣ ህዝባዊ ኮይኑ ግን ኣገባቡ ክቕይር እዩ ማለት እዩ። ኣገባቡ ክቕይር እዩ። ስለዚ ከመይ ጌርካ ከተረድኣኒ ትኽእል ነዚ? ኦኬ፣ ሽክራን ብርሃነ፣ በጺሓ ኣላ እታ ሕቶ ናትካ። ካልኣይ ዕድል ንሓው ዓብዱ ኣሕመድ። ኣቡ ኣሕመድ፣ ኣቡ ኣሕመድ። شكرا، شكرا، أمين، ونحيي الأخ نقاش، المناضل نقاش عثمان. أنا سؤالي حقيقة من أجل إثارة بعض الحضور، وكذلك من أجل إثراء النقاش، يعني بعيد عن منوال الكيفية التي يعني قاعد أرى فيها سير الندوة، وكأن الحوار أشبه ما بين السائل والمجيب. سؤالي بكل صراحة يستهدف الحضور من الذين خارج المجلس، عشان يقدروا يفككوا العنوان. فبالتالي، سؤالي من وجهة نظر الأخ المناضل نقاش عثمان، بالنسبة لمن هم خارج المجلس الوطني من مكونات قوى سياسية، هل هناك يعني يروا في أهداف أو مبادئ لم يتضمنها الميثاق الوطني، أو يروا الخلل ذاته في مسألة التكوين بتاع المجلس، وإن كان في بعض المكونات أساسا كانت جزء من المجلس. طيب، بالنسبة لكيف هم يعني يقيمون واقع المجلس، بمعنى العنوان فوق واقع المجلس، هم كيف يقيموا واقع المجلس من خلال حواراتكم انتم معاهم؟ وهل هم أحسن حالا من حيث الواقع والطرح؟ ومن خلال حواراتكم، ما هي التنازلات المتبادلة من خلال يعني الطرفين حتى ممكن يصبح المجلس الوطني مظلة جامعة تحتويهم؟ شكرا. شكرا أستاذ صلاح. تفضل ግርማይ፣ ተን ሕቶ ትርጓም። ኣነ እቲ ሕቶ ኣብ ክንዲ ኣብ ናይ ሕቶን መልስን ዝኸውን ነቲ ናይ ሎም ምሸት ሰሚናር ንምህብታም፣ ብዛዕባ ካብቲ ወፃኢ ናይ ባይቶ ዘለዉ ውድባት ብዘርኢ ኣብቲ ዝካየድ ዝነበረ ርክባትኩም እውን ብዝምልከት ኣብኡ ገለ ሕቶ ከልዕል ይደሊ። ወፃኢ ካብ ባይቶ ዘለዉ ውድብ ማለት ካብ ሃገራዊ ባይቶ ዘለዉ ውድባት ብዕላማን ብመትከላትን ይፈላለዩ ዶ ምስቲ ናይቲ መትከል ወይ እቲ ባይቶ ሒዝዎ ዝኸይድ ዕላማን መትከላትን ነቲ ናታቶም መትከላትን ዕላማታትን ዘይሓቁፍ ድዩ፣ ዘይሓቁፍ ዶ ኮይኑ ይረአየኩም ወይ ኮይኑ ይብሉ? ወይ ንስኹም ከ ከመይ ትርእይዎም እቲ ናቶም? ከምኡ እውን ኣብቲ ዝካየድ ዝነበረ ዝርርባት ስጋብ ሎሚ ብከመይ ትመዝንዎ? ከምኡ እውን ማለት ኣብ ሓደ ብትሕቲ ሓደ ሰፊሕ ባይቶ ንክኣቱ ኩሉ እንታይ ሕድገታት ብኣኹም ይኹን ብኦም ይኹን እንታይ ዝተገብረ ሕድገታት ኣሎ? ናይ ብርሃነ ኣለካ ግርማይ። ኣሃ፣ ናይ ብርሃነ። طبعا الأستاذ برهان ردا يشكر الأستاذ المناضل رئيس المجلس، ويقول إنه أستاذ نقاش، ويقول إنك بدأت بالوطن وأنهيت كلامك بالوطن، وأنا كنت سعيد جدا لأنه لم تتطرق إلى مشاكل جيراننا سواء كانوا الويانة أو غيرهم، لكن عن طريق السؤال عدنا إلى نفس الشيء عن طريق الأسئلة التي كانت تأتي. فأنا سؤالي طبعا هو في المجلس الأول، أي مجلس أواسا، طبعا كان بين تنظيمات ومنظمات المجتمع المدني، فيمكن أن يقال كان بين التنظيمات السياسية وبين الشعب، أو بين الشعب، ولكن المؤتمر الثاني اللي حصل في السويد يقصد، أعتقد أنه لا توجد هناك تنظيمات المجتمع المدني أو تنظيمات التي تمثل الجماهير أو تنظيمات الجماهير، فهي كلها هي التنظيمات السياسية. إذن إذا كان هي التنظيمات السياسية، أنا لا أفهم لماذا لا يمكن أن تتحد، لأنه هي برامج سياسية وممكن تناقش وتتحد، لأنه هو سهل من أن تتحد ويعني تنظيمات سياسية ومنظمات مجتمع مدني. فإيه هي الأسباب؟ هل ممكن يعني تعطينا، يعني، هل من إجابة على تأخر الوحدة بين التنظيمات السياسية؟ تفضل نقاش. فتحت صوت المايك مسكر. ሶሪ። እወ፣ ሓውና ብርሃነ ረዳ ወይ ኣያና ዝበሎ እቲ ቀደም ባይቶ ሲ ካብቶም ህዝብን ካብ ፖለቲካዊ ውድባትን እዩ ነይሩ። ሕጂ ግን ዳርጋ ከምዚ ናይ ውድባት መሲሉ እሞ ከምኡ ድዩ ዘሎ? ከምኡ እንተኮይኑ ከዓ ሲ ንምንታይ እዩ ምስቶም ፖለቲካ ሓይልታት ዘይሰምር? እንተ ደኣ ኖ ከምቲ ናይ ቀደም ኮይኑ ከዓ እዚ ከመይ ጌርኩም ወሰግርዎ? እንታይ እቲ መፍትሒ ማለት እቲ ኣቃውማኹም ካብቶም ናይቲ ፖለቲካ ሓይልታት ስለ ዝፍለ ዝብል እዩ። እቲ ሕቶ ኣገዳሲ ሕቶ እዩ። እቲ ባይቶ ምናልባት ብደረጃ እቲ ብኣዋሳ ዝነበሮ ዋላ ብሃብተ ዘይተኻእለ ግን ልክዕ እቲ ኣቃውሙ ሕጂ እውን ካብ ፖለቲካዊ ሓይልታትን በርጌሳዊ ማሕበራትን ወከልቲ ማሕበረ ኮማት ኣብ ዝተፈላለየ ሃገራት ተረኺቦም ህዝቢ ነፃ ዝኾኑ ሰባት ኣብ ባይቶ ውድባት ይኹኑ ነፃ ባእታታት ይኹኑ ቢሎም ካብ ህዝቢ ዝተመርፁ ኣብ መሪሕነቱ ኣብቲ ሓጋጊ ኣካል ይኹን ዋላ ኣብቲ ፈፃሚ ዘለዎ እዩ ማለት እዩ። ኣብ ፈፃሚ ሕጂ ወፃኢ ካብ ውድባት ዝኾኑ ኣባላት ኣብ ፈፃሚ ቤት ፅሕፈት ኣለዉ። ኣብቲ መሪሕነት ናይቲ ማእከላይ መሪሕነት እውን ብዓብዩ ኣቦ ወንበርና ተጋዳላይ ብፃይ ተኽላይ ኣብርሃ ካብ ሓደ ሲቪካዊ ማሕበር እዩ ማለት እዩ። ስለዚ እሱ ከም ኣቦ ወንበር ናይቲ ሓጋጊ ኣካል ዘሎ ወይ ናይ ማእከላይ መሪሕነት ኣቦ ወንበርና ማለት እዩ። እሱ ሳይ እዩ። ስለዚ ኣብቲ ኣቃውማና ስቲል ከምኡ እዩ እቲ ኣካይዳ ዘሎ። እዚ ባጋ ክንዘራረብ ከለና ምስዞም መላፍንትና ብፆትና እዞም ፖለቲካዊ ሓይልታት ከከም ዘለና ንሕና ንቀባበል ተባሂሉ ማለት እዩ። ገለ ናይ ሓደ ውድብ ኣሎ፣ ገለ እውን ፅምዶ እዮም ማለት ክልተ ሰለስተ ውድባት ኣብ ሓደ ግንባር ተጠርነፉ። ንሕና ከዓ 20 ፖለቲካዊ ሓይልታት ገለ ሽዱሽተ ዝኾኑ በርጌሳዊ ማሕበራት ወከልቲ ማሕበረ ኮማት ስለ ዘለና እዚ ኣገባብ ሒዝና ንኸይድና። ስለዚ ከም መዐቀኒ ናቱ እውን ነቲ ናይ ምውሃድ መድረኽ ዝመርሕ ዘሎ ሓውና ዶክተር መሓመድ በሺር እዚ ካብቶም ወከልቲ ህዝቢ ያኒ ካብ ህዝቢ ወኪሉ ሕጂ ኣባል ፈፃሚ እዩ ኣብ ክሳይ ናይቲ ቤት ፅሕፈት ዘተን ዕርቅን ውህደትን ምውሃድን ዝመርሕ እዩ። ሕጂ ከዓ ነቲ ናይ ሓባር ምስቶም ካልኦት ፖለቲካዊ ሓይልታት ጌርናዮ ዘለና ወሃዲ ሽማግለ ከዓ ንዕኡ ከዓ ከም ኣቦ ወንበርነት ከዓ ይመርሖ ማለት እዩ። ስለዚ እሱ እዩ እቲ ክሳይ ኣብ ፀገም የብልናን። ኣብቲ ንሕና ሕጂ እንታይ እቲ ቀንዲ ዕማምና እቲ ሓደ ኣብቲ ሓደ ክኣቱ ገለገለ ዘይኮነ ኣብቲ ሓንቲ ሕቶ ክምልሳ እየ ፅቡቅ ገይረ። ከመይ ጌርና ነዚ መድረኻዊ መደብ ዕዮ ብሓባር ጌርና ሲ ንኩላህና ዝጥርንፈና ሰፊሕ ፅላል ብሓደ መሪሕነት ብሓደ ቃል በቲ ዘለና ኣቃውማ ማለት እዩ በቲ ዘለና ኣካውና ንዕኡ ዘንፀባርቅ ከመይ ጌርና ኣብ ሓደ ንጥርነፍ ዝብል ኣብኡ ኢና እቲ ፃዕርታት ዝኸይድ ዘሎ። ብገለ ስጉምትታት ይከይድ ኣሎ፣ ግን ዝያዳ ስራሕ የድልዮ ኣሎ። ከምዚ ዝበልኩኹም ኣብቲ ዓንተወይ ኣቐዲመ ዝመለስክዎ ኣብ ዝመፅእ ዘሎ ወርሒ ዝኸይድ ኣኼባና እውን ነዚ ጉዳይ ክሪኦ እዩ። ገለ ውድባት ድሮ ርእይቶ ወሲዶም ኣለዉ፣ ገለ እውን ንፅበዮም ኣለዉ። ኣብቲ ምውሃድ ዘለና ምስ ናይ ህዝባዊ ምንቅስቃሳት ካልእ እውን ኣብ ዝርርብ ኣሎ። ስለዚ ከመይ ጌርካ ሓደ ሃገራዊ ሓይሊ ጥርኑፍ ንኩሉ ብልሳን ኩሉ ክዛረብ ዝኽእል ሓይሊ ዝፈጥር ዝብል እዚ ሓደ ካብቲ ፃዕርታትና እዩ። ስለዚ ሓው ብርሃነ እቲ ኩነታት ከምቲ ዝነበሮ እዩ ዘሎ። እታ ካልኣይቲ ሕቶ ከሎ ቅፅላ ዶ ዘሚኬ ግርማይ? እወ። ደሓን ቀፅል፣ ኣብቲ ስታይክ በልና። እወ፣ እወ፣ ኣብሽር። እወ። السؤال اللي سأله الأخ أبو أحمد، يعني طبعا الحضور باعتبار أنا هسه موجودين، الأخوة يقدر يعلقوا بعدين. هم يعني بعد الحوارات وكده يحترموا المجلس ويحترموا دوره ويعرفوا مكانته، يعني ما في شك في كده يعني، وما في خلاف لا في المواثيق ولا في الرؤى ولا في الأهداف يعني. هي يعني فيها جانب إنه الناس اختلفت في قضايا إجرائية أكثر منها في الأسس اللي قامت به، وبالتالي استمر هذا المنوال. لكن خلال سنتين الماضية، سنة وشوية، استطعنا أن نذيب الجليد الذي كان بيننا، وفي قضايا كثيرة متفقين. حتى الآن في لجنة كانت عاملة دراسة، يعني مسودة لميثاق، نظام أساسي، رؤية، خارطة طريق، أشياء زي هذه موجودة، يعني تكاد تكون متطابقة مع ما يطرحه المجلس الوطني. لكن في النهاية في الجانب النفسي، الجانب التجربة، الابتعاد اللي كان، بعدين علاقات التنافر اللي كانت موجودة، كل هذه عشان ترممها تاخذ وقت، يعني زمن. لذلك أنا أقول هم ما يروا إنه هم أحسن مننا ولا يمكن يروا كذلك. ولكن أيضا نحن لا ندعي أنه وحدنا في الساحة، أيضا هم لهم أدوارهم، قوى وطنية، نناضل من أجل أهداف واحدة. لذلك الحوار صراحة كان هادئا وكان مثمرا وخلق أجواء من الثقة بيننا. لكن في نهاية المطاف في جهات حتقرر كيفية ترجمة هذا الكلام كله إلى واقع عملي، كيف نتحول، لأنه البلد في مهب الريح موجود، البلد الآن يحتاج مننا إلى إنقاذه. لذلك كل الأطراف تحتاج إلى بعض التنازلات في القضايا الإجرائية، القضايا البسيطة، القضايا اللي مفروض ما نختلف عليها. الهدف العام متفقين عليه، ضرورة إنه إسقاط هذا النظام متفقين عليه، بناء دولة ديمقراطية يسودها العدل والمساواة ده متفقين عليه. نحن في بعض الآليات، كيف نعمل هذه القضايا الراهنة، وأنا أتوقع حيكون في انفراجة في هذا الموضوع من كل الأطراف. حيحتاج تنازل، ሕድገታት ولا يسموه ده التنازلات، وأنا أعتقد الأجواء مواتية لمثل هذا الطرح. تفضل أستاذ ግርማይ። ኦኬ፣ እቲ ፍልልይ ኣብ መንጎና ዝነበረ ናይ ቅድሚ ሕጂ እንተ ደኣ ርኢናዮ፣ እንተኾነ እውን ናይ ኣገባብ ወይ እባ ናይ መትከል ወይ ናይ ሰነዳት ወይ ናይ ቅዋም፣ ናይ ቅዋማትን ዝምልከት ኣይነበረን። እንታይ ደኣ እቲ ፍልልይ ናይ ኣገባብ ነይሩ ክኸውን ይኽእል፣ ከምኡ እውን ንብዙሕ እዋን ተረሓሒቕካ ብምንባር ዝፈጠሮ ዘይምትእምማን እውን ክኸውን ይኽእል። እዚ እንተዘይኮይኑ ካልእ ኣብ ሰነዳትና ይኹን ወይ እውን ኣብቲ መትከላትና ይኹን ኣብ ኣረኣእያና ነቲ ስርዓት ይኹን ኣብ እንታይ ክንገብር ዘለና ነቲ ስርዓት ድሕሪ ምልጋስ እንሃንፆ ሃገር ይኹን ኣብኡ ምንም ፍልልይ የብልናን። ንሶም ማለት ካባኹም ንሓይሽ ንሕና ዝብል ስታይ የብሎምን፣ ንሕና እውን ካባና ይንእሱ ዝብል ስታይ የብልናን። ኩላህና ማለት ተመላሊእና እንኸይድን ነንሕድሕድና እንከባበርን ምዃንና ኢና ርኢና። ኣብዚ ዝተኻየደ ዘተ እንተ ደኣ ርኢና ግን ህዱእን ልዙብን ነይሩ እቲ ዘተ። ከምኡ ብምንባሩ እውን ምትእምማን ኣበሪኹ። ኣብዚ እዋን እዚ ነቲ ዝተኣማመናሉን ነቲ ኣብ ልዙብ ዘተ ዝበጻሕናዮ ነገራት ኣብ ግብሪ ናብ ምትርጓሙ ጥራሕ እዩ እቲ ኣብ ቅድሜና ዘሎ። ከምኡ እውን ሓደ ሽማግለ ንኩላህና ክስታይ ክኸውን ዝኽእል ሰነዳት ዘዳሉ እውን ወፂኡ ነይሩ። እዚ እውን ብኣና ይኹን በቲ ንሳቶም ዘቕርብዎ ይኹን በቲ ዝነበረ ይኹን በቲ ናታ ንሶም ዝነበሮም እውን ይኹን ዝተፈላለየ ነገር ኣይነበረን። ስለዚ ብሓሳብ ኣብ ልዑል ናይ ምርድዳእ ባይታ ኣሎና። እቲ ዝተርፈና ኣብ ግብሪ ምትርጓም እዩ። ኣብ ግብሪ ንምትርጓሙ ከዓ ሎሚ እቲ ሃገር ኣብ መፍረቕ፣ ማለት ኣብ ቀራና መንገዲ ስለ ዘሎ፣ ኣብ ወዓል ሕደር ዘይሓትት ናይ ሓባር ቃልሲ የድልዮ ስለ ዘሎ፣ ስለዚ እዚ ብልዝብን ብሓሳብ ንሓሳብ ብምልዋጥን ዘጥረናዮ ምትእምማንን ዝተሰማዕማሉ ነጥብታትን ኣብ ግብሪ ንምትርጓም ይፅግመና ዝብል ነገር ዘሎ ኮይኑ ኣይስምዓንን። ስለዚ እዚ እቲ ሓፈሻዊ ኩነታት። النقطة الأولى بتاعت ትግርኛ። ንብርሃነ ዝመለሰሉ። ኣይሓዝክዋን እታ ናይ ብርሃን እንታይ እያ ነይራ? ነጋሽ፣ خلاص። ነጋሽ ኣሕፅር ኣቢልካ። الله يخليك. الأستاذ برهاني كان سأل تركيبة المجلس، فيه مدنيين وفيه، يعني إيش أقولوا، كلنا مدنيين، لكن فيه من الجماهير وفيه قوى سياسية. يعني هل هذه طبيعة موجودة؟ هل ولا تغيرت؟ إذا كان تغيرت إنه بس قوى سياسية بقت، ليش ما تتوحدوا مع الأطراف الثانية؟ إذا ما تغير، لكن هل حتجدوا صعوبة في إنه مع قوى سياسية تتوحدوا؟ أنا قلت له يعني المجلس ممكن ما بنفس المستوى يكون، لكن نفس تركيبته، يعني فيه تنظيمات سياسية، فيه قوى مدنية، منظمات مجتمع مدني، وفيه ممثلين للجاليات منتخبين وجايين، حتى في تركيبة قيادته الآن في المكتب التنفيذي في ناس من اللي يمثلوا الجماهير، يمثلوا المستقلين يعني، وفي إطار المجلس، قيادة المجلس الوطني، في سكرتارية القيادة المركزية، على رأس العمل هذا المناضل تقلع أبرهة، هو عضو في منظمة مجتمع مدني. بالتالي يعني هذه المسألة بتركيبتنا في الواقع الحالية هذه، تحاورنا مع الآخرين، اتفاق كان بيننا وبينهم، كل يقبل الآخر زي ما هو، يعني ما يحاول إنه أنتم المفروض تكونوا كده ولا أنتم المفروض تكونوا كده. بقى بتنوعنا هذا نحن يعني دخلنا، وفي ناس تنظيمات منفردة، تنظيمات لوحدها، وفي جبهات، كان في إطار واحد يضم ثلاثة تنظيمات. العمل التنسيقي كده بدأ، لكن حتى هناك عشان في تفاهم، من يرأس اللجنة التنسيقية هو الدكتور محمد بشير، هو في نفس الوقت هو مسؤول مكتب الحوار والوفاق والتنسيق في إطار المجلس الوطني، في نفس الوقت هو رئيس اللجنة التنسيقية. بالتالي هذه المسألة ما عندها إشكال، والآن نحن بصدد تكثيف الحوار للوصول إلى، إن شاء الله، لمظلة أوسع، إلى إطار ما يكون أكثر تقدما، وخاصة إذا أخذنا في الاعتبار الأوضاع اللي نمر بها في إريتريا وفي المنطقة يعني. شكرا أستاذ ነጋሽ። طبعا ቁሩብ ነዚኣ ሕጂ ትለዓል ዘላ ሕቶ ብጣዕሚ ኣገዳሲት እያ። ቁሩብ ኣዕሙቕ ከነብላ። ልክዕ ንሕና ኣብዚ እውን ከም ኣጋይሽ ኮይኖም ብዙሓት ኣብ ዝመፁ ግዜ ካብ ዝተፈላለየ ውድባት ወይ ከዓኒ ምንቅስቃሳት ዘለዉ ምስ ኤርትራዊ ሃገራዊ ባይቶ ፅቡቕ ዝምድና ከም ዘለዎም፣ ከም ትራኸቡ፣ ትዘራረቡ ከም ዘለኹም ዝገልፅ ብዙሕ ነገራት እዩ ትስማዕ ማለት እዩ። እቲ ዘለናዮ እዋን፣ እዋን ብደረጃ ከማን ናይ ኣፈርክቡ እዋን ኢልና ክንገልፆ እውን ንኽእል ማለት እዩ። ከም ኣብነት ገልፅ፣ ከም ስኒት መሳሊ ምስ ኤርትራዊ ሃገራዊ ባይቶ ዘለና ዝምድና ብጣዕሚ ፅቡቕ እዩ። ወኩሉ ግዜ ከዓኒ ምስኣቶም ኣብ ዝርርብን ኣብ ምቅርራብን ኣለና ብሉ፣ ግሎባል ይኣክል ከይተረፈ ወይ ካልኦት ብዙሕ ከምዚ ንሰምዕ ማለት እዩ። ኮይኑ ግን ብተግባር ግን ሓደ ጭቡጥ ዝኾነ ብሓባር ክስራሕ ዝኽእል ነገር ክሳብ ሕጂ ኣይተራእየን። ኣብ ዝሓለፈ እዋን ካብ ናይ ስኒት ዶክተር ስራጅ ከምኡ እውን ዶክተር ኣሳራ ኣብዚ ከም ኣጋይሽ ኣብ ዝነበሩሉ ግዜ ዝክሮ ካብቲ መግለፂ ዝሃብዎ ንሕና 50 ዝኾና ነጥብታት ዝሓዘ ፕሪንስፕል ኣለና። ኣብዚ ፕሪንስፕል እዚ ከዓኒ ዝኾነ ተናዝል ወይ ከዓ ሕድገታት ክንገብር ፈቃደኛታት ኣይኮንናን ዝዓይነቱ ዘረባ እውን ሽዑ ተሰሚዑ ነይሩ ማለት እዩ። ከምዚ ዓይነት ፀገም ኣሎ ድዩ ኣብ ኤርትራዊ ሃገራዊ ባይቶ? ካብቲ ኣብ ቻርተር ኣቐሚጥኩሞ ዘለኹም ዝኾነ እዚታት ተናዝል መግበሩ ንሕና እውን ፀገም የለን፣ ብሓደ ኮይንና ሓደ ዝዓበየ ፅላል ክንገብር ንኽእል ኢና ዝዓይነቱ ጠለባት መፅዩ፣ ንስኹም ግን ተናዝል ክትገብሩ ፈቃደኛታት ስለ ዘይኮንኩም ድዩ? ወይ እንታይ እቲ ፀገም ክሳብ ሕጂ ሲ ኩሉ ወላ እውን ኣብቲ ዝግበር ጉባኤታት ይኹን ወይ ዝግበር ኣኼባታት ካብ ኩለተን ውድባት ይኹና ወዘም ዝገለፅክዎም ምትእኻባት ይኹኑ ይመፁ ወካልእ ዓይነት መግለፂ ክህቡ ንሰምዕ። ግብራዊ ዝኾነ ከቀራርብ ብሓባር ዘስርሕ ግን ክሳብ ሕጂ ዳርጋ ቦኺሩ ይረአ። ኣበይ ዘሎ እቲ ፀገም? ቁሩብ እስኪ ነጋሽ ነዚኣ ዕሙቕ ዝበለ ቁሩብ መብርሂ ክትበና። ተዓፂሎ ማይክ። ግርማይ ትርጅማ الأول? እዚኣ ደሓን ብርህቲ እንድያ። እንታይ ሽሙ፣ እንታይ ክብል ፀኒሑ ብሕፅር ዝበለ ኣሚን። ኣብዚ ገዛስ طبعا في هذه الغرفة، في غرفة الزوم، طبعا استضفنا في سيمينارات مختلفة اتجاهات مختلفة خارج عن المجلس الوطني للتغيير الديمقراطي، والكل يتحدث إنه يعني ما في مشكلة ونحن متفقين والمشاكل اللي موجودة أيضا يجب الناس أن تواجهها وهي متحدة وإلى آخره. ولكن عندما لن نرى ثمار هذه الكلام، فقط إنه مجموعة الوفاق، أنا ما أدري إذا شميت مجموعة ممكن تكون مشكلة، هل هم تنظيم، على العموم وفاق كانوا أتوا إلى هنا فقالوا لنا طبعا نحن عندنا 50 نقطة لم نتزحزح عنها قيد أنملة، ولكن إذا كان الناس قبلت هذه ال50، يعني اتفقت على هذه ال50 نقاط أنه لم تحذف منها ولم تشيل منها، ممكن العمل معا. هل في أيضا اتجاهات أخرى تطرح مثل هذه الأشياء؟ لازم أنتم أن تقبلوا هذه النقاط ونحن ممكن أن نعمل معاكم ونصبح سمنة على عسل، وإلا يعني لا يمكن العمل معكم؟ وهل أنتم أيضا عندما تقدم لكم مثل هذه الشروط أو يعني أو هل أنتم يعني لم تكونوا بصدد التنازل حتى تأمنوا الوحدة بين هذه الاتجاهات التي تتقدم بشروط أو بنقاط؟ أريد منك المناضل نقاش أن يعني تتحدث في هذه المسألة بأكثر عمق. እወ፣ እንታይ ሽሙ እዩ እቲ ኣብ ፕሮሰስ ዘሎ ነገራት ስለ ዝኾነ ምናልባት በቲ ከምቲ ድለ ዕምቀት ክኸይድ ኣይክኽእልን እየ። ግን ሓፈሻዊ ኣባህላ ኣብ ማለት እዚ ክህሉ የብሉን፣ እዚ ነጥቢ እዚ ክህሉ ገለ ገለ መትከላት ምናልባት ብከምዚ ተተፃሕፈ ብከምዚ ተተበለ ዝብል ዋላ ውሽጢ እቲ ባይቶ እውን ዘሎ ርእቶታት ግን መሰረታዊ ክፈላልየና ዝኽእል ኣይረኣኹን። ንኣፍልጦኹም እዚ ፖለቲካዊ ሓይልታትን እዚ ኤርትራዊ ሃገራዊ ባይቶ ዳርጋ ኣብ ገለ ምርዳኣት በፂሑ ነይሩ እዩ ቅድሚ እዚ ካልኣይ ጉባኤ ዝገበርናዮ። ግን ዝተፈላለየ ምክንያታት ዘጋጠመ ኣብቲ ናይ መጨረሻ ሰዓት ፋሕፋሕ ኢሉ። ስለዚ ኣነ መስለኒ ሓደ እቶም ተዋሳእቲ ዝፃወትዎ ሮል ገለ ክኸውን ይኽእል። እቶም ኣብቲ ዘተ ዝዋስኡ ዘተ ሊኣኑ ንሕና ከም ሓደ ይብል ሲ ቅደም ኣብ ዘተ ክንለኣኽ ከለና ሲ እንታይ ዓዊትኩም ካብተን ዝወሰድኩም እንታይ ዓዊትኩም እዩ እምበሪ እንታይ ሒዝኩም መፂኹም ማለት እዩ። ሓደ እስኻ ሓሳብ ተቕርብ፣ ሓደ ሓሳብ የቕርብ፣ ሽዑ ማእከላይ ሓሳብ ሒዝካ መፂኻ ናብቶም ዝለኣኹኻ ፀብፃብ ክንዲ ምሃብ እስኻ ተን ሒዝካን ዝኸድካ ተዘይተዓዊተን እቲ ኣኼባ ፈሺሉ ማለት እዩ፣ እቲ ዘተ ፈሺሉ ማለት እዩ። ሕጂ ግን ካብዚ ተማሃርና ይመስል። እንታይ ኢና ጌርና? ኣብተን ንሰማማዓለን በአን ንጀምር ተባሂሉ በአን ኣቢልና ዳርጋ መብዛሕትኡ እዚ ናይ ሓባር መግለፂታት ናይ ሓባር መርገፃታት ኣብ ዝተፈላለየ ጉዳይ ምናልባት እዛ ናይ መጨረሻ እዛ ናይ ኢትዮጵያ ምስ መፀት ከምቲ ንካልእ ኩሉ ሓይልታት ዝፈላለየቶ ንዓና እውን መሰረታዊ ፍልልይ ዋላ እንተዘይበልኮ ግን ኣብ ንባብና ዳርጋ 100 ካብ 100 ሓደ ኣይነበረን ማለት እዩ። ሕጂ እዚታት ክእለ ኣሎ። ካልእ ከዓ እቲ ስነ ኣእምራዊ ክሳይ ከማን ማለተይ ሲ ሓደ ናብቲ ሓደ ይኣቱ ኣሎ ኮይኑ ይስምዖ እንተሎ እዚ ሓደ ካብቲ ዓብዪ ፀገማት እያ። ሊኣኑ ኩላህና ኣብ ሓደ መስመር ንኸይድ ካብ ሃለና ከመይ ጌርና ንሕና ነዚ ዓቕምታትና ነዋህዶ? ንኣብነት ኣነ ቃልሲ ናይ ሓደ ፖለቲካዊ ውድብ ኣካል ናይቲ መስርሕ ቃልስና ገይረ ዝወስዶ። ከምዚ ክብል ከለኹ ሲ ናይ ባይቶ ዝኣክል ሲ ሓደ እዚ ፅላል እዚ ኣካላት ዝጠርኒፉ ዘሎ ከም ፀጋ ከም ሓደ ዓብዪ ስጉምቲ ንቅድሚት ክሪኦ እዩ ዝግባእ እቲ ካልኦት ሓይልታት ማለት እዩ። ስለዚ ኣብ ዝሓለፈ ግን ኩላና ሓደ ኢና። ከምዚ ዓንተቦይ ሸኻኸላ ዓለም ዝገልፃ ነበረ። ኩላካ ሓደ ከምኡ ኣይኮነን። ምክንያቱ ኣብዚ ገለ ፖለቲካዊ ጠርኒፍልካ ዘሎ ሓደ ስጉምቲ ሕጂ ከምኡ ኣብ ኣዘራርባና ኣብ ኣቀራርባና ኣነ ናይ ብሓቂ እዮም እቶም ብሓንሳብ ንእከብ፣ ዋላ እቶም ኣብቲ ኣዋሃዲ ዘለዉ ጉዳይ ክመፅእ ከሎ ብድምፂ ዋላ ዝወዳእና ወይ ከምዚ ክኸውን ኣሎ ዝበልና ብኮንሰንሰስ ክውዳእ ኣለዎ ኢልና፣ ግን ተፈላለዩና ሲ ኣብ ቅራና መንገዲ በፂሕናስ ኣኼባ ተላዕለሉ መዓልቲ ኣይፈልጥን። ኣዝዩ ስልጡን ርጡብ ዝኾነ ምርድዳእ እዩ ዘሎ። ሕጂ እውን ናብኡ ገፅና ኢና ንኸይድ ዘለና። እቲ ዘይወድዓዊ ወይ ከዓ ዘይለባም፣ ማሲቲ ጉዳያት ኣብ ዘይትፈላለ ከለካ ከም ትፈላለ ጌርካ ምግላፅ ዝብል ኣሎ። ስለዚ ኣነ መስለኒ ሕጂ እቲ ሃዋሁ ዝያዳ ንዓና ካብ ተመክሮ ሰብ ስለ ዝመሃር ከማን ኣብሲሉና ኣሎ ባህላ እየ። ማሲ ንዓና ክብል ከሎ እቶም ኣብ ተላፊና ንራኸብ ነብል ዘለና፣ ነፍሲ ወከፍ እውን ኣብዚኣ ተዓዊተሉ ክዕወተሉ ኣሎ ዝብል ባህግታት ድሌታት የለን። እቲ ኣካላት እውን ሽግር ናይ ህዝብና ዝሕፅር ጥራሕ ይኹን እምበሪ ብሓንሳብ ክንሰርሕ ኢና ዝብል ኣሎ ማለት እዩ። ስለዚ ክሳብ ሕጂ ኣብቲ ቻርተርኩም ዝዶ ዝዶ እዚ ክጎድል ኣሎ እዚ ክወፅእ ኣሎ ዝበል የለን። ምክንያቱ ሕጂ ኣብቲ ካልኣይቲ ስቴፕ ክንከይድ እቲ ናይ ምውሃድ መስርሕ ዛዚምና ኣብቲ ካልኣይ ስቴፕ ክንከይድ ከለና ሽዑ እቲ ወረቃቅቲ እቲ መፅናዕቲ ዘሎ ክቐርብ ንክትዕ ማለት እዩ። ኣብኡ ንሕና ብክፉት ልቢ ክንቀርቦ ኢና። ምክንያቱ እንታይ እቲ ዘድሊ፣ ንህዝብና ከነድሕን ኢና ንቃለስ ዘለና እምበሪ ንህዝብና ሎሚ ንሕና ኢና መተካእታ፣ ንሕና ኢና ነዚ ስርዓት ተኪእና ክንመርሓካ፣ ክንገዝኣካ፣ ከነመሓድረካ ዝብል ኣይኮነን። ሕማምና ፍልጥ እያ። ኣብተን ሕማም ተሰማማዕናለን ኣብአን ንዓን ቀይድታት ጌርና፣ ሕግታት ጌርና፣ ኣገባባት ሒዝና ንኸይድ። ኣብቲ መሰጋገሪ መድረክ ንሰማማዕ፣ ናብ ሕገ መንግስታዊ ስርዓት ኣብ ንቕየረሉ ከዓ ሽዑ ንዕኡ ከዓ ተሰማሚዕና ሮድማፕ ተጌርና ከይድና። ዳሕራይ ህዝቢ ኤርትራ ሃብታም ህዝቢ እዩ፣ ፀገም ኣይከጋጥሞን እዩ። ግን ሓድነትና ሕጂ ውሕስነት ናይታ ፅባሕ ንሓልማ ኤርትራ እዩ። ባጋ ኣይትፅልእዎ፣ ከምዚ ጌርኩም እንዳዓደምኩም ግን ሰብ ኣዘራርብዎ ኩሉ ግዜ። ሊኣኑ ብዘተ ብልዝብ እንዳተቐራረብካ ትኸይድ። ኩሉ እቲ ሶሻል ሜድያ ኩሉ ፀገም ኣይኮነን፣ ገለገለ ኣውንታዊ እውን ኣለዎ። ስለዚ ከምዚ ዓይነት ሓባራዊ ንቕሓት ተጠርዩ ይጥረ ኣሎ ባህላይ ኣነ። ሰብ በብኣንግሉ ክሪኦ የብሉን። ሰብ ጥራሕ በታ ዝኣምነላ ሃይማኖት፣ በታ ዝኣምነላ ኣውራጃ፣ በቲ ዝኣምነሉ ውድብ፣ በቲ ዝኣምነሉ ሳይ እንተክሪኦ ኮይኑ ኤርትራ ጉራሙራ እያ ኤርትራ እያ። ስለዚ ክኸውን ኣይክእልን። ብሃገራዊ ጠማምቲ ሃገራዊ መላኽታ እንተሪእናዮ ግን ጉዳያት ዝፍትሑ እዮም ባህላይ። ስለዚ ኣዕሚቕካ ስለ ዝበልካኒ ከየዕሙቕ ዘለኹ ብኮይኑ ተሰሚዑኒ፣ ግን ኣንዊሐ እየ ዘለኹ መስለኒ። ዕመቆ ኖ፣ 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 ፀገም የለን። ኣብ መስርሕ ዘሎ ጉዳይ እዩ ኣሚኖ። Thank you, thank you ነጋሽ፣ ይቐኒየልና። ምክንያቱ እዚ ጉዳይ እዚ ብጣዕሚ ካብቲ ኣዛራቢ፣ እቲ ዘተግበር ኣሎ፣ ንቀራረብ ኣለና፣ እቲ ገለ ይበሃል፣ ዓመታት ወሲዱ፣ እቲ ኩነታት ናይ ሃገርና ከም ሮኬት ዝውንጨፈሉ ዘሎ ግዜ፣ ወቲ ናትና ጉዕዞ ከዓ ጉዕዞ ናይ ኣባጎብየ ኮይኑ፣ ባጋ ብዙሕ ክስታት ኣብ ልዕሊ ኩሉ እቲ ተቃውሞ ንባይቶ ጥራይ ዘይኮነስኒ ንኩሉ። ስለምንታይ ኣብ ከምዚ ዓይነት ደረጃ ወዲቕና? መዓስ እቲ ለውጢ ክመፅእ? ወላ ኣብዚ እውን ሓደ ዓንተቦይ ኮመንት ገይሩ ነይሩ። እሞ ከመይ ጌርኩም ኢኹም ክትቅይርዎ፣ መዓስ ኢኹም ክትቅይርዎ ዝብል ዓይነት፣ ኣብ ከምዚ ዓይነት ደረጃ ወዲቕና። ስለዚ ቁሩብ ኣስፋሕ ኣቢልካ ኣብርሃያ ኢለ ነይረ። Thank you፣ شكرا جزيلا أستاذ ነጋሽ ዑስማን። تفضل ግርማይ። طبعا أنا فعلا لم أتحدث بكل التفاصيل، لأنه الأشياء اللي كنا نتحدث فيها لا زالت يعني في مرحلة السيرورة، ويمكن لا يمكن التحدث فيها، لكن طبعا كل ما ذكرته أنه نحن طبعا اليوم يعني أفضل من أمس بكثير، لأنه زمان طبعا عندما المفاوض يذهب من التنظيم أو المحاور يذهب من التنظيم، السؤال النمطي الذي يسأل لهذا من تنظيمه أو من جهة التي أوفدته هو أنه ماذا حققتم؟ ماذا أنجزتم؟ يعني، على ماذا يعني أتيتم بماذا؟ فهذا على الأقل اليوم تحول هذه المسألة، لأنه عندما تذهب لشيء أنت، يعني أنت تذهب بشيء والآخر يأتي بشيء، ثم الكل يتفق على شيء، يعني الواحد لا يجي أياديه فارغة ولا يعود أيضا أياديه فارغة، لكن على الأقل إنه ناس تلتقي في الوسط. وهذه طبعا اليوم هي محمدة، نحن من كثرة الحوار ومن كثرة النقاشات تعلمنا الكثير. وأيضا أنا لم أسمع ولم أرى، يعني زمان أيضا، إنه مسألة إنك أنت تتنازل أو تمشي لاتجاه آخر، كان ينظر إليها إنك أنت حتذوب أو يعني في إطار هذا التنظيم، أو التنظيم الآخر حيذوب في إطارك أنت. لكن هذه المسألة اليوم لا توجد، على الأقل يعني تعلمنا الكثير من تجاربنا. نحن داخلين الآن في المرحلة الثانية، والمرحلة الثانية هي طبعا يجب أن هي مرحلة عمل، هي لأنه ما يواجهه الوطن هو يعني مصاعب كثيرة، فبالتالي يجب أن تكون عندنا رؤية وننفذ هذه الرؤية بعد ما نتفق على خارطة الطريق والحكومة الانتقالية، إزالة النظام ثم الحكومة الانتقالية. ويجب، هذه الأشياء هي اللي قاعدين نعملها. وأيضا طبعا اليوم يجب نظرتنا أن لا تنطلق من مصلحة التنظيمات التي ننتمي إليها أو جمعيات أو منظمات المجتمع المدني التي، أو الفئات الاجتماعية أو المناطقية التي ننتمي إليها، بل إنما يجب أن ننطلق من المصلحة الوطنية العامة التي تستفاد منها كلنا نحن. فهذه هو الأشياء طبعا اللي ممكن أذكرها فعلا. فنحن اليوم يعني نقدر في تقييمنا نقدر نقول إنه مرحلة متقدمة، وكثير من الأشياء يعني أنجزت في مسألة التفاهم، مسألة تبادل الثقة، مسألة النظرة للحوار، مسألة النظرة للمشاكل التي نعاني منها. فطبعا التطبيق العملي هو اللي أمامنا، وما وصلنا إليه هو هذا كله. وإن شاء الله المرحلة الثانية أيضا مثل المرحلة الأولى تتحقق بنجاح، ثم نتجه صوب لإزالة العدو لشعبنا الوحيد ألا وهو النظام في إريتريا، ثم الإتيان بما يطمح إليه شعبنا وبما نناضل من أجل تحقيقها لشعبنا. شكرا جزيلا أستاذ ግርማይ። أستاذ ياسين عثمان، كذا مرة كنت طلعت ودخلت وكنت من الأول. تفضل. أيوة أمين. أيوة، صح كلامك. ኣወል ሰላም ሰላም ንኩላትኩም ኣሕዋት ማለት እዩ። ብቀዳምነት ከዓ ሓባራዊ ሙሽተረክ ናይ ብሓቂ ከመስግነኩም ይኽእል ማለት እዩ። ከምኡ እውን ንክቡር ጋሻና ተጋዳላይ ነጋሽ ዑስማን እንኳዕ ደሓን መጻእካ ብለካ ማለት እዩ። ሕጂ እተን ሕቶታት ዳርጋ ክልተ ሰለስተ እየን ሕቶታት ናተይ። ክልተ ሕቶ ያሲን ሓቢቢ። ኦኬ፣ ኸላስ፣ ክልተ ሕቶ እንድሕር ኮይኑ፣ ኦኬ። ምረጥ ካብኣተን እያ። ኦኬ፣ ባይቶ ኤርትራ ምስ ሕጂ ኣብዚ ሕጂ TDF ዝበሃል ዘሎ እንታይ ርክባት ዝገበርኩሞ ኣሎ? ኣብዚ ጉዳይ እዚ ዝመፅእ TDF እሱ ክገብሮ ሓሲቡ ዘሎ፣ ለኣኑ ኣብ ኤርትራ ኣዝዩ ሕነ ክፈዲ እዩ እቲ ሓሳብ ናቱ ዘሎ፣ እቲ መግለፅታት ኩሉ ናቱ ከዓ ንሪኦ ኣለና ማለት እዩ። እስኹም እንታይ ርክባት ዝገበርኩሞ ኣለኩም? ወይ ከዓ ኣብዚ ጉዳይ እዚ ኣብ ዝኾነ ብህዝቢ ኤርትራ ዝኾነ ነገር በደል ከይፍፀም እንታይ ርክባት ዝገበርኩም ኣለኩም? ወይ ከዓ እንታይ መግለፂ ዘውፀእኩም ኣለኩም? ሓንቲ እዚኣ ማለት እዩ። ከም ካልኣይቲ እውን እዘን ሽዱሽተ ውድባት ዝበሃላ ብሕጂ ምስ ህወሓት ኮይነን፣ እቲ TDF ዝበሃል ዘሎ ኣብ ኤርትራ ድሕነ ክፈዲ እዩ። እዘን ሽዱሽተ ውድባት ከ ከም ኤርትራውያን ኮይነን ድየን ኣብኡ ምስኦም TDF ኮይኖም ሕነ ክፈድዩ እዮም እቲ ሓሳብ ናቶም? ኡስታዝ ያሲን፣ ካብ ኣርእስትና ወፃኢ እዚ፣ ምክንያቱ ናይ ሎሚ ኣርእስትና ንኤርትራዊ ሃገራዊ ባይቶ ዝምልከት፣ እቲ ናቱ ዕላማታትን ጥሙሕን ኣብኡ እተመርኮሰ ጥራይ እዩ። ኦኬ፣ በቃ፣ ሕራይ፣ ኦኬ፣ እዚ ህዝባዊ ባይቶ፣ ባይቶ ኤርትራ እንታይ ርክባት ዝገብሮ ኣሎ ምስ TDF ኣብዚ ግዜ እዚ? እታ ቀዳመይቲ ሕቶ ንዓን ክምልሰለይ ይደሊ ማለት እዩ። እንታይ ርክባት ዝገብሮ ኣሎ ምስ TDF ኮይኑ፣ TDF እንታይ ርክባት ዝገብሮ ኣሎ ወይ ከዓ እንታይ ከዓ መግለፂ ዘውፀእኩም ኣሎ? ኣብ ህዝቢ ኤርትራ ኣትዮም ንሶም ሕነ ክፈድዮም ዝደልዩ ዘለዉ በቲ መግለፂታትን በቲ ናቶም ጀነራትን ንሰምዖ ዘለና። ኣብዚ ህዝባዊ ባይቶ ኤርትራስ እንታይ ዝገብሮ ኣለዎ? ወይ ከዓ ኣብ ኤርትራ ከይኣትዉኻ እንታይ፣ እንድሕር ኣትዮም ኤርትራ ኣትዮም ከ እንታይ ሓይሊ ኣሎ? እዚ ባይቶ ይኹን እቶም ውድባት ንዓኹም ዝኣመሰላንሲ እንታይ ምክልኻል ክገብር ዓቕሚ ኣሎ? እዚአን ሕቶናተይ እተን። شكرا حبيبي. أستاذ سليمان، سليمان عبد الله. ኣለኹ፣ ስማዕ ኣለኹ። تفضل، ስማዕ። ያ። ኦኬ። እንኳዕ ብደሓን መጻኻ ነጋሽ። እታ ሕቶይ እንታይ እዩ? ትንክፍ ኣቢልዋ እኳ ነይሩ ሰላሕ ኣሕመድ፣ ገሊፅዋ እዩ፣ ግን ኣነ ቁሩብ ክውስኸላ ደሊ። ንሱ ድማ እንታይ እዩ? ኣብ ዝሓለፈ ሰሙን ኣብ ዙም ቀዳም ኣቡ ፈይሰል ሂቡ ዝነበረ ብዛዕባ ናይ ፅላል፣ ሕጂ ከምቲ ዝገለፅካ ንስኻ ዓብዪ ፅላል ናይ ምምስራት ንጎይ ኣለና ምስ በልካ፣ ንሱ ኣብ ዝሓለፈ ቀዳም እንታይ ኢሉ ነይሩ? እቲ ስምምዕ ተገይሩ ኩለን እቲአን ካልኦት ፅላላት ወይ ውድባት ክቕበሎ እንከለዋ ባይቶ ን5 ወርሒ ትኸውን መልሲ ወላ ሓንቲ ኣይሃበትን። ስለዚ እቲ ዝኸይድ ዘሎ ዓቢ ፅላልሲ ዕንቅፋት ባይቶ እያ ዝብል ኣዘራርባ እዩ። ስለዚ እዚ ብወገንካ ከመይ ትርእዮ ባህላይ? ካልኣይቲ እቲ ፎርሙላ ናይቲ ዓቢ ፅላል ምግባር ከ ከመይ ዓይነት ፎርሙላ እዩ? ንኣብነት ኣብ ሓደ ፅላል 20 ዝኾና ውድባት ኣለዋ፣ ገሊአን ፅላል ድማ ሓደ ውድብ ኣሎ፣ ገሊአን ፅላል ሰለስተ ውድብ ኣሎ። እቲ ፎርሙላ ናይ ዓቢ ፅላል ከ ከመይ እዩ? ሽኩረን። شكرا أستاذ سليمان. تفضل ግርማይ። ግርማይ፣ ማይክ ተዓጽያ ኣላ፣ ትዛረብ ከይትህሉ። في الأسبوع اللي فات سمعت في غرفة الزوم إنه يعني التنظيمات اتفقت لبناء مظلة كبيرة، ولكن المجلس الوطني للتغيير الديمقراطي فقط هو الذي لم يتفق، فأصبح عائق لبناء هذه المظلة. واحد. اثنين، ما هي القاعدة التي حتبنى فيها المظلة الكبرى التي يشار إليها؟ ወናይ ቅድሚኡ ኣሎ ናይ ኣልኣሚን ዓጣ። لا، لا، ياسين عثمان. خلاص، ياسين سأل. ያሲን ዑስማን፣ ሶሪ፣ ያሲን ዑስማን። እንዳሓተተን ነይረን ግርማይ። ደሓን ነጋሽ እንዳመለስካ። لا، لا، أخ ياسين سأل طبعا، يقول إنه TDF والجيش الدفاع التجراي، يعني هذا يعني عنده عاوز ينتقم وعايز يثأر ما حدث في ناس المجلس عشان يوقف هذه المسألة. هل في من لقاءات، من حوارات معهم عشان ما أيضا يتسببوا في أذية شعبنا؟ يعني إيش ممكن المجلس، إيش القدرات في هذا المجال؟ أعتقد أخ ياسين هذا هو السؤال. أيوة، أيوة. أيوة، في سؤال تاني كان سألوه، قال له أمين مش في موقعه هذا يعني. الأخ ياسين، نحن طبعا ما في الأول ذكرت كنت يعني، نحن نرفض رفضا باتا، مش مسألة انتقام يعني، انتهاك سيادتنا، انتهاك ترابنا، انتهاك حدودنا، ده كله مرفوض. ويعني بالتالي، إيش في اللقاءات الغير مباشرة اللي نعملها معاهم، يعني أنا مثلا شخصيا كنت التقيت بمسؤول كبير منهم، يعني كنت التقيت ووريته هذه المسائل، هذه المخاوف، هذه الهواجس، وهو صراحة الشخص اتفق معي، يعني اتفق معي في إنه هذا بعض العناصر اللي يقولوه، لكن نحن مش في أجندتنا هذا الكلام ده يعني. لكن عشان توقفوا هذه المخاوف هذه، تحتاجوا إلى يعني إعلان واضح رسمي. هذا الكلام ده دائما نقوله من خلال بيانات، من خلال مثل هذه اللقاءات في المؤتمرات الصحفية اللي نعملها في تصريحاتنا. لذلك مرة أخرى الآن أيضا ننبه، نحن كشعب إريتري، كإريتريا لا نتحمل وزر ممارسات هذا النظام. بالفعل هذا النظام دخل إلى أرضهم واستباح أرضهم ومارس ممارسات غير مقبولة، مرفوضة. وعشان كده أدمناها، يعني هذا ما فيه اثنين ثلاثة يعني. لكن بالمقابل، لأنه لن نسمح لقواتهم أن تدخل إريتريا، وإذا كان هناك من عاوزة تصفي حساباتها معهم، نحن كفيلين، يعني ممكن بكرة يقدموا للمحاكمات، يعني إذا في تجاوزات عمل، يعني. لكن قضية إسقاط النظام في إريتريا قضية مسؤوليتنا، هي مسؤولية إنه كل هذه الممارسات اللي تمت أيضا وقفها ووضع حد لها هو مسؤوليتنا. لذلك نحن ننصح إنه أن لا يفتحوا معركة ضد إريتريا وضد الشعب الإريتري، يعني. النظام عشان كده أدناه، وبالتالي الشعب الإريتري أيضا حيقف موقف الإدانة منهم، وحيواجههم باللي يقدر عليه، يعني، في الدفاع عن أرضه وترابه، يعني. لذلك ده هو موقفنا، وده اللي في لقاءاتنا المباشرة وغير مباشرة اللي نقوله للأخوة في إثيوبيا، يعني. እቲ ሕቶ እቲ ንሕናሲ እቲ መሰረቱ ብመትከል በዚ ስርዓት እዚ ኣብ ልዕሊ ትግራይ፣ ኣብ ልዕሊ ህዝቢ ትግራይ፣ ኣብ ጉዳይ ዘይጉዳዩ ኣትዩ ዝተገብረ ኮኒንናዮ፣ ኣይተቐበልናዮን። ግን ናይዚ ሓጢኣት ናይዚ ስርዓት እዚ ህዝቢ ኤርትራ ይስከሞን ንሕና ይስከሞን ኢና። ስለዚ ኣነ ቅድሚ ገለ ምስ ሓደ ካብቶም ዓበይቲ ሓለፍቶም ኣብ ደገ ዘለዉ ተራኺበ ነይረ። ተራኺበ፣ እዚ ኩሉ ኣብ ኤርትራውያን ዘሎ ስክፍታታት፣ ኤርትራውያን ዘለዎም ሻቕሎት ገሊፀሎም። እቲ መርገፅ ኣብቲ እቲ ስርዓት ህግደፍ ዝገብሮ ኣብ መንጎ ህዝቢ ኤርትራን ኣብ መንጎ ስርዓትን ሓዋዊሶም ክሪኡ ከም ዘይብሎም፣ ንሕና ግዳይ ነዚ ስርዓት ኢና እምበሪ ናቱ ክሳይ ኣይኮናን። ያኒ ግን እሱ ዝገበሮ ሕነ ምፍዳይ ኢልካ ንኤርትራ ትወርር ዶ ኣብ ኤርትራ ውግእ ትእውጅ፣ እዚ ቅቡል ኣይኮነን። ስለዚ ነዚ ሲ ኣስተባህሉሉ። እሱ እውን ኣብ ብዙሕ ነጥብታት ምሳይ ይረዳዳእ። እቲ ገለገለ ስምዒታት ካብቲ ዘጋጠመ ሕማቕ ተግባራት፣ ካብቲ ዘጋጠመ ሓውና እንብሎ እቲ ምስቲ ናይ ኣብይ ኣሕመድ ኮይኑ ዝገበሮ ዝፈፀሞ ናቱ ገንፊሉ ዝስምዓና ተዘይኮይኑ፣ እቲ ብመትከል ንሕና ኤርትራ ነፃ ሃገር፣ ልዑላዊት ሃገር፣ ልዑላውነታ ክገሃስ ዘይብሉ ሃገር፣ ኤርትራ ባሕሪ ዘለዋ፣ ዓሰብ ዘለዋ፣ ባፅዕ ዘለዋ፣ እዚ ናህና እምነት እዩ ይብል። ባጋይ ነዮ እዚ ብቐፃሊ መግለፂታት ከተውፅኡ ኣለኩም። ምክንያቱ እቲ ሰብ እቲ ልቡ ክንስስ ከብል፣ ምክንያቱ ብዙሕ ጥርጣሬታት፣ ብዙሕ ብሂላታት፣ ብዙሕ ክሳይ ስለ ዘሎ ተባሂልና ማለት እዩ። ሕጂ ዋላ እቲ ኣብ ዝተፈላለየ ጋዜጣዊ መግለፂ ንገብሮ፣ ኣብ ሜድያ ወፂና ንዛረቦ እውን ነዚታት ነተንብህ ኢና ማለት ኢና። ስለዚ እቲ ስርዓት ዝገበሮ ፅባሕ ንጎሆ እቲ ኩሉ ዝፈፀሞ ገበናት ሓደ እቲ ናይ ምቅያሩ መሰል ሓላፍነት ናህና እዩ። ካልኣይ ነገር እውን ኣብ ወፃኢ ካብ ኤርትራ፣ ኣብ ትግራይ፣ ኣብ መላእ ኢትዮጵያ ዝገበሮ ሳይተሎ ፅባሕ ንጎሆ ብሕጊ ንሕና ንሓቶ ኣብ ትሕቲ ሕጋዊት ኤርትራ፣ ኣብቲ ንሕና ኣካል ናይ ሕብረተሰብ ዓለም ስለ ዝኾንና፣ በቲ ቻርተር ኪዳን ናይ ኣድማሳዊ ሕግታት ናይ ዓለም ብኡ ተማእዚዝና ስለ ንኸይድ፣ እቲ ኩሉ ብኡ ተቐይድና ክንሰርሕ ኢና። ያኒ ላኪን ሕነ ምፍዳይ ኢልካስ ሃገር ብምሉኡ ክትብል፣ ምስ ህዝቢ ኤርትራ ኣብ ጎነፅ፣ ምስ ህዝቢ ኤርትራ ኣብ ሽግር ክኣትዉ እዮም። ህዝቢ ኤርትራ ከዓ በታ ዘላቶ ዓቕሚ ንሃገሩ፣ ንልዑላውነቱ፣ ንመሬቱ ክከላኸል እዩ ማለት እዩ። ስለዚ እዚኣ እሳ እታ ዓቕምና፣ ነዚኣ ከዓ ንገብር ኣለና። ካልኣይቲ ሕቶ እቲ ስሌማን ዓብደላ ዝሓተታ፣ ኣብ ሓደ መጋበእያ፣ ኣብ ሓደ ከምዚ ዓይነት ናይ ዘተ ሳይሲ ዕንቅፋት ኮይኑ ዘሎስ እቲ ኤርትራዊ ሃገራዊ ባይቶ፣ እቶም ሓሙሽተ ተሰማሚዖም፣ ግን ኤርትራዊ ሃገራዊ ባይቶ እዩ ንሓሙሽተ ዋርሕ ዝኸውን ኣይመለሰን ዝብል ጌጋ ሓበሬታ ጥራሕ ዘይኮነ ኣደናጋሪ ሓበሬታ እዩ። ኣደናጋሪ ሓበሬታ እዩ። ንሕና ኣወለን ገና እቲ ብዛዕባ እዚ ጉዳይ ኣባና ኣብቶም ደረጃ ኣቦ ወንበራት ናይተን ኣካላት ኣብ ቀፃሊ ዘተ ዘለና፣ መፅናዕቲ ስለ ዝቐረበ፣ ያላ ጀማዓ መፅናዕቲ ተወዲኡ ኣሎ፣ ዝመፅእ ዘሎ ወርሒ ግበሩ ገለመለ ኢልካ ከምዚ ናይ ብደወደው ዝውሰን ኣይኮነን። ኤርትራዊ ሃገራዊ ባይቶ 20 ፖለቲካዊ ሓይልታት ሓቂፉ ዘሎ፣ ሽዱሽተ በርገሳውያን ማሕበራት ሓቂፉ ዘሎ። ይትረፍ ዶ ንሕናቶም ካልኦት ውድባት፣ ንኣብነት እቲ ኣብቲ ፅሑፍ ፅቡቅ ርእይቶ ኣለና። ኣብቲ ቀሪቡ ዘሎ ፅሑፍ ኢሎም ዝመለሱ ሰልፊ ዴሞክራሲ ህዝቢ ኤርትራ፣ ከምኡ እውን እዚኦም ዴሞክራሲያዊ ውድብ ዓፋር ቀይሕ ባሕሪ ደማሓውከ፣ እዞም ክልተ እዮም። እቲ ካልእ ኣካል ኣብኡ ዘሎ ሓደ ናይ ጥራሕ ናይ ፖለቲካዊ ሓይልታት ፅላል ተዝኸውን ይሓይሽ ካብ ዝሓለፈ ተመክሮና። ምክንያቱ እቲ ሽግር ኩሉ ግዜ ዝመፅእ በቶም ፖለቲካዊ ሓይልታት ስለዝኾነ፣ እሳቶም ተተራዳድዮም ሓደ ፅላል ተገይሮም ዳሕራይ ኣብቲ ዝሰፍሐ ኩሉ ዝእክብ ጥርናፈ ዝኸይድ ዝብል ርእይቶ እዩ ዘለዎም። ገና ውዱእ ርእይቶ የቕረቡና። ውድብ ሓድነት ኤርትራውያን ሕጂ ብትማሊ ዕለት 16 ጉባኤ ወዲኡ ሕጂ ኢና መልሱ ክንፈልጥ ኢና። ስለዚ ባህሊ ይኹን ዋላ ንዕኡ ዝሃቡ እቲ ሓበሬታ ዝሃብዎ ከጋግይዎ ኢሎም ዝገበርዎ እዩ። ንሕና ከም ባይቶ ከዓ ኣኼባ ኣለና። ኣብቲ ሕጋዊ መጋበእያና ንሪኦ፣ ኣብኡ ከዓ ንውስን እቲ ኣገባብ ሒዝዎ ዝኸይድ። ግን እዚ ጉዳይ እዚ ናይ ብሓቂ ኣነ እውን ሰሚዐዮ። ከምኡ ዝብል እንተሎ ኣቦ ወንበር ናይቲ ፈፃሚ ኣካል ቴሌፎኑ ይፈልጥዎ፣ ኣድራሽኡ ይፈልጥዎ፣ ደዊሎም እዝን እዝን ይበሃል ኣሎ፣ እንታይ እቲ ሓቅታት እዩ ክበሃል ዘለዎ። ግን እዛ ብርኩታሲ እምንላታ ድዩ ዝበሃል፣ መቸም ገለ ኣለዋ እታ ጉዳይ። ስለዚ ርኢናዮ ኣለና፣ ሓቂ ዘለዎ ኣይኮነን። እዞም ዝብለኩም ዘለኹ እዮም። ሕጂ ኣብዚ ወከልቶም ኣለዉ። ኖ ኖ ነጋሽ ከምኡ ይኮነን ይበሉኒ። ንሕና ብመትከል ኣብቲ ናይ ምስራሕ ኣብቲ ጉዳይ ጀነራሊ ንሕና ኩሉ እቲ ሰነዳት ኣብቲ ብደረጃ ኣቦ ወንበር ናይ ምውሃድ ንመርሖ ዘለና እቲ ኩሉ ናይ ታስክ ፎርስ ንሰርሓሉ ብዕግበት ብተወፋይነት ንሰርሓሉ ዘለና ስለ ዝኾነ፣ ሓውና እቲ ከምኡ ዝበለ ጌጋ ሓበሬታ እዩ ተዋሂብዎ። ስለዚ ኣነ ኣቦ ወንበር ናይቲ ፈፃሚ እየ፣ ንዓይ ይደውለለይ፣ ዋላ ኣብቲ ገዝኡ ይዓድመኒ፣ ነዚ ኩሉ ከዓ ክምልሶ ማለት እዩ። ጌጋ እዩ፣ ጌጋ ሓበሬታ እዩ። ምክንያቱ እቲ ኣኼባታት ንገብሮ ንሕና ብድምፅን ብወረቐትን ብፅሑፍን ይስነድ። ስለዚ ኤርትራዊ ሃገራዊ ባይቶ በንፃሩ ደፋኢ ተባባዒ እዩ። ግን ኣቃውማ ናይ ኤርትራዊ ሃገራዊ ባይቶ እውን ኣብ ግምት ክውሰድ ኣለዎ። እቲ ፎርሙላ ከመይ ክኸውን እዩ? ሕጂ እቲ ነዊሕ ክዛረበሉ ኣይኮንኩን፣ ግን ንሕና ኣብዚ 20 ውድባት ኣለና። ኣብዚ ኣብቲ ሃገራዊ ግንባር፣ ኤርትራዊ ሃገራዊ ግንባር ሰለስተ ውድባት ኣለዉ። ሰልፊ ዴሞክራሲ ህዝቢ ኤርትራ ሓደ ውድብ እዩ። ውድብ ሓድነት ኤርትራውያን ሓደ ውድብ እዩ። እንታይ ሽሙ እዚ ዴሞክራሲያዊ ውድብ ዓፋር ቀይሕ ባሕሪ ሓደ ውድብ እዩ። ስለዚ ልክዕ እቲ ውድባት ከምኡ እዩ። እቲ ማለት ኣብዚ 20 ኣለካ ተኣኪቡ ክንደይ ኮነ 26 ውድባት ክኸውን እዩ። ሲቪካውያን ማሕበራት ኣለና፣ ወከልቲ ናይ ማሕበረ ኮማት ኣለና፣ ካልኦት እውን ምሳና እንተኣትዮ እሞ እቲ ኣቃውማ ሚዛናዊ እዩ ክኸውን። ስለዚ ግን ሕጂ እቲ ንትን ንብሎ ዘይኮነ ኣብ ብዘተ ብልዝብ ዝፍታሕ፣ ማለት ኣብ ዘተ ዘብል ግን ሚዛናዊ ነዚ ኩሉ ዓቕምታት ትሕዝቶ ናይ ነፍሲ ወከፍና ኣብ ግምት ዝወሰደ ንኤርትራ ዝጠመተ፣ ኣብ ንኣሽቱ ጉዳያት ግዜኡ ዘየጥፍአ ስራሕ ነቲ ቃልስና ዘቀላጥፍ ዕማማት ክንወስድ ኢና። أنا بشكل عام السؤال الثاني ክሕግዘካ እዩ ግርማይ፣ ምዝግብ ኣሎ። هو لا، بس دي عايز أرد عليها بالعربي. يلا، ممتاز. خذ راحتك. معلش ግርማይ، شكرا. لا، لا، لا. ቀጽል፣ ቀጽል ደሓን። أيوة، لأنه في موقع بتاع اسمه أخ عزيز الكلام اللي نقله حسا، ما بدون ذكر أسماء، قال إنه هي المجلس اللي عطل الخمسة شهور. هذا معلومة خاطئة، ومعلومة للأسف مضللة. هذا لا، غير صحيحة، ودليل على ذلك نحن موجودين خمسة قوى، فيهم المجلس الوطني، فيهم حزب الشعب الديمقراطي، فيهم التنظيم الديمقراطي لعفر البحر الأحمر، فيهم الجبهة الوطنية الإريترية، فيها ثلاثة تنظيمات، في اسمه تنظيم وحدة الإريتريين، ما عدا حزب الشعب، هم اللي قالوا إنه نحن قبلنا هذه الأوراق كويسة هي، خلونا نمشي الخطوة الثانية. الخطوة الثانية ذاته لسه ما تكلمنا فيها، إيش الشكل حيبقى، كيف حيبقى، ما تكلمنا فيها بالمناسبة عشان نكون المعطلين يعني. وإخواننا في التنظيم الديمقراطي لعفر البحر الأحمر أيضا قالوا يعني الورق فيه ممكن بعض الملاحظات، بعض الأشياء عندنا، لكن مبدئيا موافقين عليه يعني. أما في تنظيم الجبهة الوطنية الإريترية اللي يضم ثلاثة تنظيمات ديل، قالوا يا أخي نحن كتجربة دائما إشكالات، مشاكل بتاع العمل العام، مظلات هذه هي التنظيمات السياسية كانت، بالتالي يفضل أول شيء هذه التنظيمات تعمل إطار لها يعني، بعدين نتطور إلى إطار عام شامل، مظلة شاملة يعني. بالتالي هم عندهم تحفظ حول إقامة المظلة الجامعة، ده واحد. أما تنظيم وحدة الإريتريين هو يعني يا دوب يوم 16 قالوا حيشوفوا في مؤتمرهم، ما جاء رد يعني، في مؤتمرهم حيشوفوا، بالتالي حيجينا ماذا هو تصورهم يعني. أما نحن في المجلس الوطني، مبدئيا نحن أصل من المبادرين كنا في إقامة مظلة أوسع، في إقامة، دفع هذا العمل التنسيقي يعني. لكن أول شيء نحن عندنا اجتماع قادم، هو في، عندنا مؤسسات، نحن مؤسسات تقرر يعني، مش مسألة إنه عشان خلصت كتبت بعض الوثائق أو كتبت مسودات بعض الوثائق بعد شهر يا جماعة يلا تأخرتوا، المفروض بعد شهر يكون، هذا الكلام ده ما يمشي في العمل المؤسسي. نحن عاوزين نبني عمل يكون له ضمانة استمراره ويكون عنده ديمومة وأيضا يؤدي غرض يعني. مش، ما مسألة قضية حقيقة سلق بيض يعني، تسرق بيض يعني، ما كده، ده واحد. اثنين، نحن متعددين ذاته كمجلس يعني، ما في خلاف، ما ناقشناه أصلا. نحن في اجتماع القيادة المركزية حنناقش، حتى بالمناسبة سمعتها، كان المفروض اليوم يعقد، كان يبدأ اجتماع القيادة المركزية، أجل لشهر، وده حق طبيعي، في ناس طلبت تأجيل الاجتماع وأجل، قالوا عجلوه عشان ما عاوزين يبتوا، ما عاوزين يقرروا. الكلام ده الكلام بالمناسبة من ضمن استهداف المجلس الوطني ومن عناصر، من شخصيات، من أفراد، لا نتوقع منهم ذلك يعني. لذلك نحن من يريد أن يستفسر عن موقف المجلس الوطني بدل يأخذ معلومات خاطئة من أفراد، من جهات ما أعرف أنا، بدل يأخذ فليتصل بي، عندي تليفونات عندهم، عندهم إيميلي ويعرفوا في تواصل بيننا، فليتصلوا، فليستضيفوني أنا على الرحب والسعة، ما عندي إشكال، واحد من مهام شغلي هو يعني. لكن يعني شن حملة على المجلس الوطني وعلى أسس أيضا، على معلومات مبنية على معلومات غير صحيحة، ما صحيح هو. نحن بجهد كبير قاعدين نشتغل في إطار التنسيق، في إطار العمل، وكل اجتماعاتنا مسجلة صوتا وكتابة، محاضر الاجتماعات يعني. لذلك هنا موجودين الأخوة الموجودين في قيادات القوى الأخرى، فليقولوا إنه المجلس هو اللي معطل، وأنا يعني أرد عليهم يعني. لذلك أشكرك على السؤال ده، لأنه أنا سمعت وجاني الكلام ده، مع تقديرنا واحترامنا، لكن الموقف ده أو الرأي ده أو الكلام هذا مبني على معلومات مضللة، على معلومات خاطئة. بالتالي وأنا على قد هذا الكلام هذا يعني، وإن شاء الله وسنتواصل مع القائمين في هذا الموقع ونوضح لهم. وأنا تليفوناتي وأبوابي دائما مفتوحة هي للحوار وللنقاش. شكرا جزيلا أستاذ نقاش. طيب أستاذ قرماي، أنت رافع يدك معهم. ደሓን ኣነ ከም ለበዋ ገይረ ከቕርባ ስለ ዝኾንኩ እቲ ዕርፍቲ ቁርሲ የለን ያ ጀማዓ። ኦኬ፣ ጽናሕ በል፣ ሓንቲ ዝኾነት ሙዚቃ ገለ ከዳሉ እሞ ሽወያ ትዕርፍ። ኦልሬዲ 3 ሰዓት ጌርና ኣለና። ያ ኦኬ፣ ደሓን ዕርፍቲ ውሰድ፣ ኣነ ዝኾነ ነገር ከጋብዘኩም እየ። ኣይሰምዕን እየ፣ ስምዓና። እምቢ፣ ኣይሰምዕን እየ። እስኪ ተረኺብናያ። ኦኬ። ኣይሓሰብክዋን ጸኒሐ ንምድላዋ ቁሩብ እስኪ ዕድል ክትህቡኒ ኢኹም። ንስኹም ብሬክ ውሰዱ፣ ሻሂ ሰቲ። ደሓን ኣሚን ሓወይ፣ ዝኾነ ሃገራዊ መዝሙር ተለካ ሃገራዊ መዝሙር ግበረልና። ያ፣ ያ። ወይ ሓደ ካባኹም ይድረፈልና። ኣሚኖ ናይ ባርያ ወዲ መሬት ዘይትብል ትብል ዘይተስምዓና። ኣነ ከምኡ እንደ ዘለ ግን ሪኮርድ ዝገብር ስለ ዘለኹ ምውፃእ ኣቢኒ ካብዚ ናይ ዙም፣ ግን ዝኾነ መንገዲ ፈጥር ኣለኹ። ኦኬ። I think እሳ ሾያ ቁርብ ጸጊማ ከም ዘላ። ሓደ ካብዚ ገዛ ሓደ ዝፍትን የለን? ግን ሸር ክገብሩ ጽግሞም ከይከውን ንሶም ኢላ። ላይፍ ከስምዓና እምበር። ያሲን ዑስማን ደራፋይ ፋይ። ያ፣ ያ፣ ያ። እዚ ድምፅኻ እውን ናይ ደራፋይ እዩ ዝመስል። ንስኻ መን እዩ ዝዛረብ ዘሎ? ዑምዳ ናይ ብሪጣንያ እዩ። ያሲን እዩ፣ ያሲን ዑስማን እዩ በርግፅ። ኣሚኖ፣ ከምዚ ኢልካስ ናብራ ኣይኮነን ኣስማዕና። የላ፣ ምርጫታት ትሰምዕ እሞኒ፣ እታ ዝሓሸት ትባል ኮንሻ። ናይ መን እያ ስሌማን እዚኣ? ኣላ ቀዋም ናይ ኣብረር ዑስማን። እስኪ ኣንታ ሪኮርድ ክኸውን ኣለ። ኣነ ሪኮርድ ሓንሳብ ደው ከብሎ እየ እሞ። ማይ ጋድ። ሕጂ ነምጻልኩም ኢና ሓንቲ ጥዕምቲ። Okay. We're ready for it. Okay. ኣነ ዕረፍቲ ግዜ ወዲአ እየ ኩላ። أمين. Yes، حبيبي. أوكي، لغاية ما تلقى، أوكي، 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 باي. يلا. ካብተን ሓደሽቲ ሓንቲ እያ እሞ፣ ከምቲ ቅድሚ ሕጂ ብሩስማሜንተ ዝለመዱ ሰባት ነይሮም ኣብ ኣስመራ እሞ፣ ሓደ ሓደ ቃላት ክንነግረኩም። ኣብ ክንዲ ህድእ ኢልካ፣ ርግእ ኢልካ ምርድዳእ ስኒት፣ ምዝማት ኮይኑ ዘሪፍካ ምብላዕ ከም ኣራዊት። ልቢ ተሸቢሩ ብሓሳብ ካብ ዝድፈን፣ ቀትሪ ከሎ የዒንቲ ብጸላም ካብ ዝሽፈን፣ ከልበትበት ወትሩ ከርተት ኣየተካል ዘመን፣ ግዜ ሸበድበድ ኮይኑ ቅሳነት ኣይትረኽበን። ቅጥዒ ዘይብሉ ጉርሒ ውርውራ ዓመጽ፣ ማስጣ ኣለዎ ግፍዒ ካብ ሓውኻ ክትብለጽ። ሰብኣዊ ርህራሄ ዝኾነ ቅኑዕ መርገጽ፣ ቅሂሙ ተሪፉ ከም ሓሙኽሽቲ ረመጽ። እናበልና እቲ ዝተረፈ ኣብ ሙዚቃ ሰምዑ። ኣብ ክንዲ ህድእ ኢልካ ርግእ ኢልካ ምርድዳእ ስኒት፣ ዘሪፍካ ምብላዕ ከም ኣራዊት። ኣብ ክንዲ ህድእ ኢልካ ርግእ ኢልካ ምርድዳእ ስኒት፣ ምዝማት ኮይኑ ሰሊብካ ዘሪፍካ ምብላዕ ከም ኣራዊት። ልቢ ተሸቢሩ ብሓሳብ ካብ ዝድፈን፣ ቀትሪ ከሎ የዒንቲ ብጸላም ካብ ዝሽፈን፣ ከልበትበት ወትሩ ከርተት ኣየተካል ዘመን፣ ግዜ ሸበድበድ ኮይኑ ቅሳነት ኣይተረኽቦን፣ ኣይተረኽቦን። እንዳጸንከረ ምስ ተጀመረ ስደት፣ ቀጺሉ እንዳኸረረ ኣትዩ ደርቂ ምስ ጥምየት፣ ኮነ ጥምየት። ካብዚ ኩሉ መከራ ክንድሕን ተደሊና፣ እንታይ ዝዓብስልን ኩላህና ሓደ ኢና። ክንምካሕ ኣይግባእን ባሕ ጭንግራሕ ኢልና፣ ንተኣከብ ንምከር ንፍታሓዮ ጭንቅና ንጸገምና። ልክዕ እቲ ጎዲሉና ዘሎ ሓደ ካብኡ እዩ። እቲ ህድእ ኢልካ፣ ኣብ ክንዲ ህድእ ኢልካ ርግእ ኢልካ ምርድዳእ ስኒት፣ እቲ ፋሕ ብትን ኢልና ብኩሉ ሸነኻቱ ብደረጃ ፖለቲካዊ ዓይኒ ክንሪኦ እንተኮይንና ኣብ ናይ ፖለቲካ ፋሕ ኢልናዮ ዘለና፣ ወላ እቲ ህዝብና ዘሎ ኣደዳን ገለን ንዑ ትገልጽ ደርፊ እያ። ደስ ኢላትኩም ክትከውን ተስፋ ገብር። ነጋሽ እስኪ። ተደይ ኮይኑ ካልኣይቲ እውን ክንደሊ። ንሓን ነጋሽ ክሳብ ዝመጽእ እዚኣ ድማ ካልኣይቲ ንብለኩም። ብርሃን ገጻ ባና ወርሒ። ሶሪ። ኣታቲ ያሲን ዑስማን ሲ ደቂ ዓድና የለውን ኢሉ ድዩ? ኣነ ደራፋይ ኮ ዝጸንሐ። ኣንታ ኣነ ወልኩን ያሲን ዑስማን ኣለ ኢለ ሓደ ያሲን። ኣብ ስቴጅ ስራ ዝደርፍ ኣነ። እዚ ድምፂ ናይ ኒዳል ድዩ? ሮማሪዮ፣ ሮማሪዮ። ዝክሮ ዲኻ? ኒዳል። ሮማሪዮ እዩ። ተፃዋታይ ናይ ብራዚል ድዩ ኣሚኑ? ተፃዋታይ ናይ ፓልቶክ ኣብ 2000 ኣብቲ ናይ መጀመርያ ዓመታት ኣብ ኤሪትሪያን ዩኒቲ ሩም ትዝክርዋ ሰባት ኣለኹም። ሮማርዮ። ያሲን ድዩ? ያሲን ዑስማን? ያሲን ዑስማን፣ ዑምዳ ሓቂ ለንደን። ያ። ነጋሽ፣ እንተ ደኣ ሬዲ ኾንካ ምልክት ሃበና። ቅድሚ ነጋሽ ምጽናዕካ ክሓተካ ዘለኹ። ትፈደል ሓቢቢ። ናይ ማሲ እዙዙ ሲ መዓልቲ ኣብ ሰሙን ሰሙን ድዩ ትቕየር እቲ ቁጽሪ ወላስ ኩሉ ሻዕ ሓንቲ እያ ትኸውን? ሕጂ ዳርጋ እዚ ምስ ኣሐደስናዮ ክቀያየር ጀሚሩ እምበረ ቀጻሊ ሓንቲ እያ ነይራ። እወ፣ እሞ እሳ እንዳ ሕጂ እዚኣ ግን ኣነ ስለ ዘይረኸብኳስ ክኣቱ ኣይከኣልኩን። ሕጂ ካብ ፌስቡክ ረኺበ ኣትየ። ሕጂ ሲ ኦኬ። እታ ሓንቲ ኖ፣ ዳርጋ ምስቲ ንገብሮ ፖስተር ወቲ ሊንክ ተሓሒዝና እወ። ምቅያር እንተሎ ኣብኡ ክምርኮስ እዩ። ወላ ኦኬ። ቁጽርኻ ተጽሒፍካለይ እውን ዳይረክትሊ ክሰደልካ ክእል እየ ኣነ። በቃ፣ ኣለካ ኣብዚ ናይ ቻት ጽሓፈለይ። ወዲ መስፍን፣ ኣነ ክበልካ እየ ደሓን። ኦኬ። ርኢኻ፣ ሃቦ፣ ሃቦ። ክበልካ እየ ደሓን። ኦኬ፣ ዳይረክት ክሰደልካ እየ። ወዲ መስፍን ኣረ፣ ክሰደልካ። ታንክ ዩ። ጽቡቕ። ኦኬ፣ ኣብ ሪኮርድ እንደገና ክንገብር ቅድም፣ ቅድሚ ምጅማርና ኣብ ምንታይ ኢና በጺሕና ነርና? እወኒ፣ ሓው ግርማይ ዘሚካኤል እቲ ናቱ ከም ለበዋ ገይሩ ዳሕራይ ክቕርባ እዩ። ኣብ ሪጋ ካብ ዘለዉ መሓመድ ዓሊ ህያቡ፣ ዕድል ንዓኻ። ኡስታዝ መሓመድ ዓሊ። ሃሎ፣ እስማዕ ዶ ኣለኹ? ያ፣ ትስማዕ ኣለኻ፣ ተፈደል። ሰላሙ ዓለይኩም ኣወለን። ኣቐዲመ ከምቲ ኩሉ ግዜ ዝብሎ ንዓኹም ነዛ ሩም ከመስግነኩም ዘድሊ ማለት እዩ። ቀጺለ ንሓውና ነጋሽ ዑስማን በርዱ ከመስግኖ ይደሊ። ብጣዕሚ ጽቡቕ መሃሪ ዝኾነ፣ ጽቡቕ ዝኾነ ኣቀራርባ የቕሪብልና ማለት እዩ። ሕጂ ኣነ እቲ ሕቶ ናተይሲ ኣብዚ መሸም ኣነ ንዓይ ዝርዳእኒ እቲ ቀንዲ ጠንቂ ናይዚ ኩሉ ዕንክሊል ዘብለና ዘሎ እቲ ዘይምትእምማን ዘሎ ኣብቲ መንጎ እዩ ማለት እዩ። ብዝያዳ እቲ እዚ ኣስላማይ ክስታናይ እናበልካ እቲ ዝያዳ ካብቲ ጎሊሑ ዝረኣየኒ ንዓይ ማለት እዩ። ንኣብነት እንድሕር እዚ ኣብዚ ሕጂ ዝመፀ፣ እዚ ናይ ትግራይ ዝመፀ እንድሕር ርኢናዮ፣ ዳርጋ ንሱ ጥራሕ እዩ ነይሩ ክብል ይኽእል ማለት እዩ። ኣነ ዝርዳኣኒ ሃገር ክትሰርሕ እንተኾንካ ብፍቕሪ ዘይኮነ ብምርድዳእን ሓባራዊ ረብሓ ሃልዩካ ንክትሰርሕ እዩ ዝመስለኒ ኣነ ማለት እዩ። ነዚ ነገር እዚ ከነጉድል ወይ ድማ ከም እዚ ባይቶ፣ እዚ ናትኩም ባይቶ እንታይ ክገብር? ያ። እወ፣ እንታይ ክገብር ይኽእል ወይ እንታይ ክገብር ይግብኦ ነቲ እዚ ናይ ዘይምትእምማን ንኡ ከውሕድ ማለት እዩ። ምክንያቱ እቲ ቀንዲ ንዓይ እሱ ኮይኑ ይስማዓኒ ማለት እዩ። እዚኣ ሓንቲ ሕቶ ንሓው ነጋሽ እያ። ንዓኹም ነዚ ግሩፕ ድማ ከዓኒ ሕቶ ኣላትኒ ድሕሪ ዝፍቀድ ኮይኑ ማለት እዩ። ኦኬ፣ ቀጽል። እወ፣ እታ እዚኣ ንሓባራዊ እንታይ ሽሙ እያ ትብል? ንሓባራዊ ዘተ ንሓባራዊ ንቕሓት። ንሓባራዊ ንቕሓት እያ ትብል ማለት እዩ። ሕጂ ኣነ እቲ መብዛሕትኡ ግዜ ኣብዚ ሩም ዝዕደም ዳርጋ ሓደ ዓይነት ዝመስል እንታይ ሽሙ ዘለዎ ይመስለኒ ኣነ። እቶም ኣብዚ ተቕርብዎም ሲ ዳርጋ ብዙሕ ፍልልይ ዘይብሎም እዮም ኮይኑ ይስምዓኒ ኣነ። ምናልባት ሓሲብኩምሉ ዘትፈልጡ እቶም ዝያዳ ፍልይ ዝበሉ ናብዚ ከተቕርብዎም፣ ምክንያቱ ኤርትራውያን ካብ ኮኑ ዋላ ደኣ ፍልይ ዝበለ ይሃለዎም ሓሳብ እምበሪ፣ ኩሉ ግዜ ኢሂን ምሂን ኢልካ እንታይ እዮም ዝሓስቡ ዘለዉ፣ ስለምንታይ እዮም ከምኡ ዝሓስቡ ዘለዉ ስለ ክትፈልጥ ዘድልየካ። ንኣብነት እዞም መንእሰያት ሕጂ ብሩህ መጻኢ ዝበሃሉ ኣለዉ። ሕጂ ንሳቶም እንታይ እዮም ዝብሉ? ሰውራ ኤርትራ ሽፍትነት ዝብል ዘውገድሚታት ብዙሕ ቃላት እዮም ዝጥቀምሉ። ሕጂ ወዲ ሰብ ከከምቲ ዝርእዮ እዩ። እዚ ዝኸደ ሰውራሲ ኣይጠቐመናን እዩ ንዓና፣ ካብቲ ዝነበርናዮ ኣብቲ ዝተሓተ ውሪዱና ዝብል ኣረዳድኣ እንተልዮ ዋላ ሓንቲ፣ ስለምንታይ እዮም ከምኡ ክብሉ ክኢሎም ክትዘራረብ ትኽእል ኢኻ ማለት እዩ። ሕጂስ ንከምዚኣቶም ዝኣመሰሉ ኣብዚ ሩም ክትዕድምዎም ሓሲብኩም ዶ ትፈልጡ? እንተዘይደሊኹም ከ ስለምንታይ? ደሓን ብሕፅር ዝበለ ከብርሃልካ እዚ ኣብቲ ናይ ነጋሽ ሕቶ ከይከድና፣ ንሕና ናይ ብሓቂ እዚ ገዛ እዚ ኩሉ ዓይነት ከነአንግድ ኢና ንደሊ። ናይ ዝተወሰነ ርእይቶ ፀጊዕ እውን የብልናን። ኣብ ጉዕዞና እውን ብዙሕ ተራእዩ ማለት እዩ። መንግስቲ ኣብ ግዳም ዝብል ርእይቶ ዘለዎም ሰባት ኣምፂእና፣ ገለ ምስቲ ናይ ወያነ እውን ገለ ምስኡ ዓይነት ክንጓዓዝ ኣለና ዝብል ርእይቶታት ዘለዎም ኣምፂእና፣ እቲ ኤርትራዊ ብኤርትራዊ ዝብል ከምኡ እውን ኣምፂእና። ኮታሲ ዝተፈላለየ ርእይቶታትን መርገፃትን ዘለዎም ሰባት ነምፅእ። ብዙሓት ኣለዉ ከም ዝበልካዮ፣ ኣቲ ኣስማት ምዝካር ኣየድልን። እንዳዓደምናዮም ደዘራረብናዮም ኣለዉ። ንሳቶም ስለ ዘይጠዓሞም ወይ ከዓኒ ስለ ዘይተቐበልዎ ብከምኡ ዝተረፈ ድማኒ ብዙሓት ኣጋይሽ ከነምፅኦም ንደሊ፣ ግን ከነምፅኦም ዘይከኣልና ከምኡ እውን የጋጥመና እዩ። ግን ከረጋግፀልካ ዝደሊ፣ ወላ እውን እንተ ደኣኒ ከምዚ ተባህለ እከለ ኣሎ ናይ ከምዚ ዓይነት ምንቅስቃስ ወይ ገለ ክትፅዕዎ ትኽእሉ ተኾንኩም፣ እዚ ቁፅሩ ኢልኩም ክትተሓበሩና ተኽኢልኩም፣ ዝኾነ ይኹን ርእይቶ ዝኾነ ይኹን መርገፂ ሃልዎም፣ እዚ ዘተ ንሓባራዊ ንቕሓት ኤርትራዊ ይኹን ኤርትራዊ ርእይቶን ሓሳብን ሒዙ ይምፃእ። ኣብ ዝኾነ ይኹን ናቱ ርእይቶታት ይኹን ኣተሓሳስባ ግን ሙሉእ ብሙሉእ ንሕና ጋሻና ኮይኑ እዚ ከነቕርቦ ፀገም የብልናን። በሪሃትልካ ትኸውን ተስፋ ገብር። ሕጂ ግርማይ። Thank you. Thank you. الله يسلمك. لو تحتاج الترجمة على ما تحتاج، أعتقد واضح. لا، لا، للتوضيح، يمكن يكون في ناس برضو عندهم نفس المفهوم أو سؤال. طيب، طبعا السؤال كان يعني حسب ما اسم الغرفة أو الزوم هو طبعا أو الهدف هو لبناء وعي مشترك، فبالتالي، ولكن أنا أرى دائما الضيوف اللي تأتي إلى السيمينارات التي تعقد في هذه الغرفة، يعني هي نفس الضيوف لا تختلف كثيرا في رأيها وفي طرحها عن المألوف نسميه. ولكن في اتجاهات أيضا هي إريترية، ولكن طرحها إن لم يكن شاذ، يعني هو غير مألوف ويعني غير متداول كثيرا، ولكن هي جهات إريترية، فبالتالي لماذا لا تستضاف هذه الجهة حتى نسمع منها وتسمع مننا؟ وفي النهاية يعني يكون الحوار ما بين الإريتريين بمختلف آرائهم وتوجهاتهم، اتفقنا واختلفنا معهم. فالرد كان نحن طبعا قبل كده، يعني هي قبل كده نحن حاولنا يعني نجيب اتجاهات مختلفة أو آراء مختلفة حتى حول الأوضاع الموجودة اليوم في الساحة، اللي هي يعني المتأثرة بالحرب الجاري في إثيوبيا، فجبنا اتجاهات مختلفة، وأيضا ليس عندنا أي تحفظ أيضا لاستضافة مثل هذه الآراء طالما هي آراء إريترية وتطرح بكل احترام. فأنا أؤكد لك أنه ليس لدينا تحفظ. فهذا هو طبعا من صميم أهدافنا، لسماع الإريتريين بكل اتجاهاتهم وبكل توجهاتهم. وهو هذا بالاختصار هو هذا موقف الغرفة. شكرا ግርማይ። إضافة بسيطة، معلش. تفضل بشير. بشير، أي معك. دكتور. يعني إضافة للكلام اللي قلته، وهو نحن في الجروب ما في أي إشكالية، نحن نستضيف أي شخص، لكن لما نقول أي شخص، يعني هو حوار لوعي مشترك. نحن لما نجيب الناس يحاوروا ويناقشوا، ما بنناقش يعني آراء شاذة نقوم نطرحها ونوفر لها منبر إعلامي بحيث إن هي تنشر أفكار قد تكون مضرة يعني. يعني نحن تقييماتنا المبدئية ما عندنا أي إشكالية لأنه نستضيف أي رأي إريتري موجود في الساحة، ما لم يكون مثلا رأي هدام بصورة إنه يخلق إشكالية وبلبلة يعني. فالحاجة دي برضو بنتحفظ عليها بصفة عامة. يعني حاول أوضحها. شكرا دكتور بشير። እወ ልክዕ ንሕና ንኩሉ ክፉት እዩ ክንብል እንከለና ንገለገለ እሞ ከዓኒ ነቲ ሃገራዊ ቀንዲ ዓምድታት ይኹን ንሃገራውነትና ዝትንክፍን ወይ ከዓኒ ንዓኣቶም ዕድል ረኺቦም በዚ ናትና መንገዲ ገይሮም እውን ነቲ እከይ እሞ ከዓ ዘይንቕበሎ ርእይቶታትን ሓሳብን ንክገልፁ ኣብዚ እውን ብዙሕ ክንዕድሞም ደስ ዘይብለና እውን ክህልው ይኽእሉ። ግን ኤርትራዊ ኮይኑ ኣብ ኣተሓሳስብኡ ድዩ ንኤርትራ ዝሓስብን ምእንቲ ኤርትራ ዝቃለስን ኣብቲ ኣረኣእያ ወይ ከዓኒ ኣሰራርሓ ክንፈላለ ንኽእል። ኣብዚ ነፃ ኮይኑ ከዓኒ ክመፁና ሓንቲ ፀገም የብልና። ሶሪ ነጋሽ፣ ያኒ ኣብ ጉዳይና ኣቲና፣ ያኒ መፍሩድ። ኦኬ፣ ኡስታዝ ኣሕመድ ናፍዕ ዕድል ክበካ፣ እታ ሓንቲ ሕቶ ኣላ ናይ ሕቶ ናይ ህያው፣ እወ፣ ኦኬ። ያ፣ ናይ ክልቲኦም ጌርና ክንከደም። ኢንሻላህ፣ ኦኬ። تفضل أستاذ أحمد. نعم، السلام عليكم. صوتي مسموع؟ نعم. مسموع، مسموع جدا. نعم، بما أن الندوة هي حول الواقع والطموح، في الحقيقة الواقع من وجهة نظري ممكن يلخصه المثل العربي اللي يقول: "أوسعتهم سبا وأودوا بالإبل". وهذا المثل ممكن الأستاذ جرماي يعرفه، أنه راعي عربي أخذ قطاع الطرق مواشيه وأمواله، ولما لم يجد استراتيجية لاسترداد حقوقه، ركب في تبة وظل اليوم كله يسبهم ويشتمهم، ولما عاد المساء في البيت سألوه فقال: "أوسعتهم سبا وأودوا بالإبل". الآن واقعنا أصبح هذا الواقع الراعي هذا، أخذوا هم كل شيء ونحن نسب. المشكلة هذا الواقع، أما الطموح للأسف فيه ضبابية وفيه شلل الإرادة، لأنه أي تغيير يجب أن يحدث، يعني بعد شكري للأستاذ المحاضر، يجب أن يكون في طريقة التفكير، وثانيا في التوجهات والأهداف، أي تبديل الاستراتيجيات والخطط، وكذلك من حيث التطبيق تبديل الأدوات والمنهجيات. ولذلك بعض الفاعلين في النشاط المعارض قبل فترة خرجوا بالحراك الثالث القائم على استراتيجيات الوعي، بناء الاستراتيجيات. سؤالي هو، طالما أن المعارضة تعاني من إخفاقات في وضع ثلاثة برامج وهي اللي يقوم عليها التغيير، البرنامج التنظيمي والبرنامج السياسي والبرنامج العسكري، وهي البرامج اللي تحقق التغيير المنشود أصلا. فالبرنامج العسكري واقع الأريتريين استبعدوه، وتم استبداله، أو وجهة نظر كثيرة تقول إنه لابد أن نستخدم القوة الناعمة، السوفت ويبونز. سؤالي في الصندوق الأسود، وهو، أستاذي الكريم، ما هي، طالما أن التغيير تميل المعارضة إلى إحداثه عبر القوى الناعمة، ما هي استراتيجية التأثير على الجبهة الداخلية، أي التفكيك من الداخل؟ وهذه استراتيجيات الحرب، سواء كانت في إدارة الصراع السلمي أو العسكري. ما هي، واحد، استراتيجية التأثير على الجبهة الداخلية، أي اختراق العقول على مستوى المدني أو الغير مدني داخل إريتريا؟ اثنين، استراتيجية الحرب الدبلوماسية الفاعلة الإقليمية والدولية وفقا للتغيرات الجيوسياسية بالمنطقة. ما هو الدور الذي تلعبوه في الاستراتيجية التأثير على الجبهة الداخلية، واستراتيجية الحرب الدبلوماسية، وأخيرا استراتيجية الحراك الاستخباراتي من مبدأ أعرف عدوك. هذه الثلاثة استراتيجيات هي اللي ممكن تحقق التغيير عبر القوة الناعمة، السوفت ويبونز، طالما استبعدنا التغيير عبر استخدام البرنامج العسكري. شكرا جزيلا، آسف للإطالة. تسلم، تسلم، شكرا أستاذنا. طيب፣ እታ ቀዳመይቲ ሕቶ ኣላ፣ እታ ቀዳመይቲ ብመን ሽሙ ዝቐረበት፣ يا ربي أعطيني الاسم. መሓመድ ዓሊ ህያቡ። ያ፣ መሓመድ ዓሊ ህያቡ። እቲ ዝረአ ዘሎ ናይ ሃይማኖታዊ ይኹን ካልእ ፍልልያት ዘሎ፣ ነዚ ንምግጣሙ ምንቕቓሕ ንምግባር ይኹን ወይ ከዓ ተዳልዎ ትገብርዎ ነገራት ኣሎ ትብል እያ። እዛ ካልኣይቲ ከዓ እዛ ናይ ኡስታዝ ፈኪ ማለት እዩ። ተርጀማ ግርማይ። ናይ መሓመድ ዓሊ ህያቡ እታ ሕቶ፣ طبعا بالعربي. هو طبعا بعد الشكر قال إنه المشكلة اليوم التي نراها في واقعنا هي فقدان الثقة. أيضا بدأ يعني فقدان الثقة بين المسلمين والمسيحيين. وبناء الوطن لا يأتي بالحب أو يعني، ولكن يأتي بناء الوطن بالاتفاق وتبادل الآراء وبناء الثقة بين المكونات. فعليه ماذا أنتم فاعلين لبناء الثقة بين مكونات المجتمع الإريتري؟ هذه هي السؤال تبع الأخ في اختصار. أما السؤال للأخ طبعا ናይ ሓውና ናፍዕ፣ ኣሕመድ ናፍዕ እንታይ ይብል ነይሩ? በታ ምስላ ክጅምር፣ ኣብ መንጎ ኩንነትን ሃረርታን እንጂ ነይሩ እቲ ዛዕባ። እቲ ሃረርታ እንተ ደኣ ክንሪኦ ኮይንና ግን ዳርጋ እተን ማል ወይ እተን ከብቲ ወሲዶመን እዮም፣ ጸርፊ ግን ዝገደፍና የብልናን ጥራሕ ኢና ኢልና ክንሓልፋ እንኽእል። ከምኡ እዩ ዘሎ እቲ ኩነታትና። እቲ ሃረርታና ወይ እቲ ዕላማና እንተኾይኑ ግን ቁሩብ ጽልግልግ ዝበለ ኮይኑ ይስምዓኒ። ሕንጻጻትን መደባትን ብንጹር ክቕመጡ ኣለዎም። ኣብዚ እዋን እዚ ሳልሳይ ማዕበል ዝብል ኣብ ዝብል ኣብ ዝሰማዕክዎ፣ ሓደ እቲ ኣገባብ ቃልሲ ብዝምልከት መንገዲ፣ እቲ ወተሃደራዊ ኣገባብ ቃልሲ ወይ እቲ ዓመፃዊ ኣገባብ ቃልሲ ተሪፉ በቲ ሰላማዊ ኣገባብ ቃልሲ ክኸውን ዘሎ ይብል ማለት እዩ። ስለዚ እዚ ስትራቴጂካ እዚ ጽልውኡ ንውሽጢ እንታይ ይመስል፣ ኣብ ዲፕሎማስያ እንታይ ይመስል፣ ከምኡ እውን ኣብቲ ወተሃደራዊ ስለያዊን እንታይ ይመስል ማለት፣ በዚ እንተ ደኣ ክንከይድ ኮይንና እቲ ወተሃደራዊ ኣገባብ ካብ ኣውድቕናዮ፣ እዞም ስትራቴጂያት፣ እዞም ሰለስተ ስትራቴጂ እዚኣቶም ወይ እዞም ሰለስተ ውጥናት እዚኣቶም ኣብኣቶም ዝተቐመጠ ወይ እንታይ ከም ዝመስሉ ክንገር ዶ ይከኣል? ወይ እንታይ ኢና ሓንፂፅ፣ እንታይ ኢና ቀሚጥና ዘለና? تفضل أستاذ نقاش، افتح المايك. ኦኬ፣ እታ ቀዳመይቲ ናይ ሓውና መሓመድ ዓሊ ህያቡ፣ እቲ ዘይምትእምማን እቲ ጥራሕ ሃይማኖታዊ ዘይኮነ፣ ኣውራጃዊ፣ ዝተፈላለየ እቲ ኣካውና ናይ ሕብረተሰብና ዝጸልዎ ከምኡታት ጸገማት ኣሎ ብርግጽ። ያኒ ሕጂ ኸዓ እዚ ኸዓ ኣበይ ጎልዩ ተራእዩ? ኣብዚ ኣብ ኢትዮጵያ ተረኣየ ውግእ ወይ ጸገም ተረኽበ ኣብኡ፣ መሊሱ ኸዓ እቲ ጉዳይ ዳርጋ ኣብ ዘሻቕል ኩነታት ገለ ትርኢ ማለት እዩ። ግን ጀነራል ተሪኢኻ እቲ ህዝቢ ነዊሕ ዓመታት ብሓንሳብ ነዛ ኤርትራ ክውንቲ ዝገበረ ዝተቓለሰ፣ ከም ዝበልካዮ ሓድነት ክበሃል ከሎ ትምኒት ጥራሕ ዘይኮነሲ ብተግባር ዝስራሓሉ ጉዳይ እዩ። ምሳኻ ይሰማማዕ። ግን ከኣ ብዙሕ ከኣ ከስግኣና የብሉን። ምኽንያቱ እቲ ኣብ ላዕሊ ጸብለል ኢሉ ትሪኦ ከምዚ ላህመት እንተዘይኮይኑ እቲ ውሽጡ እቲ ሕመረት ናቱ እቲ ቀንዱ ግን እቲ ህዝቢ ወሊዱ ተዋላሊዱ ብሓንሳብ ነቢሩ ብሓንሳብ ተሰዊኡ ብሓንሳብ ወዲቁ ብሓንሳብ ባህጉ ሓደ እዚ ብዙሕ ከብለና ነቲ ኩነታት ኣብ ኤርትራ ዘሎ ኩነታት ክንቅይሮ ስለዘይከኣልና እዚ ስርዓት እዚ እውን ከም ፖሊሲ ሒዝዎ ዝኸይድ ነበረ። እዚ ናይ ፈላሊኻ ግዛእ ፖሊሲ እቲ መመሊሱ እንዳዕመቆ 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 ነቲ ጉዳይ ክኸይድ ሓደ ሕገ መንግስቲ ዘይብሉ ሃገር ብሕጊ ዘይቅየድ መፍሁም ኣልመዋጠና ማለት እቲ ዜግነታዊ መሰላት ዘይሕለወሉ እዚታት ኩሉ ናብዚ ዝበልካዮ እዩ ዘምርሕ። ስለዚ እንታይ ትገብሮ ኣሎ? እቲ ንገብሮ ብሓንሳብ ኮይና ንቃለስ ንጫናኖ እቶም ሃገራዊ መትከላትን ሃገራዊ መርገፅ ዘብሉ ሲቪካዊ ኹን ፖለቲካዊ ምንቅስቃሳት እዚኦም ብሓባር እንዳሰርሑ ነታ ፅባሕ ንኩላና ንብህጋ ኤርትራ ውሕስነት ክኸውን ዝኽእል እዚ እዩ። ማለት ሲ መምስ ዝመስሉኻ ጥራሕ ኣይኮንካን ክትዛተ ዝግባእካ። ብዝተፈላለየ ኣካውንኦም ግን ኣብቲ ሃገራዊ መርገፃት፣ ኣብቲ ሃገራዊ ራእይ፣ ኣብቲ ሃገራዊ መትከላት ምሳኻ ክሳነዩ ዝኽእሉ ምስኦም እንዳ ሂን ምሂን እንዳበልካ፣ ሕድገታት እንዳገበርካ፣ ሃገራዊ ኣመላኽታኻ እንዳዕኸካ እንተኸይድካ፣ እቲ ጉዳይ ኣብኡ እቲ ባይቶ፣ ኤርትራዊ ሃገራዊ ባይቶ ምስቶም ካልኦት መሓዙት ሓይልታት ዝሰርሓሉ ነዚ ጉዳይ እዚ እያ። ነቲ ኣካውና ናይ ኩሉ ዘለዎ ነቲ ጉዳያት ክንሪኦ ከለና ከዓ በቲ ኤርትራዊ መዐቀኒታት ንሪኦ፣ በቲ ኤርትራዊ ናይ ህዝብና ናይ ሃገርና ጥቕሚ ከም ኤርትራውያን፣ ኤርትራዊ እቲ ብዙሕነትና ጸጋ እዩ። ማለት ሲ ከምዚ ስኢልካ ናይ ሸፈጥ ናይቲ ስርዓት ዝብሎ ሓደ ህዝቢ ሓደ ልቢ ገለ መለ እዚ ዘየሎ ነገር እዩ። ግን ንሕና ዝተፈላለየ ድሕረ ባይታ ዘለና ግን ከዓ ሓደ ሃገር ኮይንና ከም ሃገር ዋጋ ከፊልና ተሰዊእና ተቃሊስና ዘምፃና ህዝቢ ስለ ዝኾንና፣ ስለዚ ብሓንሳብ ናይ ምቕፃል ባህግን ድሌትን ከዓ ስለ ዘለና ነዚ ከመይ ጌርና ንሕልዎ ቃልሲ የድሊ። እዚ ከምዚ ዓይነት ናይ ሜድያ ማዕከናት እውን ነዚ እዩ ከዕሙቕ ዘለዎ። ሓባራዊ ንቕሓት ክበሃል ከሎ እቲ ውድብ ምስ ውድብ ብሓንሳብ ይሰርሕ ዘይኮነ ከም ሕብረተሰብ ሓባራዊ ንቕሓት ከነጥርየሉ ንኽእል ኩነታት ክፍጠር ኣሎ፣ ንሰርሓሉ ዘለና ኢና። ግን መስርሕ ናይ ምቋም ሃገርነት ደውላ ዝበሃል ነዊሕ ጉዕዞ እዩ ዝወስድ። ነዊሕ ነዊሕ ጉዕዞ እዩ ዝወስድ። ንሓደ ከተኣማምኖ እንተኮይነ እታ ኣብ ኣስመራ ኣብቲ ዋና ከተማ ኮይና ዘመሓድር ኣካል መልክዑ ክርኢ ኣለዎ ብኡ ሰብ። እዚ ናተይ መንግስቲ እዩ ክብሎ ኣለዎ። ግን እሱ ገለን ደቂ ገዛ፣ ገለን ጓኖት፣ ገለን ኣጋር፣ ገለን ገለን እንታይ ሽሙ ዓይነት እዚ ኣጠማምታ እንተሎ፣ እቲ ስምዒታት እንዳዓመቐ እዩ ዝኸይድ። ነዚኣ ዋጋ ክንሰብራ ኣለና። ዋጋ ስለተኸፈሎ እዚ ሃገር እዚ ማለት እዩ። ስለዚ ሎሚ ህባሳተን እዩ ዝብል ስግኣታት የብለይን፣ ግን ከዓ ነቲ ቃልስና የናውሖ ኣሎ። ጉዳያት ክመፅእ ከሎ ከከብቲ መበቆሊታትካ፣ ከከብቲ እምነታትካ ካብኡ ተበጊስካ ክንዲ ምምዛን ብሃገር ደረጃ ከም ኤርትራውያን ክንመዝን ንበቕዓሉ መድረክ ክንበፅሕ ኣለና። እዚ ከዓ ኣባና ጥራሕ ዘይኮነ ኣብ ሱዳን፣ ኣብ ኢትዮጵያ፣ ኣብ ጅቡቲ፣ ኣብ ኩሉ ዝረአ ጉዳይ እዩ። ግን ናይቲ ኤሊት ስራሕ ብዙሕ የድልዮ። ናይቶም ተመራመርቲ ዓቕሚ፣ ናይ ኣካዳሚሻን፣ ኣካዳሚያዊ ዓቕሚ ዘለዎም ንሳቶም መፅናዕቲ፣ ማሕበራዊ መፅናዕቲ ከብሉ፣ ንሕና ከዓ ፖዘቲቭ ክንከውን ኣለና። ማለት ንዓይ ዝመስል ዋላ ሰይጣን ይኹን ጥዑይ እዩ፣ ንዓይ ዘይመስል ዋላ መልኣኽ ይኹን ኣይጥዑይን እዩ ዝብል ካብዚታት ክንርሕቕ ኣለና። وشكرا محمد علي. السؤال هذا اللي أنا في رأيي إنه باختصار أقول إنه عدم الثقة هذه موجودة وأسبابها بس مش دينية فقط، يعني الانتماءات الجهوية، انتماءات القبلية أحيانا، الانتماءات اللغوية، دي كلها يعني في مجتمع زي مجتمعنا أحيانا في توسع الهوة أو بين هذه المكونات المختلفة. وده ما ممكن يحل طبعا زي ما قال أخونا محمد علي من خلال بس القضايا الرغبوية، قضايا بالرغبة. يعني المسألة لازم يكون هناك في دستور ينظم هذه المسألة، يكون في حكم عادل، يكون في الناس تقر بتعددها. هذا التعدد هو نعمة هي إذا استفدت منها، وتتحول إلى نقمة إذا أسأت التعامل معها والتعاطي معها. بالتالي مقارباتنا المفروض تكون عامة إنه نحن يا أخي أبناء وطن واحد، ضحينا من أجل هذا الوطن المتنوع بكافة مكوناته الاجتماعية. نحاول نخليها لبكرة. ما تطيل أنت. ቀጽል ሓይ። ሕጂ ተዓጽያ ምሽ? ዓጽዮ። أوكي. أسمع صوتك كويس، كمل. أوكي. لا، لا، قصدي أنا إنه مجتمع متعدد زينا، نحن بناء الدولة، بناء النيشن بيلد اللي يقولوا هذه المسألة دي، يعني شفتوا النظام، نظام سياسة فرق تسد، مارس وحاول يعمق التباينات داخل المجتمع الإريتري. بالتالي نحن طبيعي وأن مثل هذه الأحداث تحدث، وخاصة يعني في الأحداث الأخيرة هذه في إثيوبيا، الواحد بدل ينظر من منظار إريتري للأمور، من منظار انتماءاته الشخصية ينظر للأمور، بالتالي تحصل ضبابية، تحصل يعني شوية في دربكة في الموضوع. لذلك نحن في المجلس نبذل جهود كثيرة في حواراتنا مع التنظيمات الصديقة والشقيقة، في جهود بهذا المستوى، إنه نحن عايزين نكون بديل صحيح لهذا النظام الأحادي الموجود في إريتريا، وده يتطلب أصلًا عمل دؤوب مستمر، وهذا حياخذ سنين يعني. وده بالمناسبة ليست إريتريا وحدها التي تنفرد به، في كل دول السودان، إثيوبيا، جيبوتي، كل هذه المناطق دي يعني شايفين إنه هذا الواقع أيضًا ما زالوا يعيشونه يعني. لذلك يحتاج إلى مزيد من الوعي، وده مطلوب مش من القوى السياسية فقط، منكم كوطنيين أحرار ومن مثل هذه المواقع، المنصات الإعلامية، من الأكاديميين، أن يدرسوا مثل هذه المجالات، كيفية الحفاظ على تعددنا وتنوعنا في إطار الكيان الواحد، الوطن الواحد اللي دفعنا ثمن غالي ليكون واقعًا. لذلك هذا ورأيي بخصوص الأستاذ أحمد نافع. يعني حقيقة الإنسان طبعًا لا يكلف الله نفسًا إلا وسعها. نحن الواقع السياسي الإريتري مرير، كثير من الناس ما موجودين في ساحة العمل، لكن ممكن ينظروا، ممكن ينتقدوا، لأنه النقد من السهولة بمكان أستاذ أحمد يعني. لكن ما طرحته هو سليم هو يعني، بمعنى أنه لسنا كالحرامي ذاك، كالراعي ذاك اللي بس يشتم وإبله يعني وسرقت وساكت. لا، لا، نحن إبلنا ده عارفين وين موجود وكيف نستعيده، والجهود اللي بذلناها على مدى سنين طويلة، إن يكفي إنه عرينا هذا النظام وعرينا ممارساته ولم نستسلم له ولم نخضع له ولم نرضخ لبرامجه الإقصائية. هذا يعني، هذا جزء من النضال، هو جزء من بناء الوعي الجمعي لدى المواطن الإريتري. ده ممكن هذا واقعنا هو، يعني هذا الواقع، لأنه إذا كان 10% بس هم اللي يواجهوا العمل، وال50% إذا يأيدوا النظام، البقية ال40% متفرجين أو يعني ممكن يفرغوا عن شحنات الداخلية حقهم من خلال الانتقاد، من خلال مقال، من خلال نقد. هذا الكلام ده كله يحتاج إلى إعادة النظر، لأنه العمل الوطني اللي متطلب الناس كل يساهم بالقدر الذي يستطيع من أجل إحداث التغيير في إريتريا. يعني هذا الموضوع. ثاني قضية استراتيجية، نحن لازم نحدث التغيير في إريتريا، لازم هذا النظام ينتهي ويجي نظام بديل، بديل بمعنى بكل المعايير بديل له، يعني يكون في إريتريا دستور ونحتكم للدستور، ويكون في تعدد سياسي وفي حرية الرأي وحرية، هذه القضايا الناس ما تختلف عليها على مستوى العالم، لكن بلد ما يحكم بالدستور حتى ما يكون في مجال لتقاطعات ذاته لتغيير الرأي، لأنه لو كان على الأقل في أرضية للتفاهم، الناس تفكر في إعادة النظر. أنا ما عاوز أتكلم عن أي تيار ولا أي قوة ظهرت في إنه ترى هذه المسيرة يعني خلاص انتهت بفشل، بالتالي البديل ده شيء يخصهم، رأيهم. لكن نحن في المجلس الوطني مع تصحيح وضعنا، حتى في مؤتمرنا الأخير قلنا القضايا اللي طرحتهم أنت، مش ما في ضبابية، وفي وضوح في الرؤية في عندنا، وفي طريقة تفكيرنا أيضا في تغيير، لكن في ترتيب أولوياتنا، يعني بمعنى أنه التركيز على الداخل هذا من بين أهم قرارات مؤتمرنا الأخير كان يعني. لكن نحن الوضع اللي قاعدين نعيشه وعدم استطاعتنا لأنه اختراق الداخل بشكل كما هو مطلوب، يعني هذا يعني قاعد من بين الأشياء، التحديات اللي قاعد تواجهنا، ودي تحتاج زي ما حضرتك تكرمت وقلت إنه نحتاج ندرسها، يعني ندرسها يعني. ده ما يعني ننفي خلاص، يعني كله كان مضيعة 30 سنة، بعد كده خلاص نشوف لنا شو اسمه. لا، لا، نحن حنواصل بنفس الطريق، في نفس الهدف، لكن كيف نستفيد من هذه النقاط اللي أنت ذكرتها، قضية التأثير الدبلوماسي، استراتيجية العمل. نحن كل الوسائل النضالية قلنا أقريناها، يعني من بينها النقاط اللي أنت ذكرتهم، يعني النشاط الدبلوماسي، الحرب الدبلوماسية، قراءة المتغيرات في الواقع، الحرب الاستخباراتية، هذه كلها واردة، لكن على عجالة الآن أنا ما أقدر أخوض فيها بشكل عمومي، لكن مبدئيا أنا متفق على قراءتك، لكن قراءة تنطلق من تجربة، من تراكم تجربة، من مكتسبات للآن حققناها. الآن نحتاج إلى قفزة أوسع على الأقل لنكون أكثر تأثيرا على الواقع في الداخل ونحدث التغيير المنشود من شعبنا يعني. ممكن هنا قرماي لو تساعدني، الله يحفظك. إيه، تفضل قرماي. ግርማይ፣ ትሰምዓኒ እንተለኻ? እወ፣ ብሕፅር ዝበለ እቲ ጉዳይ ከምቲ ክበሃል ዝፀንሐ፣ ነተን ዝጠፍኣና ማል ኣፀቢቕና ንፈልጠን ኢና። ጥራሕ ጠፊኤናና ኢልና ኮፍ ኢልና ፀርፊ ከነፅግቦም ወይ እውን ክንፃረፍ ኣይኮናን። ግን ኣብዚ ኣነ ክብሎ ዝደሊ፣ ንሕና ኩሉ ግዜ ኣብ ኣተሓሳስባና ለውጢ እናገበርና፣ ኣብ ኣረኣእያና እውን ንፁር ኮይኑ፣ ነቲ ንፁር ኣረኣእያና ፅልግልግ ዝብል ነገራት የብሉን። ግን ነዚ ንፁር ኣረኣእያና እዚ ናብ ተግባር ንምትርጓም ካብ ግዜ ናብ ግዜ ንዕኡ ብዝሰማምዑ፣ ነቲ ኩነታት መዚና ኣፅኒዕናን ኣብ ግብሪ ብእንትርጉመሉን ካብ መዓልቲ ናብ መዓልቲ ካልእ ኣተሓሳስባ፣ ማለት ሓድሽ ኣተሓሳስባታት እናጥሬና ኢና ንኸይድ። ካልእ ማለት ብዛዕባ ካልኦት ሳልሳይ ኣካል፣ እቲ ቅድሚ ሕጂ ኩሉ ዝነበረ ተሪፉ፣ ሕጂ ካልእ ሓድሽ ኣገባብ ኣሎና፣ እዚ እቲ ኣገባብ ንዝብል፣ እቲ ዝኸድናዮ፣ እቲ ቅድሚ ሕጂ ዝኸድናዮ ንዕኡ እናማዕበልና፣ ንዕኡ ካብቲ ዝነበሮ ናብ ክዕውት ናብ ዝኽእል፣ ናብ ደያቢ ናይ ምምዕባሉ ማለት ነጥብታትን መፅናዕትታትን ኣካይድና ኣብ ግብሪ ከዓ ነውዕሎ እምበር፣ እዚ ተሪፉ እዩ፣ ሕጂ ካልእ ከም ብሓድሽ እንጀምረሉ ንብል የሎን። ግን ኣነ ብዛዕባ ዝኾነ ይኹን ካልእ ሰብ ወይ ካልእ ኣካል ክዛረብ ኣይደሊን። ከምቲ እስኻ ዝበልካዮ ግን እቲ ማለት ሎሚ ንሕና ከምቲ ዝድለ ንውሽጢ ኣተሃላልዋና ኣብ ውሽጢ ክንድኡ ክንድቲ ንደልዮን ከምቲ ኩነታትና ኣብ ውሽጢ ክንህልወሉ ዘለና ከምዘየሎ ንፈልጥ ኢና። እዚ ከዓ ማለት ኣበርቲዕና እንሰርሓሉን ከምዘየሎን ኣሚንና ከዓኒ ብመፅናዕትን ብኩሉ ሸነኻትን ርኢና ንዕኡ ናብቲ ከምቲ ዝድለ ኣብ ውሽጢ ህዝብናን ኣብ ውሽጢ እቲ ኣብኡ ዘሎ ንለውጥን ካብዚ ዘሎ ሽግር ንክናገፍን ዝደሊ ሓይልታት ምስኡ ብሓባር ኮይንና እንሰርሓሉ መንገድታት ኩሉ ግዜ እናተናደየ እዩ። ካልእ ከምቲ ዝተባህለ ኣብቲ ነቲ ዘሎና ኣገባብ ናይ ቃልሲ ብዝምልከት ንሕና ሎሚ እዚ ኣገባብ እዚ ተሪፉ እዩ፣ እቲ ኣገባብ እዚ ኢና ንኽተል ዝብለ የብልና። ኩሉ ኣገባብ ቃልሲ፣ ኩሉ ክዕልውተና ዝኽእል ኣገባባት ናይ ቃልሲ ውሁባት እዮም። ስለዚ እዚ እውን በዚ ኢና እንሪኦ። ካልእ እቲ ሰለስተ ዘቐመጥካዮ ስትራቴጂ ኩሉ ንሰማማዓሉ እዩ። ንሱ ከዓ ኣብ ውሽጢ ዘሎና፣ ኣብ ዲፕሎማስያዊ ሸነኽ ዘለና፣ ካልእ እውን ኣብቲ ወተሃደራዊ ስለያ ኣብ ዝምልከት ኣብ ዘሎና፣ ኣብዚ ኩሉ ሸነኻት እዚ ከምቲ ዝበልካዮ ኣብ ኩሉ በብመዳዩ እነፅንዖን በብመዳዩ እውን ክንትግብሮን እንፍትንን ኢና። ስለዚ እቲ ዘሎና ሽግር፣ እቲ ዘለና ስታይ ንፈልጦ ኢና፣ ግን ኣብ ስራሕ እንተለኻ ጥራሕ ኢኻ እቲ ዘሎ ሽግር ክፍለጥ ዝከኣል። ወፃኢ ካብኡ ኮይንካ ብዙሕ እንታይ ዘጋጥም ፀገማትን ዘጋጥም ሽግራትን ብዙሕ እዩ። ስለዚ እዚ ዕንቅፋታት እዚ ካብ መዓልቲ ናብ መዓልቲ እናሰገርናዮም ዓወትና ወይ ዓወት ንህዝብና ከነረጋግፀሉ ኣብ ዝኽእል ጎደና ናብኡ ገፅና እዩ እቲ ኣጠማምታና ኩሉ ግዜ። شكرا، شكرا أستاذ نقاش، برضو شكرا لك أستاذ قرماي. طيب، في ثلاثة أيادي مرفوعة الأخ نقاش، وشايفك كذا باين الإرهاق في وجهك تقريبا. فخلينا نعطي فرصة لهذا الثلاثة. إن شاء الله. بعدين احنا ممكن نستمر في الدردشة والأمور هذه. إن شاء الله. طيب، بعطي الأول أستاذ محسن نافع. تفضل. شيخ الشباب. السلام عليكم. عليكم السلام ورحمة. هلا. أستاذ صلاح أبو ناصر وأستاذ الجليل بشير في حوار وعي مشترك، والأستاذ قرماي والأستاذ المخضرم الشيخ عثمان وأخوة الحضور، السلام عليكم ورحمة الله تعالى وبركاته. السلام. أنا اليوم سعيد صراحة بهذه الندوة، وكل مرة دائما تبهرونا بندواتكم القيمة واللي فيها طرح عميق اللي يخدم الوطن وإنسان الوطن. أنا عندي سؤالات أستاذ نقاش عثمان. أول حاجة عاوز أوصل رسالة مهمة، أنه المجلس الوطني بأحزابه السياسية وحركاته الشبابية والجاليات هو اكتسب شرعية ما لم يكتسبها جسم إريتري حقيقة يعني. وهذا المجلس أصدر أو طلع بنواة اسمها الرؤية السياسية الموحدة ذات الأهداف والمبادئ في الوثيقة حقه الدستورية. السؤال، هل توجد آلية ضغط على أحزابنا السياسية لتنفيذ هذه المبادئ والأهداف ضمن مشروعها الوطني؟ ده السؤال، هل وجود آلية معينة؟ لأنه نحن الآن شايفين هذه الآلية أو هذه المبادئ حتى اللحظة في سنتين من عمر المجلس الوطني لم ينفذ منها ولا بند واحد، أو ما ماشية بنفس القدر اللي احنا محتاجينه كشعب إريتري، أو عندنا رؤى في المجلس الوطني عشان يودينا لبر الأمان. لأنه الشاهد بيقول أحزابنا السياسية وكأنها منفردة بالسلطة لوحدها أو بالخلاص لوحدها دون الرجوع إلى هذه المبادئ الأساسية وأهداف المجلس الوطني. السؤال الثاني، للأسف اليوم إحنا قاعد تتناولنا جزء من نخبنا السياسية والمثقفين في الميديا والإعلام بأنه انقسام الساحة الإريترية إلى أن نخدم مع أفورقي باسم السيادة الوطنية ضد التجراي، أو أن نركب قاطرة التجراي لندمر أفورقي. عاوزين رؤية واضحة، المجلس الوطني في أي طرفين يقف أم له رؤية مغايرة عن هذه الأوضاع الآن قاعد تطلع في العلن. السؤال الثالث والأهم بالنسبة لي أستاذ نقاش عثمان، ما دام سؤالين الشباب بس كنا نسمع معليش، أستاذ بس سؤال محسن. أخير، يلا. أخير مهم بالنسبة لي صراحة، تفضل. يمكن تقسيم. تفضل، قلت مهم، يلا نعطيك. أي والله. آسف كثير، معليش أستاذ ولا الكريم. يهمك. تفضل. السؤال بالنسبة لي المهم صراحة، أنا ما زلت أكافح وأطالب وأناضل وأطلع كل يوم أقرأ للشباب هذه المبادئ في الوثيقة الدستورية، ولكن الشباب يتساءل لماذا لم ينزل المجلس الوطني عبر مكاتبه الشبابية إلى القاع؟ ليه الفراغ الحاصل ده؟ مشكلته شنو ونحله كيف؟ مسألة مهمة أستاذ نقاش، أتمنى أنه دي رسالة محملة صراحة من كمية من الشباب، وهم الآن بيطالبوا بمؤتمر جامع لعلها عشان يصلوا لرؤية مع المجلس الوطني. وشكرا جزيلا. السلام عليكم. وعليكم السلام ورحمة الله። ሰለስተ ኣለዋ፣ ኣኽለኻ እየን እዚአን። ድሓር ወላ ክወስዶም እቶም ተሪፎም ዘለዉ ክልተ ሰባት። ኣነ ገ ብሓንሳብ ኩሉ ብሎ። ብሓደ ሓሽ። ኦኬ። أستاذ عبدو خليفة، تفضل. السلام عليكم ورحمة الله وبركاته. سمعوني؟ عليكم السلام، تفضل. إيه، مسموع. أيوة، السلام عليكم again. الأستاذ ነጋሽ ዑስማን፣ ክቡር ኣቦ ወንበር፣ ከምኡውን ክልቴኹም ኣንገቲ፣ መምህር ግርማይ ዘሚካኤልን መምህር ኣሚን ጃብርን፣ ናይ ብሓቂ ዝምስገን እዩ። ኩልኹም ተሳተፍቲ ኣብዚ፣ ገዳይም ተጋደልቲ ከማን ንርኢ ኣለኹ። መጀመርያ እያ ነዚ ዝሳተፍ ዘለኹ። ሽኩረን። እታ ናተይ ሕቶ እንታይ እየ ክብል ደልየ፣ ሃገራዊ ባይቶ ሲ ካብዚ ምስረታ ኣትሒዙ ክንደይ መሰናኽል ሓሊፉ ኣሎ ወይ ይሓልፍ ኣሎ? ሕጂ እዚ ዘለናዮ ወቕቲ ፍሉይ መድረኽ እዩ፣ ባዕሉ ሓደ መድረኽ እዩ፣ ሓደ ምዕራፍ እዩ። ሃገራዊ ባይቶ ሲ እዚ ዘለናዮ ግዜ፣ ኦኬ፣ ከም መሰናኽል እቲ ገጢምዎ ዘሎ ዝገጠሞ ብድሆታት ኣሎ ድዩ? እንታይ ኣለኹ ኣወንታዊ ዕድላት ኣብዚኣ ግዜ እዚኣ፣ ብፍላይ ኲናት ሓድሕድ ኣብ ኢትዮጵያ ኣብ ዘለወሉ ግዜን ሃገርና ኤርትራ እውን ተሳሒባ ፈትያ ትኹን ከይፈተወት ኣትያህሉ ዘላ ኣብዚ ኲናት እዚ እንታይ እቲ ብድሆታት ንሃገራዊ ባይቶ ገጢምዎ ዘሎ? ኣወንታዊ ነገር ይኹን ኣሉታዊ እንታይ ኣሎ ኣብዚ መድረኽ እዚ ተረኺቡ ዘሎ ማለት እዩ? ካብዚ ሲ እንታይ ክኽሰብ ይከኣል? ብፍላይ ከመይ ጌርካ ንኩሉ ራሊ ትገብር ኣብቲ ሓድነት ናይ ሃገራዊ ባይቶን ኣብቲ ሃገራዊ ባይቶ ዘለዋ ኩለን ውድባት ስጋዕ ክንደይ ንክሓብራ፣ ብኣወንታዊ ክፀልወን ይኽእል፣ ኩሉ ፍልልያተን ኣወጊደን ማለት እዩ። ወይ ከዓ ኣብቲ ሓድነትና ከዓ እንድሕር ዝያዳ ነቕዓት እንድሕር ፈጢሩ፣ ከመይ ጌርና ነዚ ብድሆ እዚ ከዓ ንሰግሮ? ሽክራን ኡስታዝ ዓብዱ፣ እታ ሕቶ ብጣዕሚ ንፅርቲ እያ ዘላ። ብዛዕባ እቲ ብድሆታት ዳርጋ ብሰፊሑ ብዓሚቕ ከማን ኣብቲ መጀመርያ ተገሊፁ እዩ። ግን እታ ሓንቲ ምናልባት ኡስታዝ ነጋሽ ክምልሳ እዩ። ገለ ጠቕምታት ኣለዎ እንተ ደኣ ኮይኑ፣ እዚ ኣጓኒፉ ዘሎ ኣብ ኢትዮጵያ፣ ኣብኡታት ተሞርኪስካ ክትምልስ ትኽእል። እቲ ብድሆታትን እቲ ፀገማትን ብትንታነ ዓንተቦይ ገሊፅናዮ ኢና ኦልሬዲ። ኡስታዝ ያሲን ዑስማን፣ تفضل للمرة الثانية طبعا. إيه. أولا تترجم ቅድም ግርማይ። ኣነ፣ መን እዩ፣ ኣነ ሎሚ ይብል፣ ናይ ሎሚ ምሸት ሰሚናር ብዙሕ ሕጉስ እየ። ድሕሪኡ፣ ማለት፣ ባይቶ፣ ሃገራዊ ባይቶን ደሞክራሲያዊ ለውጢ ብኩሉ ኣካላቱን በቲ ኩሉ ኣቃውምኡን ሕጋውነቱ ዘረጋገፀ እዩ። ኣብዚ እዋን እዚ ግን፣ ማለት ነቶም፣ እንታይ ዓይነት ሜካኒዝም ኣለኩም ነቶም ፖለቲካውያን ውድባት ነቲ ኩሉ ሕጋውነት ዝለበሰ ሕንፃፃትን መደባትን መትከላትን ኣብ ግብሪ ንክትርጉምዎ ነቶም ፖለቲካዊ ውድባት እንታይ እዩ እቲ እንታይ ሜካኒዝም ኣለኩም ይብል። ካልኣይ እቲ ኣብዚ እዋን እዚ ብስም ልኡላውነትን ሃገራውነትን ምስ ኢሳያስ ደው ምባል ወይ ምስ ስርዓት ኣስመራ ደው ምባል ዝብል መርገፅ ናይ ኤርትራውያን ኣሎ፣ በዚ ኣብ ኢትዮጵያ ተፈጢሩ ዘሎ ኩነታት። ካልእ እውን ኣብ ናይ ካልእ ናይ ወፃእተኛ ወይ ናይ ካልኦት ታንክ ተወጢሕና ንሃገርና ምእታው እሞ ከዓ ነቲ ሰላም ምእላይ፣ ነቲ ስርዓት ምእላይ ዝብል ኣሎ። ብንፁር ኣብ መንጎ ክልተ ተመሊሱ እዩ። እዚ እውን ኣብ መንጎ ክልተ እዚ መርገፃት እዚ ብንፁር መርገፅ ናይ ሃገራዊ ባይቶ እንታይ እዩ? ካልኣይ ንመንእሰያት ምጉስጓስ፣ በቲ ናይ መንእሰያት ቤት ፅሕፈትኩም ኣቢልኩም እዚ ንገዛእ ርእሱ፣ ማለት፣ ከብፅሖ እዚ ሕቶ እዚ ከቕርቦ እምነት ተሰኪመ መፅኤ፣ ንመንእሰይ ንምርካብን ንመንእሰይ ንምጉስጓስን መንእሰይ ተርኡ ንምፅዋትን፣ እንታይ እዩ ዘሎ መደባት ወይ እንታይ እዩ ዝካየድ ዘሎ ስራሓት? ኦኬ፣ ናይ ዓብዱ ኸሊፋ፣ هي ኣብታ ናይ ኢጃብያት ጥራይ ናይ ዓብዱ ኸሊፋ፣ ማለት እቲ المجلس يقول طبعا تعدى صعاب كثيرة، لكن اليوم في الوضع الموجود في إثيوبيا، والذي يعني لا شك فيه أنه هذا الوضع يعني ألقى بظلاله على إريتريا، فهل تواجهكم تحديات من هذا الوضع، وما هي هذه التحديات؟ وهل في شيء يعني إيجابي أو سلبي من هذه الأوضاع التي نراها؟ ኦኬ፣ ያሲን ዑስማን፣ ናይ መጨረሻ ዕድል ንዓኻ ክበካ እየ። ኦኬ፣ ቴንክ ዩ ኣሚኖ። ናተይ ሕቶስ እንታይ መሲልካ? ሃገራዊ ውድብ ባይቶ ኤርትራ ብዝኾነ ብዘይኮነ ንህዝቢ ኤርትራ ኣብ ሜድያታት ወፂእካ ምፅላማት ኣሎ። ሃገራዊ ባይቶ ኤርትራ እንታይ ዓይነት ጎስጓስ ኣካይድኩም ወይ ከ እንታይ ብሕጂ ክተካይድዎ? ኦረሌት ሕጂ ግን ኣብቲ ፀለመን እቲ ጎስጓስን እስኽን ሃገራዊ ባይቶ ኤርትራ ግን እንታይ ጎስጓስ ትገብሩ ኣለኩም? ወላ ብሕጂ እንታይ ስጉምታት ክትወስዱ ትኽእሉ ማለት ይብል ማለት ምስኣ እውን ሃገራዊ ባይቶ ይኣክል ኣብዚ ግዜ እዚ እውን ኣብ ካልእ ኣንፈታት ከይዱ ኣሎ። ምስኡ እውን ዝኾነ ርክባት ዝገበርኩም ኣሎ። ኦረዲ ንሪኦ ኣለና። ሃገራዊ ባይቶ ይኣክል ዝበሃል ኣብ ክልተ ቦታ ዳርጋ ተመቒሉ ኣሎ። ብዙሕ ክሳይ ኣሎ። ናብኡ ከዝርዝር ግን ወላ ኣብ ዓዲ እንግሊዝ ብዝረአናዮ ብሓፀረ ግዜ እውን ኣኼባታት ዝተኻደ ርኢና ኣለና። ኣብዚ ኸ ርክባት ዝገበርኩም ኣሎ? እቲ ኣንፈቱ ኸ ኣበይ ገፁ እዩ ዝኸይድ ዘሎ? ነዚአን ክተብርሃለይ፣ ነዚአን እተን ሕቶታት ናተይ። ቴንክ ዩ። شكرا، شكرا الأخ ياسين. طيب أستاذ ነጋሽ፣ እዚኣ እሞ ይተርጅማ ግርማይ ነተን ሕቶታት ዘለዋ ምስኡ ከዓኒ መደምደምታ። ኣሚን፣ እታ ቀዳመይቲ እኳ ተትሪእያ ፅቡቕ ነይሩ። ሃገራዊ ባይቶ ናብ ንምፅላም ዝተዋፈረ ሸነኻት ኣሎ። ኣብዚ እንታይ ትገብሩ ኣለኹም ንስኹም ትብል እያ ብሓፂሩ። ኣብ ተቐድም ኣቢልካ እውን ተመሊሳ ነይራ። ተመሊሳ እያ፣ እሳ ክሰግራ ትብል እያ። ካልእ ኣብዚ እዋን እዚ ማለት ናይ في حركة الكفاية في اتجاهين موجودين في الساحة. هل عندكم يعني لقاء مع هذه الاتجاهات، يعني كحركة جماهيرية، هل عندكم معها لقاء؟ شكرا. أولا، بدءا، المايك مفتوح مش؟ يا مفتوح. شيخ الشباب محسن نافع، طبعا السؤال الأول، يعني سؤاله ثلاثة أسئلة يسموه التمييز الإيجابي. وأمين طبعا قبل كان يقول السؤالين، لكن هو حقيقة يستحق هذه المسألة، لأنه هو من الشباب، يعني عدد كبير من الشباب، لكن هو من أبرزهم. هو صوت المجلس الوطني في كل مكان، رغم تقصيرنا نحن في القيادة، لكن هو نفس اللي يتحدث عن المبادئ والرؤية، هذه الاكتساب الشرعية نفسها، المجلس الوطني وجهوده، يعني هو حقيقة صوت معبر. وفي، نحن في اجتماعنا القادم أخي، طمنك أنه حيكون في يعني كثير من الأشياء اللي تتجاوب مع تطلعاتكم ونضالاتكم، وإن شاء الله قبل اجتماع القيادة المركزية أيضا سيكون عندنا مع هذه النخبة الوطنية لشبابنا، لأنه أنتم حملة لواء المجلس الوطني والعمل الوطني، بالتالي حقيقة لا أجامل في كلامي، لكن الحمل يقع عليكم الشباب الإريتري الواعي، وإن شاء الله سيكون عندنا لقاء معك ومع الحراك الشبابي العام الموجود قريبا، يعني إن شاء الله يا أستاذ محسن. آليات، في سألت آليات، في نحن عندنا ميثاق وعندنا سقف اتفقنا عليه، وعندنا نظام أساسي ينظم العلاقة بين كافة الأجهزة وبين المنتمين والمكونات. يعني أحيانا تلاحظ خروج من هذا وذاك عن هذا المسألة، لكن هي تمارين في الديمقراطية والعمل اللي قاعدين نقوم به، إنه الاحترام ما تتفق عليه واحترام المواثيق اللي تتفق عليها. يعني أحيانا أنت موجود في إطار مثلا مكتب تنفيذي، تتخذ قرارات، بالتالي القرارات كيف تؤخذ موضوعة، بالتالي يعني ما كان له رأي معين، لكن التنفيذية أو المجلس لما يقر حاجة الناس تلتزم به. يعني أنا لا آتي هنا لأعبر عن رأيي الشخصي، عن تطلعاتي أو التنظيم اللي أنا أنتمي له، لأنه في مؤسسات للمجلس الوطني. بالتالي نحن في حالة ميران مستمر، وهذه تحتاج إلى يعني وعي قانوني، وعي سياسي، وعي اجتماعي. كل هذه الأمور أنا أتوقع يعني نحن أفضل بكثير مما كنا عليه. يعني أنا من بعد الطوفان هذه انتهت الآن، في على الأقل في الأخذ والرد والقبول بالرأي والرأي الآخر، هذه كلها في، لكن في آليات محددة حقيقة. ونحن ممكن حنقف، حنقيم تجربتنا خلال العامين دي، أين أخفقنا وأين نجحنا، ما هي ظروف الإخفاق وظروف النجاح نفسها، إن كانت ذاتية أو موضوعية، كل هذه حنشوفها إن شاء الله. بخصوص موقفنا نحن شرحنا، نحن ننطلق من موقف وطني واضح، نعتبر ما يجري في إثيوبيا هو أمر داخل إثيوبي. تورط النظام في هذا العمل ندينه بشدة، ونطالب بسحب القوات الإريترية وبعدم إقحام أولادنا، أبنائنا، شبابنا، بناتنا في حرب لا تبقي ولا تذر، حرب لا تعنينا. بالتالي هذا الموقف في كثير من بياناتنا وتصريحاتنا أكدناه. عاوزين حسن جوار، علاقات تعاون بيننا وبين كل جيراننا، وندعو الإخوة الأشقاء الإثيوبيين أن يحلوا قضاياهم بشكل سلمي. ده هو المبدأ. يعني እቲ ሓደ ካብቲ ዝሓተቶ ሕቶ ማለት እቲ ሙሕስን ናፍዕ ካብቶም ንጡፋት ምእንቲ መትከላት ናይ ባይቶ፣ እቲ ሃገራዊ መትከላት ካብቶም ዝከላኸል፣ ምስ ብዙሓት ግን ካብቶም ልሉያት እዩ። ስለዚ እቲ ዝበሎ ገለ ሓቅታት ኣለዎ። ምክንያቱ ነዚ ዓቕምታት እዚ ብግቡእ ጠርኒፍና ብግቡእ ከነስርሖ ዘይምኽኣልና ሓደ ካብቲ ጉድለታት እዩ። ግን ሕጂ ኣብ መስርሕ ነካይዶ ዘለና ምቅርራባት ኣሎ። ስለዚ እዚ ኣብዚ ቀረባ እዋን እውን ምስኦም ብፍሉይ ኣኼባ ጌርና ናቶም ርእይቶ ናቶም ሓሳባት እውን ክንወስድ ኢና። ስለዚ ብሓንሳብ ኣለና፣ ኣብ ሓደ ኣመላኽታ ኢና ዘለና። ብስራሕ እውን ዝምለስ ጉዳይ እየ ማለት እዩ እንሻላ። ካልእ እቲ ካልእ ብዛዕባ እቲ ማለት እቲ መሳርሒ ዝበሃል እቶም ቀያዲ ዝኾነ ብኡ ክሰርሑ ዝግብኦም እቶም ፖለቲካዊ ሓይልታት እቶም ኣካላት ናይ ባይቶ ኣሎ ዶ? ወሱ ኣሎ። ቻርተር፣ ሃገራዊ ቻርተር ኣለና፣ ኩላህና ዝፈረምናሉ ዝሰማማዕናሉ። ንሕገ ህንፃ ኣለና፣ ንዕኡ ንስራሓትና መኣዝኑ ዘትሕዝ ኣገባቡ ዝሰርዕ። ብኡ መሰረት መዐቀኒ ካብኡ እዩ። ንኣብነት እቲ ብሓባር ንረዳዳኣሉ ብሓባር ንሰማማዓሉ ኣብኡ ትኪልካ ምቅላስ ዝብል ሓደ ካብቲ ኣምር ናይ ቃልሲ እዩ። ግን ኣብ ትሬኒን ኣብ ናይ ዴሞክራሲ ክሳ ኢና ዘለና። ሓሳብ ይግንፍለካ፣ ሓሳብ በቲ ገለ ጉድለታት ትርኢ፣ በቲ ፀገማት ትርኢ። ግን ናይ መስርሕ ናይ ቃልሲ መስርሕ ናይ ነብስኻ ናይ ምምዕባል ካብ ትማሊ ሎሚ ንሓይሽ ካብ ሎሚ እውን ፅባሕ ክንሓይሽ ዝብል ተስፋ እዩ ዘለኒ። እቲ ጉዳይ እንዳማዕበልና ኢና ንኸይድ ዘለና እሞ ነዚ ጉዳይ ብዝምልከት ሓደ ካብቲ ኣብ ዝመፅእ ዘሎ ኣኼባና እውን ክንመዝኖ ኢና። ብኡ በጋባብ ተቀይድና ብኡ ዶ ንሰርሕ ነርና ኣብዚ 2 ዓመት እዚ ፖለቲካዊ ሓይልታትና እውን ናቱ ሮል እንታይ ግደ ነይሩ ዝብል ክህልወና እዩ። ብዛዕባ እቲ መርገፅ ዝበልናዮ እቲ ዓንተወይ እውን ኣብሪሀዮ ነይረ። ንሕና እቲ ኣብ ኢትዮጵያ ዘሎ ውሽጣዊ ጉዳይ ናይ ኢትዮጵያውያን እዩ። እቲ ስርዓት ኣብኡ ኢዱ እትዩ ሰራዊት ሰዲዱ ኣብኡ ዝፈፀሞ ምትእትታው ብኣና ኩኑን እዩ። ብቕፅበት ክስሕብ ኣለዎ ኢልና ንብል ብዝተፈላለየ ወፂና ንገልፆ ዝነበርና ኢና። ካብኡ ሓሊፉ ተሪፉ ከዓ እቲ ኣሕዋትና እቶም ኢትዮጵያውያን ከዓ ጉዳዮም ብሰላም ኣብ መዕረፊኡ ከብፅሕዎ ብሰላም ክፈትሕዎ ከዓ ደጊምና ደጋጊምና ፀዊዕና ሕጂ እውን ንፅውዖም ማለት እዩ። ምክንያቱ ንዖም ዘጋጥም ንዓና እውን ሕማቆም ኣይንደሊና፣ ምክንያቱ ንዓና እውን ብኣሉታ ስለ ዝፀልወና፣ ኣሕዋትና ጎረባብትና ስለ ዝኾኑ፣ እዚ እቲ መትከላት ንዓና ዝገዛእና። እቲ ካልእ ዓንተወይ ነዊሕ ገሊፀ። ካልኣይ ኣብቲ ናይ ዶክተር ዓብዱ ከሊፋ ክኸይድ፣ እቲ እሱ ዝበሎ ናይ መንእሰያት ኢሉካ ነይሩ በርዱ። መሊሰ እታ ናይ መንእሰያት ሳሲ ኣብ ፕሮሰስ ዘሎ እዩ። ግን ለምቅነ እንሻላ ምስ ዝምልከቶ ሓላፊ ናይቲ ቤት ፅሕፈት ክንራኸቦም ኢና። ሓሳባቶም ሒዝና እውን ኣብቲ ኣኼባና ኣቲና ገለ ንሓስቦ ጉዳያት ኣሎ። ዳሕራይ ኣብ ግዜኡ ይበርህ ማለት እዩ እንሻላ። ስለዚ ቴንክ ዩ ሙሕሲን። ዶክተር ዓብዱ ከሊፋ እቲ ዝበሎ፣ ከመይ ውዒልካ እዩ ንዓኻ ኣብ ኣሜሪካ? እቲ መሰናኽላት ባህርያት ምስ ቃልሲ እዩ ዝኸይድ። ያኒ ሓንሳብ ሓንሳብ ሽወያ ዛቱ እቲ መሰናኽል ተዘየሎ ትሰርሕ ዘለኻ ይስማዓካን እዩ። ግን ሓንሳብ ልዕሊ እቲ ዓቕምና ይኾነና ነይሩ፣ ብፍላይ ኣብ ሓደ ውሱን ግዜ። ሕጂ እውን እዛ ውግእ እዚኣ እቲ መላኺ ሳይ ኣካላ ኮይኑ ተባርዐት ኣብ ዞናና እዚኣ ንርእሳ እንታይ ኢልካ ነርካ? እቲ ተገዲዱ ዝኣተዋ ተገዲዱ ይኮነን፣ ባዕሉ እዩ ኣሳዊርዋ፣ ባዕሉ እዚኣ ክትበፅሕ ፅዒሩላ እዩ። ምክንያቱ ሓደ ካብቲ ሕልምታት ናይዞም መለኽቲ ሽግራቶም ኣብ ውሽጢ እቲ ሰብ ጠመተ ከይገብር፣ ንውሽጣዊ ጉዳዩ ከይምልከት፣ ለውጢ ከምፅእ ከይቃለስ፣ ኩሉ ግዜ ፀላእቲ ይፈጥሩሉ ማለት እዩ። ሓንሳብ ብምስራቅ ፀላኢ ይፈጥረሉ፣ ሓንሳብ ብደገ ይፈጥረሉ፣ ሓንሳብ ምስኡ መሳርሕቲ ነበሩ፣ ገምጋም ንግበር ስለ ዝበሉ እዚኦም መሳርሒ ናይ ወያነ ብሎም፣ ሓንሳብ ናይ ገለ እንዳበለ እዚኣ እዚኦም ኩሎም መለኽቲ ምልካውያን ስርዓታት ተሪኢኻ እዚኣ ባህርያት እዚኣ ምስኦም እያ ትኸይድ። ስለዚ እሱ እዚ ገይሩ ሕጂ ዘጋጥመና ዘሎ እቲ ፀገም ነቲ ኩነታት ብሓደ ዓይኒ ዘይምርኣይ ዝብል ንዓና ከም ባይቶ ጥራሕ ዘይኮነ ነቲ ተቃውሞ ደንበ ብሓፈሽኡ ኣረኣያና ዘሎ ነዚ ብኤርትራዊ መለክዒ፣ ብኤርትራዊ መነፅር፣ ብኤርትራዊ ካልእ ጌርና ርኢና ኣበይ ኣሎ ጥቕሚ ህዝብና፣ ነዚ ንህዝብናን ነቶም ጎረባብትናን ነቲ ዞናና ብምሉኡ ሰላም ክረክብ ተኮይኑ እዚ ስርዓት እዚ ናይ ምልጋሱ እንታይ እንታይ ክንገብር ንኽእል ዝብል ጉዳያት እዩ ማለት እዩ። ስለዚ እቲ ኣዎንታዊ ዘለዎ ክሳይ ይገብረካ እዩ ማለት እዩ። ውግእ ኣዎንታዊ ነገር የብሉን፣ ኩሉ ግዜ ኣሉታ እዩ። ግን ከዓ እቲ ሓደ ዘብለካ ክሳብ ክንደይ እቲ ሰብ ኣብ ዘይጉዳዩ ኣትዩ፣ ዋላ እቶም ጎረባብትና እውን ንርእሶም ሽግራቶም ብሰላማዊ ብዲሞክራሲያዊ ኣገባብ ክፈትሑ ዘይምብቅዖም፣ እቲ ህዝቢ ዝኸፍሎ ዘሎ፣ እቲ ሃገር ብምሉእ ዝኸፍሎ ዘሎ ትሕተ ቅርፃ ዓንዩ፣ እዚ ኩሉ ክንሪኦ ከለና ንሕና እውን ክልተ ግዜ ክንሓስብ ዝገብረና እዩ። ጉዳያትና ሽግራትና ከመይ ጌርና ክንፈትሕ ንኽእል ዝብል ሕቶ እውን የልዕል እዩ ማለት እዩ። ስለዚ እቲ ከቢድ ነገር ኣሎ። ነዚ ከቢድ ግን ብምውህሃድ፣ ብእንካን ሃባን፣ ብምልዛብ፣ ካብ ምንፅጋግ ርሕቅካ እዩ ክኸይድ ዝኽእል። ማለት ኣነ ፍፁም ሓቂ ኣነ እየ ዝፈልጣ፣ እቲ ካልእ ኩሉ ጉጉይ፣ እቲ ካልእ ስቕ ኢልካ የብሉን ዝብል እዚ ናይ ኢሳያስ ቋንቋ እዩ። ንሕና ነብሎን ኢና። ንሕና ሃገርና የገድሰና፣ ኣብ መንጎ እቲ ስርዓትን እቲ ሃገርን ፈሊና ኢና ንርኢ። እዚ ስርዓት እዚ ንዓና ዘይኮነ ንምሉእ እቲ ዞና ነውፂ ገይሩ ዘሎ። ስለዚ ናይ ምቕያሩ ሰዓት ክኣክል ኣለዎ። ብኤርትራዊ ዓቕሚ፣ ብኤርትራዊ ትሕዝቶ ክንገብሮ ኢና። መቸም እዚ እቲ መሰናኽላት ዘጋጥመና ዶክተር፣ ግን ብቃልሲ ዘይስገር ነገር የለን። ህዝብና እውን ቅድሚ ሕጂ ተኣምራት እዩ ሰሪሑ። ህዝቢ ቀሊል ህዝቢ ኣይኮነን ህዝቢ ኤርትራ። ሕጂ እውን ክሰርሕ እዩ ዝብል ትፅቢት እዩ ዘለና። እዚ ብዝላዕሊ ፀምበለል ዝብል ምሳይ እሱ ኣይንርኣዮ። ዕሙቕ ኢልና ኣብቲ ህዝቢ ተኣቲና ርኢናዮ። እቲ ኩነታት ምናልባት ታሽሙ ዝገብር እዩ በሃላይ። ሓውና ያሲን ዑስማን፣ ያሲን ዑስማን ኣሰናይ ድዩ? ያሲን ዑስማን? لا، لا، ياسين عثمان يمكن لندن، I think. ያሲን ዑስማን ኣሰናይ። እቲ ኣብ ልዕሊ ህዝብና ዝኸይድ ፀለመ ከምታ ነቶም ካልኦት ክፅለሙ፣ ከፀልምዎም፣ ከካፍእዎም፣ እዚኣቶም ገለ ዶ ገለ ዝብሎም ከምኣ ዘይንፈቱ፣ ብዓብዩ ከዓ ህዝብና ከፅልም፣ ህዝብና ክካፋእ፣ ህዝብና ክዋረድ፣ ህዝብና ዘይስሙ ክወሃብ፣ ዘይመልክዑ ሂብካ ስቕ ኢልካ እንታሽሙ ምግባር እዚ ኣይንቕበሎን። ኣብ ሜድያ ብዙሕ ኢና ገጢምና ኣብዚ ናይ ቲቪ ኣዳል ይኹን ዋላ ኣብ ካልእ ንሰባት እንዳምፃና ፅሑፋት እንዳዳለና ኣብ ልዕሊ ህዝቢ ዝኸይድ የለን። ዳሕራይ ኣብ መንጎ ንህዝቢ ኣካፊእካ ዘይመልክዑ ሂብካ እቲ ዝተባህለ ዋላ ኣብ መግለፂና እውን ኣውፂና ኢና ብዛዕባ እቲ ጥባሕ ጥባሕ ኣለዎም ዶ እንታይ ዶ መይዶ ዶ እስላም ዶ ገለ ዶ ከምዚ ዶ ዝብል ነበረ። ናይ ስነ ኣእምሮ ፀገማት ዘለዎም ወይ ካልእ እሉኽ ካልእ ነገር ዘለዎም ኣካላት ዝበልዎ ነዚ ብግዚኡ ኣብ ግዚኡ እውን መሊስናሉ ኣቢልናሉ ኢና። ስለዚ ነብስና ንካልኦት ከነካፍእን ከነነውርን ቅቡል ኣይኮነን፣ ኣይንቕበሎን። ግን ብዓብዩ ከዓ ኣብ ልዕሊ ህዝብና፣ ኣብ ልዕሊ መንነትና፣ ኣብ ልዕሊ ልዑላውነትና፣ ኣብ ልዕሊ ክብርታትና ከማን ክትንከፍ ኣይንደሊና። ግን እስኻ ድላይካ እንዳበልካ ብዛዕባ እቶም ካልኦት ኣይፀርፉንን ክፀርፉኒ የብሎምን ከብሉኒ የብሎምን ዝብል ንገዛ ርእሱ እዚ እውን እንታይ ዝበሃል ስነ ምግባር ኣይኮነ። ما قد أخلاقي። بالتالي ነዚ ንብሎ ኢና። እቲ ናይ ይኣክል ዝበልካዮ ኣብ ዘተ ምስኦም ማለት እቲ ግሎባል ይኣክል ዝብል ኣብ ዝተፈላለየ ናይ ክሳይ ኣለዎም። መቸም ኣብዚ ንኣብነት ኣብቲ ቤት ፅሕፈት ናይ ኤርትራዊ ሃገራዊ ባይቶ ኣብ ዝሓለፈ ግዜ መዓልቲ ናይ ሓደ ገለ ኣጋጣሚ ነይሩ። ንሳቶም ኣብኡ እቲ ጨንፈር ናቶም ኣብዚ ኣኼባ ኣብቲ ቤት ፅሕፈትና ገይሮም እቲ ክሳይ ኣሎ ማለት እዩ። እቲ ንሕና ከም ኤርትራዊ ሃገራዊ ባይቶ እቲ ህዝባዊ ናዕቢ፣ ህዝባዊ ምንቅስቃስ ናይ ይኣክል ይኹን ናይ ካልኦት ብኣውንታ ኢና ንመዝኖ። ኣብ ውሽጦም ክህሉ ዝኽእል ፍልልያት ኣብኡ ኣይንኣትውን፣ ምክንያቱ ከመይ ገይሮም ፈትሕዎ። ከምቲ ዘለና ሓበሬታ ናይዚ ኣርባዕተ ኣካላት ኢሉ ኣብዚ ሃገራዊ ግንባር ገለ ዝብል እቲ ግሎባል ይኣክል ኣካሉ ኣይኮነን እቲ ዘለና ሓበሬታ። ኣነ ግን ኣብ ክንሪኦ ኢና ኣብ መፃኢ ማለት እዩ። ስለዚ ህዝባዊ ናዕቢ፣ ህዝባዊ ምልዕዓል፣ ህዝባዊ ጥርናፌታት ፅቡቅ ክዓቢ ኣለዎ። ምክንያቱ እቲ ፖለቲካዊ ሓይልታት እቲ ገለ ናይ ስልጣን ሕቶ ናይ ሃገር ናይ ምምሕዳር ገለ ኩሎ ከይዱ እዚ ናይ ህዝባዊ ምንቅስቃሳት ናይ ህዝቢ ምንቅስቃስ ከዓ እዚ ኣብቲ ቸክ ኤንድ ባላንስ ዝበሃል ኣብቲ ናይ ምክትታል ዓቕምታት ናይቲ ህዝቢ ኣብቲ ቃልሲ ከም ዝዋፈር ምግባር ዕድል ስለ ዝህብ በዚ ዓይኒ ንጥምቶ። ኣብ ፅቡቅ ሃናፂ ዝኸውን ዘተን ልዝብን ኣብ መንጎና ኣሎ። ምናልባት ኣብ ቀረባ ግዜ እውን ገለ ናቱ ውፅኢታት እውን ክንርኢ ኢና እንሻላ። أخ ياسين، طبعا الكلام اللي المعوقات رديت على بتاع دكتور ግርማይ شوية حجزنا حجز. መሊስካየን ኢኻ መስለና። ኣነ እንድሕር ብዓረብ ያ። ዘይተመለሰ ነገር ድሓር ተደጋጊመን እየን ነይረን እተን ሕቶታት። هو، أيوة. المهم نحن التشويهات اللي تواجه شعبنا نحن لا نقبل، يعني بالمقابل نحن لا نقبل نشوه الآخرين، يعني بالتالي هذه المسألة في كثير من أدبياتنا، في كثير من ما ذكرناه، يعني محاولة إحداث شق داخل المجتمع الإريتري، والحديث إنه اللي اعتدوا على تجراي، أبناء تجراي، هم من فئة معينة، من دين معين، من مشلخين وغيره، هذه كلها تصدينا لها من خلال أدبياتنا، من خلال قناة أدال الفضائية. لذلك شكرا أخي ياسين، وفرصة سعيدة شفناك. والحوار مع يأكل، مع يأكل العالمي عندنا مع إدارتهم في حوارات بيننا وبين القوى السياسية وبينهم، وفي خطوات إيجابية، لكن ما يحدث في داخلهم نحن حقيقة ما عندنا دخل به، لكن كحراك جماهيري نحن نشجعه إن كان في حركة كفاية وغيرها من الحراك الجماهيري، يعني لأنه في النهاية عاوزين حشد الطاقات الوطنية لمواجهة النظام. وشكرا لك، يعني شكرا. شكرا أستاذ نقاش. تقريبا በቲ ዝበልኩ ኣቐዲመ ወዲእና ኢና። ቅድሚኡ ግን ሓው ግርማይ ከም ለበዋ ኢሉ ዘዳለዋ ኣሎ። ኣነ እውን ክቕድሞ ንእሽተይ ለበዋ። ኣብዚ እዋን እዚ ብዙሕ ተረክቦታት እዩ ዝረአ። ኣብቲ ዝረአ ተረክቦታት ድማ ብዙሕ መግለፅታት በትን በትን ወፅእ። ብዙሓት ኣለዉ ብሃንቀውታ ናይ ኤርትራዊ ሃገራዊ ባይቶ መግለፂ ይፅበዩ። ኣብ ገለገለ እዋን እቲ መግለፂ ከይወፀ ይተርፍ ወይ ከዓ ደንጉ ይወፅእ። እዚ ከም ለበዋ ንብሎ ብፍላይ ኣገዳሲ ኣብ ዝኾነሉ ግዜ ከም ኣብነት እቲ ኣብ ሊብያ ተረኽበ ፀገማት ናይ ኤርትራውያን ከምኡ እውን እቲ ናይ ኣርባዕተ ኣካላት ደብዳቤ ናብ ባይደን ጀኖሳይድ ኣመልኪቶም ዝፀሓፍዎ ዓይነት ከምኡታት ብዙሕ ነገራት ካብ ግዜ ናብ ግዜ ይረአ እሞ ብዙሓት እዮም ብሃንቀውታ መግለፂ ንፁር ዝኾነ ናይ ባይቶ ክሰምዑ ዝደልዩ። ከም ለበዋ ጥራይ ኢና ክነተሓላልፋ። ንዘለኩም ፀገማት ሰጊድኩም ሲ ሓበሬታ በስ ኣሚን ብዛዕባ እቲኦም ናይ ኣብ ሊብያ ተረኽበ ተጓይና ብስምቲ ፖለቲካዊ ሓይልታት ናይ ሓባር ፅሑፋት ኣውፂና ሰዲድና ብዙሕ ከም ኮሌክቲቭሊ ማለት እየ ሰሪሕና። እቲኦም ናይ ኣርባዕተ ንባይደን ዝፀሓፉ ምናልባት ኣብዚ ኣኼባና ሓደ ካብቲ ንሪኦ ጉዳይ ብዝመፅእ ኣኼባ እያ። ግን ትለበዋ መቕቡል እያ። ትስለም። ትፈደል ግርማይ ለበዋኻ እሞ ኣነ ለበዋይ ምስ ንእሽተይ መእተዊ ክገብረላ እንታይ እዩ ሎሚ እዚ እንነብሮ ዘለና ኩነታት እናደጋገምና እንነብሮ ዘለና ኩነታት እዩ ኮይኑ ይስምዓኒ። ንሱ ከዓ ድሕሪ 1943 ብሰንኪ ናይ ወፃኢ ምትእትታውን ወይ እውን ምስ ወፃኢ ዘለና ምስቲ ከባቢና ዘለና ዝምድና ዝተኣሳሰረ ነቲ ውሽጣዊ ሃገራዊ መርገፅና ወይ ሃገራዊ ምትእስሳርና ኣብዚ እዋን እዚ እዩ ተተንኪፉ። ሕጂ እዚ ታሪክ እዚ ደጊሙ ደጋጊሙ ኣብ ዘዝኸድናዮ ኣኣርኪቡ ፀገም ይፈጥረልና ኣሎ ዝብል እምነት እውን ኣለኒ። ምክንያቱ እቲ ትማሊ ናይ ኣርባዓታት ኣተሓሳስባ ንዕኡ ክፈትሕ ዘፍረዎ ኣቦታትና ኣተሓሳስባ ኣይፈትሖን፣ ኣብ ፀገም ከድና። ሎሚ እውን እዚ ፀገም እዚ ይድገም ኣሎ። ስለዚ ታሪክና ምልስ ኢልና ናይ ምርኣይ ወይ እውን ሓደ ካብ ትካላትና ብፍላይ ኣብ ሃገራዊ ባይቶ ኣብ ይኹኑ ወይ ካልእ ብፍላይ ንታሪክ ኣመልኪቱ ብዕምቆት ንታሪክና ኣበይ ኢና ተጋጊና ዝብል ናይ ተረኽትና ወይ ናይ ታሪክ ምሁራትና ከቕርቡ ነዚ ነገራት እዚ ክደፋፍእሉ ላቦ ማለት እዩ። ሕጂ ኣነስ እንታይ ርኤ ኣብ ሓደ እዋን ንሕና ታሪክ ኩሉ ግዜ ዛንታ እዩ ንዓና ይንበብ። ምሽ እከለ ነይሩ ምስ ነጊሱ ምስ ሞይቱ ወይ ምስ ተዋጊኡ ይውዳእ። ግን ኣብ ሓደ ናይ ታሪክ ትምህርቲ ናይ ፈረንሳ እንታይ ርኤ ከመይ ይጅምር እቲ ታሪክ? ናፖሊዮን ሲ እንታይ ስለተጋገየ እዩ ንፈረንሳ ሽግር ፈጢሩላ? ሕጂ ናፖሊዮን ኣብዚ ተዓዊቱ ኣብዚ ከይዱ ዋተርሎ ከምዚ ገይሩ ተኸይሩ ይኮነን። እንታይ እዩ ተጋጊዩ እቲ ፀገም ፈጢሩላ ዝብል። ሕጂ ካብዚ ተበጊሶም እምበኣረይ እቲ ፀገም ንሱ ዝፈጠሮ ንኸይድገም ይፅዕሩ። እቲ ጥዑይ ጥዑይ እዩ። ኣባና እውን እንተኾነ እዛ ናይ ትማሊ ጉድለት እተረኽበት ስጋብ ሎሚ ንሳ እያ ትቕፅል ዘላ ኮይኑ ይስምዓኒ። ምክንያቱ ሓድሽ ኣተሓሳስባ ወይ ንሓድሽ ኣተሓሳስባ ክምዕብልን ሓድሽ ኣተሓሳስባ ከዓኒ ነቲ ዝነበረ መእረምታ ንክገብርን ዝመሃረ ኣካል የሎን። ኣብ ሰውራ ኤርትራ ኣነ እንድዒ ምልስ ኢለ መን ይፈልጥ ኣሎ ደኣ ከይጋገ ቤት ትምህርቲ ካድር እንታይ ይምህሩ ነይሮም ብዙሕ ኣይፈልጥን እምበር ንታሪክና ኣበይ ኢና ስታይ ኣቢልና ኣበይ እያ እታ ፀገም ኮይና ኢልካ ንታሪኽና ንፈልጥ ኢና። ስለዚ ታሪኽካ እንተ ደኣ ዘይፈሊጥካዮ ከዓ ትደግሞ ኢኻ። ኣብዛ ጉዳይ እዚኣ ንገዛእ ርእሱ ንሳ እውን ተዘኻኽረኒ ርኢ ኣለኹ። ኣቦና ወልደኣብ ወልደማርያም ኣብ 1947 ኣብ ሰሙናዊ ጋዜጣ እንታይ ኢሎም፣ ማለት ድሕሪ ቤት ገርግሽ እዩ፣ ድሕሪ 46 ኣብ ቤት ገርግሽ እቲ ኣኼባ ወይ እቲ ክትዕ ብምርድዳእን ብትሕትናን ተኻይዱ ነይሩ እንተዝኸውን፣ ምምፃእ ናይ እስላማዊ ምትእስሳርን ምምፃእ ናይ LP ናይ ኤርትራዊ ሊበራል ፓርቲን ኣይመድለየን ነይሩ። ሕጂ ኣነ እንታይ ከሕፅሮ፣ ሎሚ እውን እንተኾነ ሓደ እዩ ትንተኣሽምኡ ዘሎ ነገር። ብደቡብ ናይ ኤርትራ ሽግር ይመፅእ። እዚ ሽግር ከዓ ኣብ ክንዲ ከም ሓደ ሽግር ኣብቲ ቦትኡ ናይ ጉርብትና ሽግር ተኮይኑ ናይ ጉርብትና፣ ናይ ምሕዝነት ሽግር ተኮይኑ ናይ ምሕዝነት፣ ኣብ ክንዲ ከምኡ ዝረአ ንገዛእ ርእሱ ኣካል ናይቲ ውሽጣዊ ኤርትራዊ ሽግር ኮይኑ ፀገም ይፈጥር። ትማሊ እውን ንሱ እዩ ነይሩ። ብወገን ትግራይ ትግርኝ ዝብል ነይሩ፣ ኣብኡ ከሎ ተኣሽሙ ኣቢሉ፣ እንደገና እውን እቲ ምስ ኢትዮጵያ አንድነት ዝብል ነይሩ። ሕጂ ኣብዚ ኩሉ ነታ ተሃስየት ኢትዮጵያ፣ ነቲ ትማሊ ተሃስየናሉ ከዓ ሎሚ ንደግሞ ኣለና ንዕኡ ዝመስል፣ ኣብኡ እኳ ተዘይስተየበልና። ስለዚ እታ ለበዋኻ እንታይ እያ እንድያ ክትመፅእ፣ ኣነ ይላቦ ንኩሉ እዚ ውድባት ይኹና፣ ከምኡ እውን ሃገራዊ፣ ማለት ሃገራዊ ባይቶን ዴሞክራሲያዊ ለውጢ ሓደ ናይ ታሪክ ክፍሊ ኣዳልዩ፣ እዚ ታሪክ እዚ ብንፁር ንኸይንደግሞ ዝምህረና ታሪክ ወይ ንኸይድገም እቲ ታሪክ እንታይ እንታይ እዩ እቲ ጌታ ኣትሊስት ተርእየና ኣሎ። ዋላ ሓንቲ ንፈልጦ የብልናን። ብፍላይ ዝብሎም ዘሎ መንእሰይ ከዓ እሞ ዝፈልጦ ዋላ ገለ ነገር የለን። ምክንያቱ እታ ሓንቲ ንፈልጣ ከምዚአን ነይረን፣ ከምዚአን ነይረን፣ ከምዚአን ነይረን፣ እሱ ከዓ ክንዲዚ ፓርቲ ነይረን እንተተፈልጠ እዩ። እስላምን ክርስትያንን ብሓባር ናይ ሓባር መኣዲ በሊዖም፣ ሓድነት በዚኣ እንተኣሽሙ ሪኦማ ኢልካ ጥራሕ እንሓልፎ ስለ ዝኾነ፣ ነዚ ብሰፊሑ ዝምህረልና ካብ ምስቲ ካልእ ብዙሕ ቤት ፅሕፈታት እንዲና ንቐውም፣ እዚ ዝመስል ቤት ፅሕፈታት እንተዝቐውም ፅቡቅ ንክቐውም ከዓ ይላቦ ይብላ ብወገነይ። የቐንየለይ፣ ወዲአ ኣለኹ። ሽክራን፣ ሽክራን ግርማይ፣ የቐንየልና። ኦኬ፣ ኡስታዝ ነጋሽ፣ እንተ ደኣ ናብ መጨረሻ ክትብሎ ትደሊ ነገር እንተሎ። ኣነ በስ እዛ ብጻይ ግርማይ ዘሚካኤል ዘቕረባ ብጣዕሚ ኣነ ንዓይ ከማን ብዙሕ ተሻቕለኒ። ምክንያቱ ኣብቲ መስርሕ እንተለኻ ሓንሳብ ሓንሳብ እቲ ኣብ እዝንኻ ጥራሕ ዝመጽእ ዘይኮኑ በቲ ኢሉ ዝመጻካ ብዙሕ ዘሰንብድ ነገራት ኢኻ ትሰምዕ። ግን ታሪኽ ኣይደጋገምን፣ እንተተደጋጊሙ ከዓሲ እንታይ እዩ ዝበሃል፣ መልሃት እያ። ከምዚ ናይ ብሓቂ ኣሕዛኒ ወይ መስሓቅ ነገር ከምዚ እዩ ዝኸውን ዝብል ዝበልካዮ ሓቅኻ ኢኻ። ብጣዕሚ ጽቡቅ። ኣንቶይ መሓመድ ዓሊ ህያቡ ዝሓተቶ እሱ እዩ ዝመስል ነይሩ እቲ ሕቶ እሞ፣ ኣነ ዝያዳ ካብቲ እቲ ሃገራዊ ባይቶ ዶ እቲ ፖለቲካዊ ሓይልታት ዶ ገለ ዘይኮነ፣ እቶም ናይ ትምህርቲ ዓቕሚ ዘለዎም ትካላት እዮም፣ በርገሳዊ ማሕበራት ኣብ ከምዚ ዝነጥፉ፣ ኣብዚ ጉዳይ እዚ ኣዕሚቖም ክሰርሕሉ ላቦ። ግን ከዓ እቲ ለበዋ ቅቡል እያ ይብል። ኣብ መጨረሻ እቲ ሎሚ ነዊሕ ሰዓታት ዝወሰደልና፣ እቲ ዘሎ ምሳኹም ናይ ሓሳብ ምልውዋጥ፣ ነቲ ንኸዶ ዘለና ጉዕዞ ሓጋዚ ክኸውን እዩ ዝበለ ዝቐረበ ብኣኹም ድዩ ብኣና ዝቐረበ ነጥብታት፣ ኣብቲ ኣካል ናይቲ ሓባራዊ ንቕሓት ኮይኑ ንቕድሚት ንስጉመሉ ከም ህዝቢ ከም ሃገር ክኾነልና ተስፋ ገብር። ቀጻሊ ከምዚ ዓይነት ልዝባት ከዓ ዝያዳ ነቲ ንኸዶ ዘለና ጉዕዞም ከቀላጥፎ ይኽእል እዩ። ምስ ኩሉ ኣኽብሮት ንኩላኩም ኣብ ተሳተፍቲ፣ ሎሚ እከለን ቅድሚት ዝኸይድ፣ እከለን ድሕር ዝብል፣ እከለን ዝዕዘብ፣ እከለን ዝመዝን፣ እከለን ዝግምግም ዘይኮንና፣ ኩላህና ኢደ ኢድካ ኢልና ነዚ ስቅያት ናይ 30 ዓመት ዝወሰደ ናይ ህዝብና ኣብ ምሕፃር እጃምና ክንፃወት ኣለና። እዚ ስኢልካ ጓል ነገር እንታይ ኣብዚ መርገፂ ወሲድካ እንታይ ኣብቲ መርገፂ ወሲድካ ዘይኮነ ብመሰረቱ ሓደ ዕማም ዘለና ንሕና ድሕነት ናይቲ ሃገርን ህዝብን ኣብ ኤርትራ እዩ። ኩሉ ዓቕምታትና ኣብኡ ነቕንዓዮ። እቲ ወፃኢ ካብ ኤርትራ ትገብሮ ካብ ዝምድናታት ዲፕሎማስያዊ ዝምድና ገለ ዘይኮነ ነቲ ኤርትራውነትካ መዐቀኒ ኣይኮነ፣ ነቲ ዘይኤርትራውነትካ እውን መዐቀኒ ኣይኮነን። ስለዚ ንሕና ከም ሃገራውያን ከም ኤርትራውያን ነናህና ንባብ ክህልወና ክእል እዩ። ነቲ ኣብ ወፃኢ ካብ ዓድና ዝርከብ ኣብቲ ኤርትራ ዘሎ ግን እቶም ሓደ ርእይቶ ኣለና ንብል ሕድገታት ጌርካ ኩሉ ዓቕምታትካ ብውሕዱ ዋላ ብ100 ካብ 100 ዓቕሚ እንተዘይበልናዮ ሲ ነቲ ጉዳይ ከቀላጥፍ ዝኽእል ኣስተዋፅኦ ከነርኢ ኣለና። በብሓደ ሰብ ሓደ ኮነና ኣሎ። እቲ ዕድመ ሰብ እንዳደፍአ እቲ ሓድሽ ወለዶ ከምዚ ግርማይ ዝብሎ ነበረ ልክዕ ታሪኹ ከይፈለጠ ኣብ ካልእ ሃውተታ እንዳኣተወ ነቲ ቃልስና ብግቡእ ከየንበበ ንዑ ክቕፅሎ ሕድሪ ተቐበል ክትብሎ ዘቕረብካሉ መኣዲ ዘቕረብካሉ ክሳይ ዘየሎ ክኸውን ስለ ዝኽእል፣ ስለዚ የቐንየልና ኣሚን፣ ኣቡ ናስር፣ ዶክተር በሺር፣ ግርማይ፣ ኩላትኩም እቶም ምሕዳር ናይዚ እዚ ግሩፕ ዘተ ንሓባራዊ ንቕሓት፣ ከምኡ እውን ነቶም ነዊሕ ሰዓታት ኣብዚ ኮፍ ኢልኩም ምናልባት ብዓቕሚ፣ ብትሕዝቶ፣ ብተመክሮ ልዕለይ ዝኾንኩም ኣሕዋት ኣሓት፣ እቶም ገለ ዶ ተቐሰምና ኢልኩም ከዓ ኣብዚ ተረኺብኩም ዘለኹም ብፍላይ መንእሰያት ክብርን መጎስን ይብፃሕኩም። ኩሉ እቲ ውፅኢት ናይቲ ኣኼባና ፅቡቅ ኮይኑ ከዓ ኣብ ዝቐረባ ግዜ ነካይዶ ነቲ ቃልሲ ንቅድሚት ደፍእ ክኸውን እዩ። ሓንቲ ዝላበወኩም ዓንተቦይ እዚኦም እንታይ ሽሙ ዝበልኩሞ እዚ ክሳይ እዞም ሰባት ኩሎም ኣብ ድምፂኻ ምዕዳም ገለ ዝብል እዚ ዓውዲ ንኤርትራ ዝፈታተን፣ ንህዝቢ ኤርትራ ዘየኽብር፣ ንህዝቢ ኤርትራ ከም ሓደ ህዝቢ ዘይገልፅ መናቆቲ ዝኾነ እንተተኻእለ ኣብቲ ሶሻል ሜድያ ዛቱ ኣብኡታት ዘይምድሃብ። ምክንያቱ ልኡኻት እዮም እዚኣቶም፣ ከምዚኦም ዓይነት ነቲ ህዝቢ ክፈላጥሑ ተልእኮ ዘለዎም ስለ ዝኾነ እቲ ብሃገር ዝሰማማዕ ግን ከዓ ኣብ ገለ ገለ ፍልልያት ዘለዎ ኣብ ኣጠማምታ ኣብቲ ከመይ ጌርና ነቲ ዕላምኡ ሓደ ኮይኑ ናብቲ ዕላማ ክንበፅሕ ከመይ ኣለና ዝብል ነዚ እንዳኣንገድኩም ነዚ እንዳዕመቅኩም ከተብሉ ተስፋ ገብር። ግን እዚ ህዝቢ እዚ ክጠፍእ ኣለዎ፣ እዚ ሕብረተሰብ እዚ ክጠፍእ ኣለዎ፣ ንሕና ኢና ዋናታት ዓዲ፣ እቶም ካልኦት ግን ስኢልካ ዶ ገለ እንዳበልካ ሲ ከምዚ ሓዊ ምእጓድ ከይከውን ከምዛ ኢሳያስ ኣብዛ ኢትዮጵያ ሰሪሕዋ ዘሎ ከይትሰርሑ ለበዋ እየ ዘቕርብ ዘለኹ ንዓኹም ማለት እዩ። እዚኣ ሓደ ማለት እዩ። المهم في النهاية أشكركم جزيل الشكر على تحملكم ساعات طويلة، وأنا حقيقة استفدت من هذا اللقاء أيما استفادة، وأتمنى أن أكون طرحت بعض القضايا اللي أنارت الطريق لفهم المجلس الوطني على حقيقته. أيضا من خلال التساؤلات، الآراء اللي تبادلناها، أنا أتمنى أن نكون ساهمنا في حوار لوعي مشترك إن شاء الله. وأنا مسألة الأخوي قرماي اللي قالها، عشان نبني جيل جديد يواصل المسيرة، يجب أن يعرف تاريخه وتاريخ النضال نفسه. يعني ما يحدث الآن، يعني نحن مهامنا محددة، المهام اللي أمامنا هو إحداث التغيير الديمقراطي في إريتريا. خلاص، كفاية 30 سنة من المعاناة، من القهر، من الذل، من إضاعة الفرص الكثيرة لإعادة بناء هذا البلد اللي ناضل شعبنا من أجله. لذلك أنا أدعو الجميع، أدعو النخب، أدعو المثقفين، أدعو التنظيمات السياسية وكل مكونات مجتمعنا المدنية، أو السياسية، أنه الآن حان الأوان أنه تتضافر الجهود ونسخر كل إمكاناتنا في سبيل هدف واحد، هو إحداث التغيير في إريتريا. لا يمكن في وضعنا الإريتري الحالي أن يكون بعضنا متفرجا والبعض الآخر منتقدا والآخر منظرا، ثالث مقيما، وتترك المسألة لنسبة ضئيلة، 10% ما يكون من الشعب، هم اللي يتصدوا لمهام إحداث التغيير في إريتريا. فالمسؤولية مشتركة، فالمسؤولية عامة. لذلك أشيد بكم وبدوركم كمجموعة لحوار وعي مشترك لما تدعو الناس هنا، لكن بشكل عام يعني أدعو الناس اللي ممكن يختلفوا في الآليات، ما يختلفوا في الهدف، ما يختلفوا في وحدة إريتريا، في تعدد مكوناتها، في احترام معتقدات شعبنا. هؤلاء الناس يعني، لكن قد نختلف في الآليات، نختلف في طريقة الوصول إلى الهدف. هؤلاء الناس ممكن يدعوا إلى هذا المنبر، لأنه عاوزين نخلق وعي مشترك لوطن إريتري حر سيد ومستقل. وشكرا ومعذرة للإطالة. أشكر بشكل خاص القامات الوطنية الكبيرة، القيادات السياسية الذين سهروا معنا لساعات طويلة، يعني مع أنه ممكن قد لا أضيف إلى معلوماتهم شيئا، لكن احتراما وتقديرا لهذا الموقع ولي شخصيا أنه يكونوا موجودين. وكذلك أشكر الشباب الذين جاءوا وهم يتوقعوا بأنه ممكن يحصلوا بعض المعلومات، وأتمنى أن لا أكون خيبت ظنهم. شكرا أمين، شكرا للدكتور بشير وأبو ناصر والأخ قرماي زميكيل، يعني، وكل الإدارة اللي معاكم. تحياتي لكم، ونلتقي على خير دائما إن شاء الله. شكرا أستاذ ነጋሽ። ኣነ لحظة، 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 حنسب، حنسب. ياسين، شكرا، شكرا ياسين، شكرا. ለበዋ፣ ለበዋ፣ ለበዋ። لحظة፣ ሓንሳብ ግቡእ ጌርና እባ ከነፋንዎ ጋሻና ብድሕሪኡ። ኣሚኑ። ሓንሳብ ኣቡ ናስር፣ بعطيك فرصة. ኡስታዝ ነጋሽ ዑስማን፣ ምስቲ ኩሉ ዘለካ ጻዕቂ ስራሕ ይኩን ዘለካ ዓብዪ ሓላፍነት፣ ከምኡውን መዓልታዊ ኣኼባታት፣ ምስቲ ኩሉ ዕድሜና ኣኽቢርካ ኣብዚ ምሳና ከተምሲ ን4 ሰዓትን ፈረቓን፣ እሞ ኸዓ ሰፊሕን ዓሚቕን ዝኾነ መግለጺ ሂብካ፣ ንዝቐረበልካ ሕቶታት እውን ንጹርን ብሩህን፣ ኩሉ ብትሕትና ብጽቡቕ ኣገባብ ጌርካ ንናይ ሎም መዓልቲ ሰሚናርና ዕዉት ክትገብሮ ዝኸኣልካ ናይ ብሓቂ ብልቢ ነመስግነካ። ኣብ ቀጻሊ እውን ብኻልእ ሓድሽ ኣርእስቲ ምሳና ክትህሉ እውን ብዙሕ ተስፋታት ኣለና። ብልቢ ነመስግነካ ኡስታዝ ነጋሽ። تفضل أبو ناصر. بس إعلان، إعلان قبل ما نختم الأمسية، إعلان. إعلان حنسويها بعد ما، في إعلانين إن شاء الله بعد ما نمشي أستاذ نقاش لأنه مرهق جدا. بس إعلان ده بتاع الجمعة الجاية ضروري جدا ننشره. هو بمناسبة اليوم العالمي للقضاء على العنف المنزلي ضد المرأة، حنستضيف إن شاء الله الناشطة القناش قبري والزوجة تسفى مريم الجمعة الجاية إن شاء الله. شكرا أستاذ أبو خالد. ያ፣ እንታይ ሽሙ እቲ أنا عشان قاعد أتعرض لعنف منزلي. ንዝመጽእ ዘሎ ሰሙን ልክዕ 25 ሕዳር ዓለም ለኻዊ መዓልቲ ንምጥፋእ ዘቤታዊ ዓመፅ ኣብ ልዕሊ ደቂ ኣንስትዮ፣ በዚ መዓልቲ እዚ ኣጋይሽ ክህልዋና እየን። ክልተ ኣሕዋትና፣ ሓንቲ ካብአን ዘውዲ ተስፋ ማርያም፣ እታ ካልአይቲ ከዓኒ ኣልጋነሽ ገብረ እያ። ኣብዚ ከም ልሙድ ከምቲ ናይ ኩሉ ሻዕ ምሳና ክተምስዩ ድማኒ ክንሕብረኩም ደስ ይብለና። شكرا جزيلا. تفضل أستاذ نقاش. أمين. حبيبي، قبل ما نقاش يمشي، عشان ما يحسب عليكم انتوا كحوار لوعي مشترك، يمكن بس تصحيح في سؤال محدد، لأنه طبعا في توأمة ما بين حوار لوعي مشترك ومنبر الحوار الوطني، هم يقوموا بنفس المسائل في إطار الحوارات الوطنية. السؤال اللي كان ورد، بس تصحيح بسيط لأنه أنا كنت حاضر، السؤال كان لتخلاي أبرهة رئيس سكرتارية القيادة المركزية. السؤال ما كان إنه المجلس الوطني هو العائق في المسألة، لا، السؤال بالتحديد إنه في إطار التنسيق والعمل الوحدوي اللي قاعد يتوجه، يقال إنه هناك في مكون أو مكونات من غير ذكر اسم داخل المجلس هي بتعيق المجلس عشان ما يتجه في إطار التنسيق والعمل الوحدوي. كده هو كان السؤال. السؤال ما كان تعميم إنه المجلس بصفة عامة إنه هو العائق في إطار التقارب والتنسيق. عشان بس لأنه يعني الأخ نقاش كان قال إذا كان في، عشان ما عبر إنه تضليل، إذا ممكن يتصلوا. هو السؤال أساسا وجه لإطار رئيس المجلس الوطني لتخلايا أبرهة، اللي هو القيادة المركزية. فالسؤال كان كده لأنه أنا كنت حاضر عشان الناس ما تحسب الشريك موجود كمان أخ صلاح لمن يريد. أنا قلت إذا كان الكلام صحيحا، أولا المعلومة اللي وصلتهم إنه حتى في تنظيمات ولا كده تعرقل، ما في كلام زي ده. في لجنة كوناها، هذه اللجنة درست وقدمت تصورا، وهذا التصور سيناقشه الاجتماع القادم. تمام. وبعدين لا في المجلس الوطني التنظيمات السياسية قلت، وأنا يعني وضحت الموقف يعني، لكن هناك من بينها التأجيل الاجتماع أيضا لتعطيل اتخاذ القرار أو كلام زي ده كثير موجود على الساحة أخ أبو أحمد. لا، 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 في المنبر، في منبر أيوة، لا، لا، الشريط وهو جاوب كويس يعني، جاوب تخلايا أبرهة، جاوب إجابة نفس لا تختلف عن إجابتك يعني، عشان الناس ما تقول المجلس كله يعني، معلش. لا، لا، شكرا لك، والشريط متاح للجميع، الناس تتابعه يعني. شكرا. بارك الله. أوكي. شكرا. أوكي، أستاذ ነጋሽ ትኸይድ ትኽእል ኢኻ፣ ወሕና እቲ ናይ ደርደሻ ክንቅጽሎ ኢና። شكرا جزيلا ነጋሽ። شكرا، شكرا لكم. هلا. أبو ناصر. ሓፂር ኣሎ ተኽለ፣ ከዲጃ ወብርሃነ ብርሃነ ረዳ። ኦኬ፣ ድሓን። ኦኬ፣ ተኽለ፣ ዕድል ንዓኻ። ተስፋይ ተኽለ። ኦኬ፣ ስማዕ ኣለኹ ደ? ስማዕ ኣለ እዛ ኮምፒውተረይ ስማዕ ኣሎ። ስማዕ ኣሎ። ድሓን ስማዕ ኣሎ? እወ፣ እወ፣ ስማዕ ኣሎ። ኦኬ፣ ጽቡቕ፣ ድምፂ ከም ገለ ስለ ዝኸውን እዩ። ብዝኾነ ሰላም ኩልኹም፣ ሰላም ዑስማን፣ ናይዚ ገዛ ከዓ። ኣነ እንታይ ክብል ደልየ ንነጋሽ ክሓቶ ዘይኮንኩ፣ እቲ ዝሃብዎ መግለፂ ዝኾነ ጸገማትናን ሽግራትናን ውድባትና ይኹን ማሕበራትና ናይ ብሓቂ እንታይ እዩ ሕጊ ውፂና ብሕጊ ስለ ዘይንቕየድ ጥራሕ እዩ። ባይቶ ሃገራዊ ዲሞክራሲ ለውጢ ቻርተር ገይሩ፣ ቅዋም ገይሩ፣ ኩሉ ገይሩ ዋላ ሓንቲ ኣይሰርሓሉ። ስለ ዘይሰርሓሉ ኣብ ከምዚ ወዲቑ። ሕጂ እዚ ባይቶ ዝበሃል ዘሎ ንርእሱ ምስተን ኣካላት ናይ ባይቶን ኣባላት ናይ ባይቶን ዘለዋ ምስአን እንደገና ናይ ምዝርራብን ብሓባር ኮይና ዶ ንስራሕ ኣብ ምባል ኣትዩ። እንታይ እዩ? ብሕግን በቲ ዘውፅኦ ቅዋምን ቻርተርን ስለ ዘይሰርሐ ጥራሕ እዩ። ቅዋም ተውፅእ በብስምዒትካ ትኸይድ። ዝጎድኣና ከዓ ንሱ ጥራሕ እዩ። ንህዝብና ንህዝቢ ዘይኮነ ባዕልና እቲ ውድባት፣ ምክንያቱ ህዝብና እወ ንህዝቢ እንዲ ቃልሲ ግን ብከምዚ ስጋዕ ዘይሰራሕና ሓደ ምሳሌ ነው ኣቦታት ዝሃብዎ። ተፋቐር ከም ኣሕዋት ተሓሳሰብ ከም ጓና ኣሎ። ተራዲእኻ ምስቶም ናይ ካልእ ዘሎ መጀመርያ ፍቕሪ ኢኻ ትገብር ክትራዳእ። ካብኡ ተኮይኑ ግን ንዓ በዚኣ ደኣ ሕግና እዚኣ እያ። ኣብቲ ሕጊ ትገብሮ። ተክለ፣ ሕቶ በስ ክሓተካ፣ እዚ ትዛረበሉ ዘለኻ ምስዚ ናይ ሎሚ ምሸት ኣርእስትና ይኹን ወይ ምስቲ ዝቐረበ መግለፂ ድዩ ወላ እንታይ ዘተኣሳስር ኣለዎ ምነገርካኒ? ምክንያቱ ንሕና ፕሮግራም ጌርና ኣርእስቲ ሒዙ ክትንትን ኣምስዩ ብድሕሪኡ ሕቶን መልስን እውን ን2 ሰዓትን ገለን ኬድና ኣይነበርካን ንስኻ ኣብዚ። እዚ ትሓቶ ዘለኻ ድማ ኣብ ኣርእስትና ብጭራሽ የለን። ኦኬ፣ ደሓን ሕራይ፣ ኩሉ ሰዓት ፀገም ኣለኒ። ብዝኾነ ኮይኑ ደሓን ሓንቲ ደሓን ክላበዋ ዝደሊ፣ ደሓን እቲ ለበዋ ክገድፎ እየ። ፅቡቅ ደሓን ኢልካዮ። ሓንቲ ክላበዋ ዝደሊ እንታይ እዩ? ሕግን ቅዋምን ጌርና ዝኾነ ይኹን በቲ ሕጊ እንተ ደኣ ከይድና ክንዕወተሉ ንኽእል እዩ። ምስቲ እዋናት ገዲፍካ ሕጊ ሓፁር እዩ፣ ብኡ ጥራሕ ኣይትደርቕን ኢኻ። ግን እዋናውን ኩነታትን ጌርካ ንዕኡ ከስርሓና ኢልካ ዝገበርካዮ ብኡ ክንሰርሓሉ ይግባእ። ብኡ ክንሰርሓሉ ክላበወካ ጥራሕ ደሊ። ገዲፈ ኣለኹ ኣሚኖ። Thank you ተኽለ። ከም ኩሉ ግዜ። ኦኬ፣ ሓራይ ደሓን፣ ምናልባት ካብቲ ካብ ርእሲ ወፃኢ ተዛሪብ ኮይነ፣ እቲ ኣብ ካልእ መሊስኩም ኮይና፣ لا لا، شكرا ተኽለ። ሶሪ፣ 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 ሶሪ ጥራሕ ይኽብል እየ። ጸገም የለን፣ ደሓን። ነቲ ካልእ ካልእ ብዝኾነ ሕጊ ውፂናት በቲ ሕጊ ይኽብለካ። ምስ እዋናዊ ሕጊ እውን ባይቶ ኣብ ከም ዝወድቕ ንዓይ ብዙሕ እዩ ዝሕመኒ፣ ከም ተስፋይ ማለት እዩ። ከምቲ ንኩሉ ግን ኣነ ከም ሰብ ከዓ ብውልቀይ ስለ ዝዛረብ ዘለኹ እየ ዝገብሮ ዘለኹ። ተስፋይ ተኽለ ካብ ሳንዲያጎ ዲኻ? ኖ፣ ኖ፣ ተስፋይ ተኽለ ካብ ጀርመን እየ፣ ካብ ጀርመን። ኦኬ፣ ኦኬ፣ ተስፋይ፣ ሕራይ። የቐንየለይ ዝኾነ። ኦኬ፣ ኦኬ፣ ኦኬ። ሽክራን ተስፋይ፣ የቐንየልና። ኡስታዛ ኸዲጃ ማሕሙድ ብርሃነ ድሕሪኣ ክበካ እየ። ኣሚኖ በጃኻ ትበኒ ዶ ኣነ እታ ናይ ዓንዲ ላሕዛ፣ ላሕዛ፣ ስሌማን፣ ኢዶም ሓፍ ኣቢሎም ዝተባህለ ስምዓኒ ኢዶም ሓፍ ኣቢሎም ኣለዉ። ግደፋ፣ ኸዲጃ ዳሕራይ ትዛረብ። ነታ ናይ ሰላሕ እኮ፣ ነታ ናይ ሰላሕ። ስሌማን፣ ኩሉ ግዜ ኣይትተሃላለኽ፣ ኸዲጃ ኢለያ ኣለኹ። ሓንሳብ። ኸዲጃ ካልእ ኣርእስቲ እያ፣ እታ ከይትሓልፍ ኢለ ኣነ። ኣይትሓልፍን እያ፣ ኣይትሓልፍን እያ። እስኻ ትእርማ እታ ነገር በስ። እወ፣ ደሓን፣ ደሓን፣ ክቡር ሓው፣ ኣቐዲመ ሰላም ክብል እዋ። ኣህለን ወሳህለን ኡስታዛ ኸዲጃ ማሕሙድ። ናብኩም ስቕ ኢልና ንሰምዓኩም ኢና ነርና። ስምዑ ንሕጂ ኸዓ። ሰላም፣ ሰላም ኩላትኩም ክቡራት ኣሕዋት ኣሚነ፣ ኩላትኩም ኣሕዋት ትገብርዎ ዘለኹም ብጣዕሚ፣ ብጣዕሚ፣ ብጣዕሚ ዘሕጉስን ዘኹርዕን እዩ እሞኒ ብጣዕሚ ይቐንየለይ ክብል ይፈቱ። ነጋሽ፣ ሎንግ ታይም፣ እንቋዕ ድምፅኻ ሰማዕኩ፣ እንቋዕ ገፅካ ረኣኹ፣ ኣልሓምዱሊላህ። ኣነ ለበዋ ኣሎኒ ክቡራት ህዝብና፣ ኣሕዋትና፣ ኣሓትና፣ ደቅና፣ ኤኒወይስ፣ እዚ ሃገራዊ ባይቶ ንደሞክራሲያዊ ለውጢ ወይ ውድባት በይነን ዝገብርኦ ነገራት ስለ ዘየሎ፣ ኩላትና ሕጂ ኣብ ኩሉ ዘለና ኤርትራውያን ካብቲ ዝግበር ዘሎ ክንቀንእን ክንትስእን ክንለዓልን ክንክእል ኣሎና በሃሊት እየ። ኩላትና ኢድን ጓንትን ኮይንና ረኣዩ፣ እታ ኩዕሶ ኣብ ወገንና እያ ዘላ። ከመይ ጌርና ኸኣ ንሕና ከም ጎል ከም ነእትዋ ክንሰርሕ ክንክእል ኣሎና። እነሀልኩም እቲ ሰብኣይ ኣብ ውጥረት እዩ እትዮሞ ዘለዉ። ንሕና ኸኣኒ ኣብዚ ክንጸቅጥ ኣሎና። ኩላትና ውድብ፣ ባይቶ ከይኮነ ኩላትና ከም ኤርትራውያን ኩላትና ነዚ ዘሎ ኩነታት ኣብ ጎንና ክነብሎ ክንሰርሓሉ ክንክእል ኣለና፣ ክንለዓል ኣለና። ውድባት እንታይ ገይረን፣ ባይቶ እንታይ ገይሩ ኣይኮነን። እቲ ባይቶን ውድባት ዓቕመን ይገብራ ኣለዋ፣ ዓቕሞም ይገብሩ ኣለዉ። ግና ህዝቢ፣ ህዝቢ መንእሰይ፣ ኩላትኩም ዓበይቲ ናእሽቱ ረኣዩ እስከ ንመሃር ካብቶም ጎረቤት ከመይ ገይሮም እዮም ዓዲ ኩሉ ዓለም ኩሉ ኡይ ኣቢሎም። ንሕና ከምኡ ጌርና ተንኸውን ሎሚ ኣበይ ምበጻሕና? ሕጂ ኸኣ ክምብል በለ እምበል ኣይፈሰሰን ይበሃል እሞ በቲ ናይ ዓድና ምሳሌታት ሕጂ ንሕና ክንለዓል ኣለና፣ ክንሰርሕ ኣለና፣ ክነርኢ ኣለና። ኣብዚ ሰምዕ እዝኒ ኣብኡ ከኣኒ ኢልና ክነብል ክንዛረብ ክንክእል ኣለና። ንሕና ንሱ ወይ ከኣኒ ባንዴራ እንዳማትካ ተሸኪምካ ዘወር ምባል ከይኮነ ናትና ክነርኢ ኣሎና። ሎሚ እዚኣ ኣብ ስራሕ ኣባና ክነብላ ክንክእል ኣለና። እዚኣ ዓቢ ዕድል እያ መፅያ ዘላ። እዛ ዕድል ከዓ ክንጥቀመላ ክንክእል ኣለና። ኩላትና ከም መጠን ኤርትራውያን ሓላፍነት ኣሎና። ንእሽተን ዓብን ሓላፍነት ስለ ዘሎና ኩላትና ክንለዓል ኣለና። ጽባሕ ንሕተተሉ ኢና። ባይቶ ወይ ውድብ በይኖም ኣይኮኑን ዝሕተትሉ። ኩላትና ክንሕተተሉ ስለ ዝኾንና ኩላትና በጃኻትኩም እዛ ግዜ እዚኣ ንጠቀመላ፣ ኣብ ጎነና ንግበራ ክብለኩም እፈቱ እሞ ሃየ፣ ሃየ ተላዓሉ ህዝቢ ኤርትራ። ህዝቢ ኤርትራ ድኹም ኣይኮነን። ህዝቢ ኤርትራ ከዓኒ ሕማቕ ኣይኮነን። ግና ክንለዓል ኣለና፣ ክንለዓል ኣለና። በቃ ዝመሽመሸ ፍሩታ ትጉሕፎ ኢኻ። እዚ ከዓ ካብኡ ዝገደደ ስለ ዝኾነ ክንጉሕፎ ክንክእል ኣለና። ኣጆኹም፣ ዓዲ ትጠፍእ ኣላ፣ ዓዲ ካልእ ትኸይድ ኣላ። ሓደራኹም ንለዓል። ይቐንየለይ ኣሚኖየ፣ thank you very much። ይቐንየለይ። ኩላትኩም ክቡራት ኣሕዋት ኣብዚ ሩም ተካይዱ ዘለኹም ተኽርዑ ኢኹም። እንሻኣላ ከዓ ክትዕወቱ ኢኹም። ክንዕወት ኢና። ይቐንየለይ። شكرا، شكرا، الله يعطيك العافية. هلا. ممكن توقف ايش اسمه البث المباشر أستاذ أبو ناصر؟ دكتور بشير. دكتور بشير؟ ايوه، هو الأسلم. ኦኬ። ኡስታዝ ሱሌይማን፣ እንታይ እያ እታ ክትውድሓ ደሊኻ ዘለኻ?